ዝነበርና ህዝቢ ዝገበርካና፣ ጥፉኣት ዝነበርና ዝመሓርካና። ሃሌሉያ። ከም ኣባጊዕ ተባሪርና ኔርና፣ ግና ኸኣ ኣኪብካ እግዚኣብሔር ኣገልገልቲ ሓድሽ ኪዳን ክንከውን ከኣልቲ ዝገበርካና ንስኻ ኢኻ እሞ ተመስገን። ስምካ ክንጽውዕ ከኣልቲ ዝገበርካና ንስኻ ኢኻ እሞ ተመስገን። መንፈስካን ጽድቅኻን ዝሃብካና ንስኻ ኢኻ እሞ ተመስገን። ነመስግነካ ኣለና እግዚኣብሔር። ሃሌሉያ። ክብሪ ንዓኻ ይኹን። ሃሌሉያ። ንሕና ሰላም ምእንቲ ክንረክብ ኢሉ መቕጻዕቲ ኣብኡ ወደቐ። ንሕና ሰላም መታን ክንረክብ። ሃሌሉያ። ከንብቦ እየ እቲ ጽሑፍ ከይጋገ መታን። ሃሌሉያ። ኣብ ቅድሚኡ ከም ጨንፈርን ከምቲ ንንቑጽ ምድሪ ዝወጽእ ሱርን ጨብጨበ። መልክዕን ውቃበን ኣይነበሮን። ምስ ረአናዮ እውን ዘብህግ ትርኢት ኣይነበሮን። ንዑቕ ብሰብ ድርቡይ እዩ፣ በዓል ስቓይ ብሕማም ሉዱይ። ከምቲ ኣብ ቅድሚኡ ገጹ ዘጎልብቡ ሰብ እተዋረደ እዩ፣ ንሕና እውን ገለ እኳ ኣይቆጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐስፈን ከም እተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓወና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምታ ኣብ ቅድሚ መቕዘፍታ ስቕ እትብል በጊዕ ኣፉ ኣይከፈተን። ኣብ ጥቕዓትን ፍርድን ተወስደ። ካብ ምድሪ ህያዋን ከም እተቖርጸ፣ ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐስፈ። እከይ ዘይገበረ፣ ሓሶት ከኣ ኣብ ኣፉ ዘይተረኽበ ክነሱስ፣ መቓብሩ ምስቶም ረሲኣን ገበሩ። ብሞቱ ግና ምስ ሃብታማት ኮነ። እግዚኣብሔር ግና ብመከራ ክሕምሽሾ ፈተወ። ንነፍሱ ንመስዋእቲ ሓጢኣት ምስ ወፈያ፣ ዘርኢ ክርኢ መዓልታቱ ከንውሕ እዩ። ፍቓድ እግዚኣብሔር ከኣ ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እዩ። እቲ ጻድቕ ባርያ ብፍልጠቱ ንብዙሓት ከጽድቕ፣ ኣበስኦም ድማ ባዕሉ ክጸውር እዩ። ነፍሱ ንሞት ስለ ዝወፈየ፣ ምስ በደለኛታት ከኣ ስለ እተቖጽረ፣ ስለዚ ግዲኡ ምስ ዓበይቲ ክመቕሎ እዩ። ምርኮኡ እውን ምስ ሓያላት ክምቀል እዩ። ግናኸ ሓጢኣት ብዙሓት ጸረ፣ ምእንቲ በደለኛታት ከኣ ለመነ። ሃሌሉያ። ሓጢኣት ብዙሓት እንዳጸረስ፣ ምእንቲ በደለኛታት ከኣ ለመነ። ሃሌሉያ። ኢየሱስ፣ ነመስግነካ ኣለና። ንሕና ሰላም መታን ክንረክብ መቕጻዕቲ ዘበለ ኣባኻ ወሪዱ እዩ። ሃሌሉያ። ክብሪ ንህበካ ኣለና በዛ መዓልቲ እዚኣ። ጽድቂ ስለ ዝኾንካኒ፣ ሓጢኣተይ ወሲድካ፣ ህይወትካ የእቲኻ፣ ካብ መርገም ስለ ዝተሻየጥካኒ የመስግነካ ኣለኹ። ሃሌሉያ። እስከ ከምዚ እንዳበልና ክንዝምር ኢና፣ ናብቲ ናይ መስቀል ውዕለት እንዳረኣና። ሃሌሉያ። ኩሉ እንዲኻ ኮንካለይ ኣብቲ መስቀል፣ ኩሉ እንዲኻ ኮንካለይ ኣብቲ መስቀል፣ ኩሉ እንዲኻ ኮንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ኩሉ እንዲኻ ኮንካለይ ኣብቲ መስቀል፣ ኩሉ እንዲኻ ኮንካለይ ኣብቲ መስቀል፣ ኩሉ እንዲኻ ኮንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ኩሉ እንዲኻ ኮንካለይ ኣብቲ መስቀል፣ ኩሉ እንዲኻ ኮንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ። ሃሌሉያ። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ሓይሊ መርገም መታን ከይሕይል ኣባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መታን ከይሕይል ኣባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ቅንዕ ኣቢልካኒ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ቅንዕ ኣቢልካኒ። ሓይሊ መርገም መታን ከይሕይል ኣባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መታን ከይሕይል ኣባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ቅንዕ ኣቢልካኒ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ቅንዕ ኣቢልካኒ። ሓይሊ መርገም መታን ከይሕይል ኣባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መታን ከይሕይል ኣባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ቅንዕ ኣቢልካኒ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ቅንዕ ኣቢልካኒ። ሃሌሉያ የሱስ። ክበር ተዘይበልኩኻ፣ ንገስ ተዘይበልኩኻ፣ ክበር ተዘይበልኩኻ፣ ንገስ ተዘይበልኩኻ፣ ታዩ ምኽንያተይ፣ ታዩ ምኽንያተይ ከም ዘይተገብረሉ፣ ታዩ ምኽንያተይ፣ እንታይ እዩ ምኽንያተይ? እንታይ እዩ ምኽንያተይ ከም ዘይተገብረሉ? እንታይ እዩ ምኽንያተይ? ክበር ተዘይበልኩኻ፣ ንገስ ተዘይበልኩኻ፣ ክበር ተዘይበልኩኻ፣ ንገስ ተዘይበልኩኻ፣ እንታይ እዩ ምኽንያተይ? እንታይ እዩ ምኽንያተይ ከም ዘይተገብረሉ? እንታይ እዩ ምኽንያተይ? እንታይ እዩ ምኽንያተይ? እንታይ እዩ ምኽንያተይ ከም ዘይተገብረሉ? እንታይ እዩ ምኽንያተይ? ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ሓይሊ መርገም መታን ከይሕይል ኣባይ ከፊልካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መታን ከይሕይል ኣባይ ከፊልካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ቅንዕ ኣቢልካኒ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ቅንዕ ኣቢልካኒ። ክበር ተዘይበልኩኻ፣ ንገስ ተዘይበልኩኻ፣ ክበር ተዘይበልኩኻ፣ ንገስ ተዘይበልኩኻ፣ እንታይ እዩ ምኽንያተይ? እንታይ እዩ ምኽንያተይ ከም ዘይተገብረሉ? እንታይ እዩ ምኽንያተይ? እንታይ እዩ ምኽንያተይ? እንታይ እዩ ምኽንያተይ ከም ዘይተገብረሉ? እንታይ እዩ ምኽንያተይ? እንተ ዘመርኩ መዓስ በዚሑ፣ እንተ ዘመርኩ መዓስ በዚሑ፣ እንተ ኣምለኽኩኻ መዓስ በዚሑ፣ እንተ ኣምለኽኩኻ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ኣይርከብን ንዓኻ መግለጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ። ኣምላኸይ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ። እንተ ዘመርኩ መዓስ በዚሑ፣ እንተ ዘመርኩ መዓስ በዚሑ፣ እንተ ኣምለኽኩኻ መዓስ በዚሑ፣ እንተ ኣምለኽኩኻ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ኣይርከብን ንዓኻ መግለጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ። እንተ ዘመርኩ መዓስ በዚሑ፣ እንተ ዘመርኩ መዓስ በዚሑ፣ እንተ ኣምለኽኩኻ መዓስ በዚሑ፣ እንተ ኣምለኽኩኻ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ኣይርከብን ንዓኻ መግለጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ። ሰይ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ። ስለዚ ኣይጥምቶን እየ ንጎዳጉደይ፣ ዓሪፉ ልበይ። ኣይጥምቶን እየ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቶን እየ ንሕቶታተይ፣ መቕደስ ኣቲኻ ምዕጣን እዩ ግደይ። ኣይጥምቶን እየ ንሕቶታተይ፣ መቕደስ ኣቲኻ ምዕጣን እዩ ግደይ። ኣይጥምቶን እየ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቶን እየ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። እረ ይሪኦን እየ ንሕቶታተይ፣ ንሕቶታተይ። መቕደስ ኣቲኻ ምዕጣን እዩ ግደይ። ኣይጥምቶን እየ ንሕቶታተይ፣ መቕደስ ኣቲኻ ምዕጣን እዩ ግደይ። ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካዩ ሓሊኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካዩ ሓሊኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካዩ ሓሊኑ ልበይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ እዩ ስርሐይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ እዩ ስርሐይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ እዩ ስርሐይ። ኧረ ኣይሪኦን እየ። ኣነስ ኣይሪኦን ንነገራተይ፣ ዓቢ ስለ ዝኾንካ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ እዩ ስርሐይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ እባ ግበረለይ፣ ከምልኸካዩ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ እባ ግበረለይ፣ ከምልኸካዩ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ እባ ግበረለይ፣ ከምልኸካዩ ጨኪኑ ልበይ። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ። እንታይ ከሎ ተረፍ? ሃሌሉያ። ኩሉ እንዲኻ ኮይንካ ኣብቲ መስቀል፣ ኩሉ እንዲኻ ኮይንካ ኣብቲ መስቀል፣ ኩሉ እንዲኻ ኮይንካ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ሓይሊ መርገም መታን ከይሕይል ኣባይ፣ ዕዳይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መጻኢ ከይሕይል ኣባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ቅንዕ ኣቢልካኒ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ቅንዕ ኣቢልካኒ። ቅድሚ ኩሉ፣ ቅድሚ ኩሉ ዓቢ ኢኻ ክብል ልበይ ኣንቂሉ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካ እዩ ጨሊኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢ ኢኻ ክብል ልበይ ኣንቂሉ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካ እዩ ሓሊኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢ ኢኻ ክብል ልበይ ኣንቂሉ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካ እዩ ጨሊኑ ልበይ። ሃሌሉያ። ቅድሚ ኩሉ፣ ቅድሚ ኩሉ ዓቢ ኢኻ ክብል ልበይ ኣንቂሉ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካ እዩ ጨኪኑ ልበይ። ሃሌሉያ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ሃሌሉያ። ኣሽሓት መላእኽትኻ ይሰግዱ ኣለዉ ብእግርኻ፣ ስልጣንን ሓይልን ናትካ እዩ፣ ግርማን ክብርን እናበሉ። ንሕና እውን ኣብዛ ምድሪ ስለ ዘይብልካ መሳሊ፣ ነምልኸካ ተቓኒና፣ ንባርኸካ ደው ኢልና። ሃሌሉያ፣ ኣምላኽ ሰማይ። ሃሌሉያ፣ ክንባርኾ ኢና። እስከ ክንዝምር ኢና። ሃሌሉያ። ንሕና ጽድቂ ኣምላኽ ተባሂልና መታን ክንጽዋዕ፣ ነቲ ሓጢኣት ዘይፈልጥ ሓጢኣት ዝገበሮ። ሃሌሉያ፣ ሃሌሉያ። መሳሊ የብሉን። ሃሌሉያ። ካልኣይ የብሉን። ሃሌሉያ። ከምኡ ዝበለ የለን። ብፍቕሪ ብምሕረት ኢየሱስ። ሃሌሉያ። ብዕልልታ ብምስጋና እስከ ሃሌሉያ። ኣይጉደልካ ክብሪ ነቲ ዝተሓርደ ገንሸል። ሃሌሉያ። ነገርና ዝወዳእኻ ጻድቕ ፈራዲ ናይ ህይወትና ሊቀ ካህን ኢየሱስ። ሰይ ሃሌሉያ። ትማል እኳ ዘሕለፍካኒ ዘይስገር ዘስገርካኒ፣ ከመይ ኢለየ እሞ ዝጠራጠረካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ትማል እኳ ዘሕለፍካኒ ዘይስገር ዘስገርካኒ፣ ከመይ ኢለየ እሞ ዝጠራጠረካ? ከይኮነ ግዳ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ እባርኸካ፣ ከይኮነ ግዳ እባርኸካ፣ ከይኮነ ግዳ እባርኸካ፣ ከይኮነ ግዳ፣ ኧረ ከይኮነ፣ ከይኮነ ግዳ ክብሪ ህበካ፣ ከይኮነ ግዳ ክብሪ ህበካ፣ ከይኮነ ግዳ የመስግነካ፣ ከይኮነ ግዳ ከይኮነ ግዳ ይባርኸካ፣ ከይኮነ ግዳ ኩሉ መዓልቲ፣ ከይኮነ ግዳ ክብሪ ህበካ፣ ከይኮነ ግዳ፣ ከይኮነ ግዳ ከይኮነ ግዳ የመስግነካ። ኧረ ይባርኸካ፣ እባርኸካ፣ ከይኮነ ግዳ፣ ከይኮነ ግዳ ክብሪ ህበካ፣ ከይኮነ ግዳ ክብሪ ህበካ፣ ከይኮነ ግዳ ክብሪ ህበካ፣ ከይኮነ ግዳ ክብሪ ህበካ። የሱስ፣ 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 የሱስ። ትማልን ሎምን ንዘለዓለም ንስኻ ኢኻ የሱስ። ኣይትለወጥን ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ የሱስ። ኧረ ትማልን ሎምን፣ ትማልን ሎምን ንዘለዓለም ንስኻ ኢኻ የሱስ። ቀዳማይ ዳሕራይ ንስኻ ኢኻ የሱስ። ትማልን ሎምን ንዘለዓለም ንስኻ ኢኻ የሱስ። ቀዳማይ ዳሕራይ ንስኻ ኢኻ። ኧረ ትማልን ሎምን፣ ትማልን ሎምን ንዘለዓለም ንስኻ ኢኻ። ኣይተለወጠን ንሱ፣ ኣይልወጥን እዩ ድማ። ዙፋን መንግስቱ ንዘለዓለም። ሃሌሉያ። ትማልን ሎምን ንዘለዓለም ንስኻ ኢኻ የሱስ። ኣልፋን ኦሜጋን ቀዳማይ ዳሕራይ። ሃሌሉያ። ሰይ። ትማልን ሎምን ንዘለዓለም ኣምላኸይ ኢኻ። ሰይ። ኣልፋን ኦሜጋን ቀዳማይ ዳሕራይ። ሰይ። ሃሌሉያ። ብዝሪኦ ኣይፈርሕንየ፣ ብዝሰምዖ ኣይሰግእንየ፣ ኣይሰቅልንየ መሰንቆይ ኣብዕቦ። ልዕሊ ኩነታት ኢኻ፣ ልዕሊ ኩነታት ኢኻ፣ ልዕሊ ኩነታት ኢኻ፣ ልዕሊ ኩነታት ኢኻ፣ ልዕሊ ኩነታት ኢኻ። ብዝሪኦ ኣይፈርሕንየ፣ ብዝሰምዖ ኣይሰግእንየ፣ ኣይሰቅልንየ መሰንቆይ ኣብዕቦይ። ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታተይ እግዚኣብሔር፣ ልዕሊ ኩነታተይ እግዚኣብሔር፣ ልዕሊ ሓሳባተይ እግዚኣብሔር፣ ልዕሊ ሓሳባተይ እግዚኣብሔር፣ ልዕሊ ምርድአይ እግዚኣብሔር፣ ልዕሊ ምርድአይ እግዚኣብሔር። ብዝሪኦ ኣይፈርሕንየ፣ ብዝሰምዖ ኣይሰግእንየ፣ ኣይሰቅልንየ መሰንቆይ ኣብዕቦል። ልዕሊ ኩነታት ኢኻ፣ ልዕሊ ኩነታት ኢኻ፣ ልዕሊ ኩነታት ኢኻ፣ ልዕሊ ኩነታተይ፣ ልዕሊ ኩነታተይ፣ ልዕሊ ሓሳባተይ እግዚኣብሔር፣ ልዕሊ ሓሳባተይ፣ ልዕሊ ኩሉ፣ ልዕሊ ምርድአይ እግዚኣብሔር። ኧረ ልዕሊ ኩሉ እዩ ንሱ። ሰይ። ልዕሊ ኩነታት ኢኻ። ልዕሊ ኩነታት ኢኻ። ልዕሊ ሓሳባተይ። ልዕሊ ሓሳባተይ። ልዕሊ ምርድአይ። ልዕሊ እቲ ዝፈልጦ። ልዕሊ ምርድአይ። ልዕሊ ኩነታተይ። ሃሌሉያ። ልዕሊ ኩነታተይ። ስለዚ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይቶ። ኣዩግደልካ ክብሪ፣ ኣዩግደልካ ክብሪ፣ ኣዩግደልካ ክብሪ፣ ኣታ ጎይታ ክብሪ። ኣዩግደልካ ኣምልኾ፣ ኣዩግደልካ ኣምልኾ፣ ኣዩግደልካ ኣምልኾ፣ ኣዩግደልካ። ሃሌሉያ። ይሰዋእ ለይቲ ምስ መዓልቲ፣ ኣዩግደል፣ ኣዩግደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣዩግደል፣ ኣዩግደልካ። ኣታ ብማህሌት እስራኤል ትነብር፣ ነፍሰይ ፈትያ ንዓኻ ተኽብር። ኣነ ፈትየ ንዓኻ የምልኽ፣ ኩልንትናይ ኣብ ቅድሜኻ ክዚ። ይሰዋእ ለይቲ ምስ መዓልቲ፣ ኣዩግደል፣ ኣዩግደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣዩግደል፣ ኣዩግደልካ። ኣታ ብማህሌት እስራኤል ትነብር፣ ብምስጋና ህዝብኻ ነፍሰይ ፈትያ ንዓኻ ትሰግድ። ይሰዋእ ለይቲ ምስ መዓልቲ፣ ኣዩግደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣዩግደልካ ክብሪ። ኣታ ብማህሌት እስራኤል ትነብር፣ ነፍሰይ ፈትያ ንዓኻ ተኽብር። ኣነ ፈትየ ንዓኻ የምልኽ። ኣዩግደልካ ክብሪ፣ ኣዩግደልካ ክብሪ፣ ኣዩግደልካ ክብሪ፣ ኣታ ጎይታ ክብሪ። ኣዩግደልካ ኣምልኾ፣ ኣዩግደልካ ኣምልኾ፣ ኣዩግደልካ ኣምልኾ፣ ኣብ መቕደስካ ይቶ። ኣዩግደልካ ክብሪ፣ ኣዩግደልካ ክብሪ፣ ኣዩግደልካ ክብሪ፣ ኣታ ጎይታ ክብሪ። ኣዩግደልካ ኣምልኾ፣ ኣዩግደልካ ኣምልኾ፣ ኣዩግደልካ ኣምልኾ፣ ኣብ መቕደስካ ይቶ። የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ። የብልካን፣ የብልካን መሳሊ፣ የብልካን ኣብ ሰማይ። ኩሉ ብርኪ ንዓኻ ይምብርከኽ፣ ልሳን ዘበለ ክብርኻ። ኣነ ፈትየ ንዓኻ የምልኽ። ኩሉ ብርኪ ንዓኻ የምልኽ። ኣነ ፈትየ ንዓኻ የምልኽ። የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ። የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ። ኩሉ ብርኪ ንዓኻ ይምብርከኽ፣ ልሳን ዘበለ ክብርኻ። ኣነ ፈትየ ንዓኻ የምልኽ፣ ኩልንትናይ ኣብ ቅድሜኻ። ኩሉ ብርኪ ንዓኻ ይምብርከኽ፣ ልሳን ዘበለ ክብርኻ። ኣነ ፈትየ ንዓኻ የምልኽ፣ ኩልንትናይ። ሃሌሉያ። ይሰዋእ ለይቲ ምስ መዓልቲ፣ ኣዩግደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣዩግደል፣ ኣዩግደልካ ክብሪ። ሃሌሉያ። ብምስጋና ክብርኻ፣ ኣታ ብማህሌት እስራኤል ትነብር። ኣታ ብማህሌት ናተይ፣ ሎሚ እስራኤል ኣይንብልን ኢና። ሽምና ኢና ነእትወሉ። ኣታ ብማህሌት ህዝብኻ፣ ኣታ ብማህሌተይ ትነብር። ሃሌሉያ። ነፍሰይ ፈትያ ንዓኻ ትዘምር። ኣነ ፈትየ ንዓኻ የምልኽ። የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ። የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ። የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ። ኩሉ ብርኪ ንዓኻ ይምብርከኽ፣ ልሳን ዘበለ ክብርኻ። ኩሉ ብርኪ ንዓኻ ይምብርከኽ፣ ኩልንትናይ። ኩሉ ብርኪ ንዓኻ ይምብርከኽ፣ ልሳን ዘበለ ክብርኻ። ኣነ ፈትየ ንዓኻ የምልኽ፣ ኩልንትናይ ኣብ ቅድሜኻ። ኩሉ ብርኪ ንዓኻ ይምብርከኽ፣ ልሳን ዘበለ ቅድሜኻ። ኣነ ኣነ ፈትየ ንዓኻ ለምልም። ኩለንተናይ ኣብ ቅድሜኻ ፍስህ። ዘይግለጽ ዕቤት እዩ ዘሎካ ልኡላውነትካ። ዘይግለጽ ዕቤት እዩ ዘሎካ ዘይድፈር ልኡላውነትካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። ዘይግለጽ ዕቤት እዩ ዘሎካ፣ ኣይድፈርን እዩ። ዘይግለጽ ዕቤት እዩ ዘሎካ፣ ዘይድፈር ልኡላውነትካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን ኣይንገልጸካን ኢና። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። ዘይግለጽ ዕቤት እዩ ዘሎካ፣ ዘይድፈር ልኡላውነትካ። ዘይግለጽ ዕቤት እዩ ዘሎካ፣ ዘይድፈር ልኡላውነትካ። እልፊ ቃላት፣ ወላ ቃላት ተደርደርና፣ ኧረ ኣይንበጽሖን ኢና ዕቤትካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። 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 ዘይግለጽ ዕቤት እዩ ዘሎካ፣ ዘይድፈር ልኡላውነትካ። ዘይግለጽ ዕቤት እዩ ዘሎካ፣ ዘይድፈር ልኡላውነትካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። እልፊ ቃላት ኣይበጽሖን ዕቤትካ፣ ስጋን ደምን መዓስ ይበጽሓካ። ሃሌሉያ። ኧረ ይግለጽ ዕቤቱ። ምቃር እዩ እዚ። ሃሌሉያ። ግዛትካ ወሰን የብሉን፣ ዕቤትካ ደረት የብሉን። እታ መንግስትኻስ ህያው እያ። ባርኽዎ። ኣጆኹም ባርኽዎ። ኩነታትኩም ከም ዘለዎ ባርኽዎ። ዓቢ ስለ ዝኾነ። ሃሌሉያ። ግዛትካ ወሰን የብሉን፣ ዕቤትካ ደረት የብሉን። እታ መንግስትኻስ ህያው እያ፣ ዘይትነቓነቕ እውን እያ። ኣብ ሰማይ ኮነ ኣብ ምድሪ የለን ቦታኻስ ትክሮ፣ ዙፋንካ ንዘለኣለም ጸኒዑ ይነብር ኣሎ። ኧረ ኣምላኽ ሰማይ፣ ሃሌሉያ። ኣምላኽ ሰማይ፣ ንጉስ ኩላ ምድሪ። ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ። ስምካ ይባረክ ኣብ ሰማይ ኣብ ምድሪ። ኣምላኽ ሰማይ፣ ንጉስ ኩላ ምድሪ። ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ። ስምካ ይባረክ ኣብ ሰማይ ኣብ ምድሪ። ኣምላኽ ሰማይ፣ ንጉስ ኩላ ምድሪ። ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረክ ኣብ ሰማይ። ስምካ ይባረክ ኣቦ። ስምካ ንበይኑ ይባረክ። ምስ መላእኽቱ ኮይንና። ኣምላኽ ሰማይ፣ ንጉስ ኩላ ምድሪ። ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ። ስምካ ይባረክ ኣብ ሰማይ። ኣሽሓት መላእኽትኻ፣ መላእኽቲ እኳ ዝሰግዱ ኣሕዋተይ፣ መላእኽቲ እኳ ይሰግዱ። ሃሌሉያ። ኣነ ኸ ደኣ እሞ ህይወቱ ዝሃበኒ። ንሕና እውን ኣብዛ ምድሪ ስለ ዘይብልካ መሳሊ፣ ነምልኸካ ተቓኒና፣ ነባርኸካ ደው ኢልና። ኣሽሓት፣ ኣሽሓት መላእኽትኻ ይሰግዱ ኣለዉ። ኧረ ንሰግድ ኣለና ምስኦም ኮይና። ስልጣንን ሓይልን ናትካ እዩ፣ ግርማን ክብርን ይባረኽ ኣብ ሰማይ ኣብ ስምካ ይባረኽ። ስምካ ይባረኽ። ኧረ ንዘለዓለም ይባረኽ። ኣብ ሰማይ። ሃሌሉያ ኣምላኽ ሰማይ። ኣምላኽ ሰማይ ንጉስ ኩላ ምድሪ። ኣምላኽ ሰማይ ንጉስ ኩላ ምድሪ። ስምካ ይባረኽ ኣብ ሰማይ ኣብ ምድሪ። ስምካ ይባረኽ ኣብ ሰማይ ኣብ ምድሪ። ሽምካ ንዘለዓለም ይባረኽ። ሃሌሉያ። ኢየሱስ ንዘለዓለም ይባረኽ። ኩነታትና ከም ዘለዎ፣ ነገራት ከም ዘለዎ፣ ዓለም ብምልእታ ከም ዘለዎ፣ ሽምካ ግና ይባረኽ። ሃሌሉያ። ንስኻ ነጊስካ ተረአ ኣቦ። ሃሌሉያ። ኣታ ንፈትወካ ፍትውና፣ ንባርኸካ ኣሎና። ስምካ ምን፣ ኧረ ኣብ ምስጋና ኣብ ኣምልኾ ሓይሊ ኣሎ እብል ኣለኹ። ኣብኡ ሓይሊ ኣሎ፣ ኣብኡ ምንጋፍ ኣሎ፣ ኣብኡ ሰላም ኣሎ፣ ኣብኡ ክብሪ ኣሎ። ሃሌሉያ። ስለዚ ኢና ንባርኸካ። ሃሌሉያ። ሰይ ኢየሱስ። ሰይ። ስለዚ ስቕ ኣይንብልን፣ ንምስጋና ኣይነቋርጽን። ከቢርካ ክንርኢ ከሎኻ ብውትዓግብ ህይወትና። ኣታ ንፈትወካ ፍትውና፣ ንባርኸካ ኣሎና። ስምካ ምምስጋን ክብርና፣ ንሱ እዩ ዓቢ ሓጎስና። ስለዚ ስቕ ኣይንብልን፣ ንምስጋና ኣየቋርጽን እየ። ኧረ ገና ብውትዓግብ ህይወትና። ኣምላኽ ሰማይ ንጉስ ኩላ ምድሪ፣ ኣምላኽ ሰማይ ንጉስ ኩላ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ። ኣምላኽ ሰማይ ንጉስ ኩላ ምድሪ፣ ኣምላኽ ሰማይ ንጉስ ኩላ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ። መን እሞ ከማኻ ብግርማ ብኽብሪ፣ መን እሞ ከማኻ ብሓይልን ስልጣንን፣ መን እሞ ከማኻ ብጽድቂ ብፍርድን፣ መን እሞ ከማኻ ኧረ ብፍቕርን ምሕረትን የሱስ። መን እሞ ብግርማ ብኽብሪ፣ ብግርማ ብኽብሪ፣ መን እሞ ከማኻ ብሓይልን ስልጣንን የለን። መን እሞ ብጽድቅን ብፍርድን፣ ብጽድቅን ብፍርድን፣ መን እሞ ብፍቕርን ምሕረትን፣ ኧረ መን እዩ? መን እሞ ከማኻ ብግርማ ሰይ ኢየሱስ፣ ብኣኻ ንምካሕ ኣለና። ብሓይሊ ስልጣን መን እሞ ከማኻ ብጽድቂ፣ ኧረ ብፍርድን መን እሞ መን እዩ ከማኻ? ብፍቕርን ምሕረት መን እሞ ከማኻ? ከም ኣምላኽ ኣሎ ድዩ? ብግርማ ብኽብሪ የለን። ብሓይሊ ብስልጣን የለን። ብጽድቅን ብፍርድን የለን። መን እሞ ከማኻ? ብጽድቅን ብፍርድን መን እሞ ከማኻ? ብፍቕርን ምሕረትን መን እሞ ከማኻ? ብግርማ ብኽብርን መን እሞ ከማኻ? ብሓይልን ስልጣንን መን እሞ ከማኻ? ብጽድቂ ብፍርድን መን እሞ ከማኻ? ብፍቕርን ምሕረትን መን እሞ ከማኻ? ብግርማ ብኽብርን መን እሞ ከማኻ? ብሓይሊ ተመጻኻስ ሓያል፣ ብስልጣን ተመጻኻስ ስልጡን፣ ብጽድቂ ተመጻኻ፣ ኧረ ብፍርዲ ቅኑዕ እዩ ንሱ። መን እሞ ብፍቕርን ምሕረትን፣ ኧረ መን እዩ ከማኻ? መን እሞ የለን። መን እሞ የለን፣ የለን። ብሓይሊ ስልጣን መን እሞ ከማኻ ብጽድቂ ብፍርዲ መን እሞ ከማኻ ንስኻ፣ ንስኻ ኣምላኽ ኢኻ በይንኻ ንጉስ ኢኻ ንስኻ ኣምላኽ ኢኻ በይንኻ ንጉስ ኢኻ ንስኻ ኢየሱስ ኣምላኽ ኢኻ ኣምላኽ እዩ ንሱ በይንኻ ኧረ በይኑ ንጉስ እዩ ንጉስ ኢኻ ዘይ ንስኻ ሃሌሉያ ኣምላኽ ኢኻ በይንኻ ንጉስ ንጉስ ኢኻ ኧረ ንስኻ ንስኻ ንበይኑ ኣምላኽ ኢኻ በይንኻ ንበይንኻ መን እሞ ከማኻ እስከ መን እሞ ከማኻ ብግርማ ብኽብሪ መን እሞ መን እዩ ከማኻ ብሓይሊ የለን እኮ መን እሞ ኧረ ብጽድቂ ብጽድቅን ብፍርዲ የለን እዩ ብፍቕሪ መን ኣሎ ኣነ ኣለኹ ዝብል ኣሎ ድዩ መን እሞ ከማኻ ብሓይልን ስልጣንን መን እሞ ከማኻ ብጽድቂ የለን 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 ሃሌሉያ ብፍቕሪ መን እሞ መን እሞ ከማኻ ብግርማ ብኽብሪ መን እሞ ከማኻ ብሓይልን ስልጣንን መን እሞ ከማኻ ብጽድቂ ብፍርዲ መን እሞ ከማኻ ብፍቕሪ እወ ንስኻ ንስኻ ኣምላኽ ኢኻ በይንኻ ንጉስ ኢኻ ንስኻ ኣምላኽ ኢኻ በይንኻ ንጉስ ኢኻ ኧረ ንስኻ ንስኻ ሳይ ንስኻ ኢየሱስ ኣምላኽ ኢኻ በይንኻ ንጉስ ኢኻ እወ ንስኻ ንስኻ ኣምላኽ ኢኻ በይንኻ ንጉስ ኢኻ ስልጣን ኩሉ ናትካ ንባሕሪ ክትመቕሎ ስልጣን ኩሉ ናትካ ትገብር ሰብ ዘይክሎ ስልጣን ኩሉ ናትካ ጸላትኻ ኩሉ ስልጣን ኩሉ ናትካ ይግዝኡኻ ስልጣን ኩሉ ናትካ ንባሕሪ ክትመቕሎ ኣሎ ድዩ ዝገብር ኧረ የለን ስልጣን ኩሉ ናትካ ጸላትኻ ኩሉ ስልጣን ኩሉ ናትካ ይግዝእ ኧረ ስልጣን ስልጣን ኩሉ ናይ የሱስ እዩ ኩሉ ስልጣን ብበትሪ ገይሩ ባሕሪ ዝመቅል የለን ስልጣን ኩሉ ናትካ ይግዝእ ስልጣን ኩሉ ናትካ ጸላትኻ ኩሉ ስልጣን ኩሉ ናትካ ይግዝእ ኧረ ስልጣን ስልጣን ኩሉ ናትካ ንባሕሪ ክትመቕሎ መን ኣሎ ስልጣን ኩሉ ናትካ ትገብር ሰብ ዘይክእሎ ስልጣን ኩሉ ናትካ ጸላትኻ ኩሉ ስልጣን ኢየሱስ ይግዝእ ኧረ ስልጣን ስልጣን ከም ኣምላኽካ ዝበለ የለን ኧረ ከም ኣምላኸ የለን ስልጣን ኩሉ ናትካ ስልጣን ኩሉ ናትካ ጸላትኻ ኩሉ ስልጣን ኩሉ ኧረ በዚ ኣምላኽ ዝተኣማመኑ ዕቤቱ እንዳረኣኹም በልዎ ስልጣን ኩሉ ናትካ ንባሕሪ ክትመቕሎ ስልጣን ትገብር ሰብ ዘይክእሎ፣ ስልጣን ኩሉ ናትካ፣ ጠላትኻ ኩሉ ስልጣን ይግዝኡኻ፣ ይግዝኡኻ። ስልጣን ኩሉ፣ ስልጣን ኩሉ ብኢዱ እዩ። ሞትን ህይወትን፣ መርሖ ሞትን ህይወትን ዝሓዘ ንጉስ ትንሳኤ። ሰይ ስልጣን ኩሉ ናትካ፣ ጠላትኻ ኩሉ፣ ስልጣን ኩሉ ናትካ፣ ይግዝኡኻ እዩ። መን እሞ ከማኻ ብግርማ ብኽብሪ፣ መን እሞ ከማኻ፣ ኧረ ከም ኣምላኽ ብሓይልን ስልጣንን፣ መን እሞ ከማኻ ብጽድቅን ብፍርድን፣ መን እሞ ከማኻ ብፍቕሪ፣ ብፍቕርን ምሕረትን፣ መን እሞ፣ መን እዩ ብግርማ ብኽብሪ፣ መን እሞ ከማኻ ብሓይልን ስልጣንን፣ መን እሞ ከማኻ ብጽድቅን ብፍርድን፣ መን እሞ ከማኻ፣ ሰይ ብፍቕርን ብምሕረት፣ መን እሞ፣ መን እሞ ከምዚ ኣምላኽ እዚ ተሰሚዑ፣ ተሰሚዑ ተራእዩ ናይ ኢየሱስ። መን እሞ ከማኻ ብጽድቅን ብፍርድን፣ መን እሞ ከማኻ፣ ኧረ ንስኻ፣ ንስኻ ኣምላኽ ኢኻ በይንኻ፣ ንጉስ ኢኻ ንስኻ፣ ኣምላኽ ኢኻ በይንኻ፣ ንጉስ ኢኻ። ኧረ ንስኻ ኣምላኽ ኢኻ በይንኻ፣ እዚ ንጉስ እዚ ንጉስ ኢኻ ንስኻ፣ ኣምላኽ ኢኻ በይንኻ። ገና ከነምልኾ ኢና። ሃሌሉያ። ንጉስ ኢኻ ንስኻ፣ ንስኻ፣ ንስኻ ኣምላኽ ኢኻ በይንኻ። ንጉስ ኢኻ። ስልጣን ኩሉ ናትካ፣ ስልጣን ኩሉ ናትካ፣ ንባሕሪ ክትመቕሎ ስልጣን ኩሉ ናትካ፣ ትገብር ሰብ ዘይክእሎ ስልጣን ኩሉ ናትካ፣ ጸላትኻ ኩሉ ስልጣን ኩሉ ናትካ፣ ስልጣን ኩሉ ቤት ስልጣን ኩሉ ናትካ፣ ንባሕሪ ክትመቕሎ ስልጣን ኩሉ ናትካ፣ ትገብር ሰብ ዘይክእሎ ስልጣን ኩሉ ናትካ፣ ጸላቱ፣ ጸላቱ ይግዝእዎ፣ ጸላቱ ይግዝእዎ። ሃሌሉያ፣ ይግዝእ። ስልጣን ኩሉ ናትካ፣ ንባሕሪ ክትመቕሎ ስልጣን ኩሉ ናትካ፣ ትገብር ሰብ ዘይክእሎ ስልጣን ኩሉ ናትካ፣ ጸላትኻ ኩሉ ስልጣን ኩሉ ናትካ፣ ይግዝኡኻ እዩ። ካብ ብሩኽ እንዲሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ የብልካን። ሰይ ተወዳዳሪ የብልካን፣ ተወዳዳሪ የብልካን፣ ተወዳዳሪ የብልካን፣ ተወዳዳሪ። ስምካ ብሩኽ እንዲሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ የብልካን፣ ተወዳዳሪ የብልካን፣ ተወዳዳሪ። ሃሌሉያ። ተወዳዳሪ የብልካን። ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ። ስምካ ይባረክ ኣብ ሰማይ ኣብ ምድሪ፣ ስምካ ይባረክ፣ ስምካ ይባረክ። የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ፣ የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ። ኩሉ ብርኪ ንዓኻ ይንብርከኽ፣ ልሳን ዘበለ ክብርኻ። ኣነ ፈትየ ንዓኻ የምልኽ፣ ኩሉንትናይ ኣብ ቅድሜኻ ሰግድ። ኩሉንትናና ኣብ ቅድሜኻ ሰግድ። ኩሉንትናና ኣብ ቅድሜኻ ሰግድ። ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን፣ ቅዱስ እግዚኣብሔር። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትምርመርን፣ ዓቢኻ እግዚኣብሔር። ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብሉን እኳ። ብግርማ ተበልካ ግሩም፣ ብሓይሊ ተበልካ ሓያል፣ ብጽድቂ ተበልካ ጻድቕ፣ ብፍቕሪ ተበልካ ምሉእ፣ ብኹሉ ተበልካስ ምሉእ እዩ እግዚኣብሔር። መንቅብ የብሉን። ሃሌሉያ፣ ሃሌሉያ። ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን፣ ቅዱስ እግዚኣብሔር። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትምርመርን። ወላ ሓደ ዝምርምረካ የለን። ንዕቤትካ ዝበጽሖ የለን። ኣይትምርመርን ኢኻ። ሃሌሉያ። ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን፣ ቅዱስ እግዚኣብሔር። ዓቢኻ፣ ኧረ ዓቢኻ፣ ዓቢ እግዚኣብሔር፣ ኣይትምርመርን፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ዓቢ። ኧረ ቃላትና እውን ኣይገልጸካን እዩ። ዓቢ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓቢ፣ ዓቢ እግዚኣብሔር፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ቅዱስ፣ ሃሌሉያ፣ ቅዱስ፣ ቅዱስ እግዚኣብሔር፣ ቅዱስ፣ ኧረ ዓቢ፣ ዓቢኻ እግዚኣብሔር፣ ዓቢ፣ ኧረ ዓቢ እሱ፣ ዓቢ፣ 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 ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር። ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን፣ ቅዱስ እግዚኣብሔር። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትምርመርን፣ ዓቢኻ፣ ሃሌሉያ። ዓብዪ፣ ሃሌሉያ፣ ዓብዪ ንሱ እዩ። ምንጪ ዕረፍትና ዝኾንካ ሎሞ ተባረኽ። እስከ ዕብይዎ እስከ። ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር። ልዕል ኣብልዎ እስከ ነዚ ናይ እስራኤል ስልጡን፣ ናይ እስራኤል ስልጡን ኣብ ቦትኡ ኣብ ሰማያት ኮይኑ ይርእየና ኣሎ። ንጨንወሉ። ሃሌሉያ። ዓቢ ኢኻ እግዚኣብሔር። ዓቢ ኢኻ በልዎ እስከ። ዓቢ ኢኻ በልዎ። ነዚ ሰማይ መሬት ዝተሸከመ ናይ እስራኤል ቅዱስ ዓቢ ኢኻ። ናይ እስራኤል ስልጡን ዓቢ ኢኻ። ናይ እስራኤል ጎብለል ዓቢ ኢኻ በልዎ እስከ። ዓቢ ኢኻ፣ ዓቢ ኢኻ። ሃሌሉያ። ዓቢ፣ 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 ዓቢ። ሃሌሉያ። ካብዚ ንብሎ ንላዕሊ ዓቢ እዩ። ዕብይዎ እስከ ኣሕዋት። ነገርና ኣይዕበየና እስከ ዕብይዎ። ኣይትውረዱ እስከ ቁሩብ ሚኒት። ዓቢ ኢኻ በልዎ። እዚ ብግልግል ተሸፊኑና ንኸይድ ኣምላኽ ምሳና ኣሎ። ሕጂ ብዋጎዋጎ ንሪኦ ዘለና ኣምላኽ ምሳና ኣሎ። ሃሌሉያ። ሓንቲ መዓልቲ ግን ፊት ንፊት ምስኡ ክንረኣ ኢና። ፊት ንፊት፣ ሃሌሉያ፣ ክንሪኦ ኢና። ፉል ፕሬዘንስ ካብዚ ንላዕሊ ኸኣ ክንርኢ ኢና። እስከ ሕጂ ኢንጆይ ግበሩ። ዓቢ ኢኻ በልዎ፣ ዓቢ ኢኻ በልዎ፣ ኣጆኹም። ዓቢ ኢኻ፣ ዓቢ ኢኻ። ዕብይዎ። ሂዝ ዓቢ። ኣታ ልዑል፣ ኣታ ፍሉይ፣ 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 የሱስና እምበር ፍሉይ ኢኻ፣ የሱስና እምበር ፍሉይ ኢኻ፣ የሱስና እምበር ፍሉይ ኢኻ፣ የሱስና እምበር ፍሉይ ኢኻ፣ ጎይታና እምበር ፍሉይ ኢኻ፣ ጎይታና እምበር ፍሉይ ኢኻ፣ ጎይታና እምበር ፍሉይ ኢኻ፣ ጎይታና እምበር ፍሉይ ኢኻ። ኣታ ፍሉይ፣ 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 የሱስና እምበር ፍሉይ ኢኻ፣ የሱስና እምበር ፍሉይ ኢኻ፣ የሱስና እምበር፣ የሱስና እምበር ፍሉይ ኢኻ፣ ጎይታና እምበር ፍሉይ ኢኻ፣ ጎይታና እምበር፣ ጎይታና እምበር ፍሉይ ኢኻ። ኣቦና እምበር ፍሉይ ኢኻ፣ ኣቦና እምበር ፍሉይ ኢኻ፣ ኣቦና እምበር፣ ኣምላኽና እምበር ፍሉይ ኢኻ፣ ኣምላኽና እምበር ፍሉይ ኢኻ፣ ኣምላኽና እምበር፣ ኣምላኽና እምበር ፍሉይ ኢኻ። ፍሉይ ኢኻ እስከ በሉ ኣሕዋተይ። እዚ ደስግር እሱ እዩ። ባሕሪ ኤርትራ መቒሉ ደስግር እሱ እዩ። ሓንቲ መዓልቲ ቅድሚ 2000 ዓመት ወይ 3000 ዓመት ዘይኮነስ፣ መዓልታዊ ባሕሪ ኤርትራ እንዳመቐለ፣ ሽግራትና እንዳመቐለ፣ ብጎቦ እንዳሕለፈ። ሃሌሉያ። ኣመስግኖ እስከ። ሃሌሉያ። ቁሩብ ደቓይቕ ንሃቦ እስኪ። ሃሌሉያ። ኣምልኽዎ፣ ኣምልኹ ኣሕዋተይ። ነዚ ቅድሜና ተገትሩ ደሎ ጎቦ ደፍርስ ጸጋ እዩ ዝደሎ። እዚ ቅብኣት እዚ ነዚ ኣብ ቅድሜና ተገትሩ ደሎ ሽግር ዝኾነ ዓይነት ደፍርስ እዩ። ሃሌሉያ። ሽግርና ዕብየና፣ እስኻ ኢኻ ዓቢ፣ ሽግረይ ኣይኮንኩን በልዎ። ብብዙሕ ነገር ንሓልፍ፣ እስኻ ግን ኣለኻ ምሳና። ምሳኻ ኣለና። ሃሌሉያ። ሃሌሉያ። ሕጂ ብዋግዋጎ ንርእየካ ኣለና። ሕጂ ብቁሩብ ህላውነት፣ ዳሕራይ ካብ ፊት ንፊት፣ ፌስ ንፌስ ክንረኣ ኢና። ሎሚ ግን ሽግረይ ዘይኮነስ ንኣኻ የዕብየካ ኣለኹ ኣሕዋተይ። ሽግርና፣ ሃሌሉያ፣ ገዲፍና ንኡ ምስ ኣምላኽና፣ እግዚኣብሔር ምስ ኣዕበናዮ ነገርና ይንእሰና። እግዚኣብሔር ከኣ ጣልቃ ኣቱ። ሃሌሉያ። ዓቢ ኢኻ፣ ዓቢ ኢኻ በልዎ እስከ። ዓቢ ኢኻ፣ ዓቢ ኢኻ። ነዚ ህላውነት ስተይዎ። እዚ ህላውነት ደስግር ህላውነት እዩ ኣሕዋተይ። ሃሌሉያ። ንልቢ ደውርድ ግዜ፣ ልቢ ደስጥም ግዜ እዩ፣ እምነትካ ድፍትን ግዜ። ሕጂ ግን እግዚኣብሔር ከምኡ ብለና ኣላ፣ ልዕል ክብል እየ ኣነ። ሃሌሉያ። ኣብ መንጎኹም ከዓ ክርከብ እየ፣ ምሳኻትኩም ከዓ ክነብር እየ። ንኣይ ጥራይ ዕብዩኒ ድብል ዘሎ። ሽግርኩም ደይኮነ፣ ቁስልኩም ደይኮነ፣ ኢኮኖሚ ክስታይኩም ደይኮነስ ንኣይ ዕብዩኒ ጥራይ በቃ። ኣብ ማእከልኩም ክነብር ድፈተኹ እግዚኣብሔር ምሳኻትኩም ይብል ኣሎ። ሕጁ ንዘለኣለም ምሳኻትኩም እየ። ሃሌሉያ። ሃሌሉያ። እግዚኣብሔር ኣመስግኖ እስከ። እግዚኣብሔር ተመስገን፣ ነመስግነካ ኣለና። እግዚኣብሔር ነመስግነካ ኣለና። ልዕል ነብለካ ኣለና። ልዕል ነብለካ ኣለና። ነኽብረካ ኣለና በልዎ በቃ። ኣብ ውሽጥና እተው። ሃሌሉያ። እግዚኣብሔር ይባረኽ። ኮፍ በሉ። ሃሌሉያ። እግዚኣብሔር ይባረኽ። ስሙ ንዘለኣለም ይባረኽ። ናይ እስራኤል ቅዱስ ሕጁ ንዘለኣለም ይባረኽ። ናይ እስራኤል ጅግና፣ ናይ እስራኤል ጎብለል፣ እዚ ደይጠልም ኣምላኽ ይደለና። ሃሌሉያ። እስኪ ክብሪ ደለዎ እልልታ እስከ። ሃሌሉያ። እግዚኣብሔር ይባረኽ። ጎይታ ይባረኽ። ጎይታ ስለ ዝፈትዎ እምበር ንሕና በርቲዕና ወይ ከዓ ንሕና ክንጽሊ ሓዲርና ወይ ከዓ ወሪሕና ኣይኮነን። እሱ ግን ሓላል ኣምላኽ እዩ። ኣሜን ዶ ኣሕዋተይ? እስከ ጣቕዕሉ እስከ ንእግዚኣብሔር። ሓላል ኣምላኽ ኣይኮነን ዶ ኣሕዋተይ? ብጣዕሚ ደገርም። እስኪ ኣምላኽ ባርኩም ንመዘምራን ንዮርዲ ንኩሎም እስኪ በልዎም። ሃሌሉያ። እግዚኣብሔር ይባረኽ። ኣሕዋተይ፣ ኣምልኾ ማለት ናይ መጀመርያ ነገር ኣብ ቸርች ክግበር ዘለዎ ኣምልኾ እዩ። ኣምልኾ ተኣቲና ቸርች ተኣትዮ። ኣሜን ዶ ኣሕዋተይ? ኣምልኾ ከም መን? ከም ዳዊት። እስከ ከም ዳዊት በሉ። ከም ዳዊት ክብረተይ ኢልካ ብስልጣነይ ተማሂረ እየ፣ ሰሪሐ እየ፣ ከምዚ ኣለ እንደይርኩንካስ ኩሉ ደርብዮ ኣይኮነን ድዩ? ሚካል ክትስሕቕ እያ፣ ንእግዚኣብሔር ኣይትፈልጦን እያ። ኒኮል ክትስሕቕ እያ ኣይኮነን ድዩ? እሱ ግን ካበይ ኣሕዋተይ፣ ዳዊት ካበይ ከም ዝመጸ ፈልጥ እዩ። ኣሜን። ካብ በጊዕ ምሕላው ናበይ መጺኡ? ናብ ንግስነት። ንሕና ካበይ መጺና? ካብ ሓመድ ምዕራይ ዶ መጺና? ካበየናይ ገዛ ካብ ዝመጻና ንፈልጥ ኢና? ካብ ኣጉዶን ካብ ክስታይን እስከ ጣቕዑ ኣምላኽ። ሃሌሉያ። ከም ዳዊት ንሕና ኸ ናብ ንግስነት ደምጻና ሰባት ኢና። ኣሜን። ምዉታት ነበርና፣ ንዑቓት ነበርና፣ ጽሉኣት ነበርና። ብክርስቶስ ገይሩ እንታይ ገይርና? ኪንግስ ኤንድ እንታይ? ፕሪስትስ። እንታይ? መንግስትን ካህናትን። እስከ ጣቕዕሉ እንደገና። ሃሌሉያ። ከም ኤርትራውያን ኣሕዋተይ፣ ከም ሓበሻ ካበይ ከም ዝመጻና ንፈልጥ ኢና ገዛና። ኣይኮነን? ካበየናይ ኣጉዶ፣ ካበየናይ ክስታይ ወጺና መጺና፣ ኣብዚኣ እግዚኣብሔር በዛ ንእሽተይ ነገር ክነቑረምረም ኣይደልን። ኣሜን ዶ ኣሕዋተይ? ሚካል ኣብ ጥቓኹም እስከ ኣይርእን እየ ንሚካል እስከ በሎ፣ ጥቓኻ ደሎ ጎረቤትካ ኣይርእን እየ በሎ እስኪ። ኣይርእን እየ በሎ። ኣሕዋተይ፣ እዚ እግዚኣብሔር ድብና ደሎ። ንጎረቤትካ ኣይተርኣይ፣ ክብረትካ ኣይተርኣይ። እግዚኣብሔር ኣብዚ ክግለጽ ትደሊ ዲኹም? ኩለንተናና ገዲፍና ንንበርከኽ። ኩለንተናና ገዲፍና ንኡ ንኹን። ኣሜን ዶ ኣሕዋተይ? ተጠግሪርና ኣብዚ ተጠግሪርና ክብረትና ሒዝና ዋላ ሓንቲ ኣይወርድን እግዚኣብሔር። እግዚኣብሔር ክቡር እዩ። ኣሜን ዶ ኣሕዋተይ? ካብዚ ንላዕሊ ክንንበርከኽ ኢና። ካብዚ ንላዕሊ እንታይ ክንገብሮ ኢና? ክነኽብሮ ኢና። እግዚኣብሔር ከ ኣብዚ ናይ ፈውሲ ቦታ ክገብሮ እዩ። ነጊረኩም እየ ቅድሚ 2-3 ዓመት። ስቲል እግዚኣብሔር ይጽበየና እዩ ዘሎ። ትሕት ክንብል፣ ክንሰግድ፣ ክንግዝኣሉ። ኣሜን ዶ ኣሕዋተይ? ሶ እግዚኣብሔር እዚ ተጌርና፣ እዚ ጸጋ እዚ ኣይከይድን። ኣብዚ ቦታ እዚ ዝኣመነ እመን፣ ዘይኣመና እመን፣ ብዙሕ ነገር ኣሎ። እግዚኣብሔር ደቕመጦ ኣሎ፣ ብብዙሕ ነገር ኮንፈርሜሽን ይብና ኣላ። እግዚኣብሔር ግን ክነዕብዮ ደልያ ኣላ። ዳዊት ንጉስ ማለት ከም ስኢልካ ኣይኮነን። ከም በዓል ቢል ክሊንተን፣ ከም በዓል ትራምፕ ማለት። ኢማጂን እቲ ታቦት ምስ መጸ ናብ ከተማ ዳዊት በቃ ተሓጒሱ ኣይኮነን፣ ተሰራሲሩ። That's the number one thing ኣይኮነን። በጊዕ ድሕሉ ነይሩ፣ ኣብ ቤተ መንግስቲ ኮፍ ኢሉ እንታይ ለውጢ ገይሩ ኣይኮነን። ሰብ ኢኻ ትበልዕ፣ እንጀራ በልዕ ነይሩ፣ ሕጂ እንጀራ በልዕ ኣሎ ኣይኮነን። እንጀራ ብወርቂ ድበልዕ ኣለና እዚ። እንጀራ ብወጥ ዋላ ሓንቲ ኣይኮነን። እግዚኣብሔር ግን ስለ ደብጽሖ፣ ስለ ደመስገኖ እንታይ ኣይተቐየርን። ኣሜን ዶ ኣሕዋተይ? ኣብዚ ምጺና ኸ ኣይንቀየር ድልና ዘሎ ጎይታ። ኣሜን ዶ ኣሕዋተይ? ኣብዚ ስለ ደምጸና ውቅያኖስ ክሳይ ጌርና ኣሜሪካ መጺና ማኪና ስለ ዝዘወርና ንእግዚኣብሔር ፓርት ታይም ኣይንግበሮ እዩ ድብለና ዘሎ ኣሕዋተይ። ኣሜን ዶ ኣሕዋተይ? ደስ ኢሉኩም ዶ? እስከ ጣቕዑ እንደገና። ኣነ ብጣዕሚ ደስ ኢሉኒ። This is big። ኣብ ካልእ ቦታ ኣይትረኽቦን ኣሕዋተይ። ሜጋ ቸርች ብትኪ ናይ ዓለም ብኖይዝ እያ መሊኣ ደላ። እግዚኣብሔር ግን ኣብዚ ግለጽ ኣሎ። እንታይ ርኢና ኣይፈልጥን። ከምቲ ቀዳማይ ዝምሮ ነበር ናቲ ዝገበርናዮ ነገር የለን። ግን ክግለጽ ደልዩ። ሶ ቀሪቡና ከሎ ክንቀርብ ኣለና እግዚኣብሔር። ኣሕዋተይ ንዳዊት ዘክሩ፣ ንሰብ ኣይትረኣዩ። እስከ ንዳዊት ዘክር በሎ። ኤግዛምፕልና ዳዊት እዩ። እዚ ደኣ ኣክል ዓለም ሙሉእ ክንደይ ነገስታት ድግዝኦ። እዚ ኩሉ ክነጥር፣ ኤፎዱ ክሳይ ገይሩ፣ ንሕጽ ክሳይ ገይሩ፣ ክሳይ ግብር ረኣይኩም ዶ? ክነጥር ከሎ he doesn't care። ኣካል በቲ ክስታይ ክስታይ ትገብር፣ ኣይ ንጉስ ቀሊሉ እብሎ። እግዚኣብሔር ግን፣ እግዚኣብሔር ክትቀልል ከለኻ ኣብ ሰብ ትኸብር። ኣሜን ዶ ኣሕዋተይ? ክብሩ ኣባኻ ይቕመጥ እዩ። ሶ እግዚኣብሔር ናይ ብሓቂ ፈትዩና ኣሎ። ከም ዝፈትወና ከዓ ትሕት እንዳበልና ንኸድ። ኣሜን ዶ ኣሕዋተይ? ካብዚ ጠግራር ባህሪ፣ ካብዚ ጥውይዋይ ባህሪ፣ ካብ ኩሉ፣ ካብቲ ቀዳማይ ተሰብኮ ልብና ኣንፂህና፣ በቃ ንሓውና ንሓፍትና ከይረኣና ድኹም ተልዩ እንዳሓገዝና ንእግዚኣብሔር እንተሪእና ኣብዚ ንብዙሕ ሰብ ክንከውን ኣሕዋተይ። እግዚኣብሔር ይባረክ። ሶ ከም ዳዊትና ክንከውን ነገርና ገዲፍና፣ ኣነ ኣብዚ ንምንታይ እየ ዝዘልል ባዕለይ ዝፈልጦ። ምክንያቱ ንኣምላኽ ብዙሕ ኣሽካዕሊለ እየ፣ ብዙሕ ዘመን ኣጥፊአ እየ። ንዓለም ኢና ንዘልል ነርና። ሕጂ ግን ብግምጣሉ ንሰይጣን ከማን ከም ዝዘለልናስ ንዓለም ደኣ ንእግዚኣብሔር ደኣ ኣይኮነ እንዴ? ሶ ኣነ ወፍየ እየ። እስኻትኩም ከዓ እንታይ ግበሩ? ወፍይዎ። እግዚኣብሔር ከዓ ለውጢ ክገብር ትርእዩ። ሙሉእ ብሙሉእ ምስ ሃብኩሞ እግዚኣብሔር ከዓ ለዊጡ ከገርመኩም እዩ። እግዚኣብሔር ናይ ብሓቂ ክባርኸና ደሎ። ጎይታ ይባረኽ። ጎይታ ከምኡ በሉ ስለ ዝበለኒ ይብለኩም ኣለኹ። ቤትኤል ተፈቲኹም ኣለኹም። እስኪ one more time ኣጣቕዑ። For the God of Israel ኣይኮነ ድዩ? ናይ ብሓቂ ኣነ I don't know. We are in a different level. I don't know what's going on ኣብዚ። ግን እግዚኣብሔር ፈቲና ኣሎ። እግዚኣብሔር ፈልጦ ኤክስፐንሲቭ ጥብ እያ። ጥብ ትጽሊ ሓዲካ ጥብ ይደብለልካ። ከምዚ ሓፊዙ ገለ ድህብ እግዚኣብሔር ኣይኮነን። ንሕና ግን የስግረና ኣሎ። ሓዳርና መን እዩ ድሕዞ? እሱ። ስራሕና ኹን ኩሉ ገዲፍኩም ንዓይ ጥራይ ሰዓቡ ንብለካ። ኩሉ ከዓ ክመልእ። ኣሜን ዶ ኣሕዋተይ? ሶ እግዚኣብሔር ኩሉ ድገብር እግዚኣብሔር እዩ። ጎይታ ይባረኽ። ተሓጒሰ፣ ጎይታ ከዓ ብጣዕሚ ተሓጒሱ ኣሎ። መመሊስና ንቕረቦ፣ መመሊስና ነዕብዮ። ኣሜን ዶ ኣሕዋተይ? ኩለንተናና ንሃቦ። እሱ ከዓ እግዚኣብሔር ከዓ ብዙሕ ነገር ክገብር እዩ። I'm so thrilled ናይ ብሓቂ። ከመይ ቀኒኹም? እስከ ሰላም ንዓኻ ይኹን በሎ ንጥቓኻ ደሎ። ናይ ክርስቶስ ሰላም ምሳኻ ይኹን በሎ እስከ። ብጎይታ ተሓጎስ እብለካ ኣለኹ በሎ። ደጊመ ተሓጎስ እብለካ ኣለኹ። ካልእ ሓጎስ የለን፣ ኣታ ሓንቲ እያ። ዓለም ተሓንቂቓ እያ፣ ሕጻብ ኢና ንሰቲ ደና፣ ብጎይታ ጥራይ ደላ። ደድሕነካ የሱስ ሕጂ የለን። ትራምፕ የድሕነካ፣ ዩኤን የድሕነካ፣ ዋላ ሓንቲ። ሓዊ ሪኢኹም ኢኹም፣ ማይ ይመጽ ዋላ ሓንቲ። የሱስ ጥራይ። እስከ ብጎይታ ተሓጎስ በሎ። ብጎይታ ሰላም ይብዛሓልኩም። ከምኡ ከይሉ ኣሕዋተይ፣ በቃ። ንሕና እኮ ሕጂ ኢና እኮ ንበርህ። ኣሜን። ሕጂ ኢና ንበርህ። በቃ ሰላም ክብሎ ከሎ ኣምላኽ ካብ ኩሉ ምንታይ ሰላም ትደልየለ። ሰላም ይሓድገልኩም ኣለኹ፣ ሰላም ይህበኩም ኣለኹ ስኢሉ ይኮነን። ምክንያቱ እግዚኣብሔር ኣበይ ድርከብ? ኣብ ሰላም ተኾንካ ክሰምዖ ትኽእል ኢኻ። ጎይታ ይባረኽ። ነዚ ሰላምና ኣይነሰናዕቆ፣ ፎር ግራንትድ ኣይንርኣዮ። እዚ ሰላም ኣብ ካልእ ኣይኮነን። ዓለም ከመይ ከም ተረበሸት ትርኢ ኣለኹም። ኩነታት ተበጽቢጹ እንታይ ድግበር? ጽባሕ ከኣ ሳልሳይ ውግእ ዓለም፣ ጽባሕ ከኣ ገለ፣ ጽባሕ ከኣ ከምዚ ክኸውን፣ ጽባሕ ከኣ ፓንዳሚክ፣ ጽባሕ ከኣ ጥሜት ትርኢ ኣለኹም። ብዙሕ ነገር እዩ። ጎይታ ከኣ ናይቲ ፈረስ ካብ ብዙሕ የርእየኒ ኣሎ። I don't know። ተጠንቀቑ፣ ኣጆኹም። ጸሊም ፈረስ፣ የደጋልብቲ ደኽብር ፈረስ፣ ሽሕ ግዜ ድመጸኒ። ብዙሕ ጎይታ ነጊርኒ ኣሎ፣ ግን እግዚኣብሔር ምሳና ኣሎ። ኣሜን ዶ ኣሕዋት? እዚ ደኽብር ገለ ካልእ ክትርእይዎ ካብ ዝለዓሊ ሓፍ ኮፍ፣ ግን ጎይታ ኣበይ ኣሎ? ኣብ ዙፋኑ። ሶ ኣጆኹም፣ እግዚኣብሔር ኣንተ ከምቲ ጽልዮ ነበርኩ፣ ጎይታ እንታይ ድብለና ዘሎ? እምነት ድፍትን ግዜ እዩ። ጥበብ ለምኑ፣ ምስትውዓል ለምኑ፣ ፍልጠት ለምኑ ካብ እግዚኣብሔር። በዛ ናይ ሕጂ ፍልጠት ነዚ ድመጽእ ደሎ ኣይንሰግሮና። Remember this። በዛ ናይ ሕጂ ፍልጠትና፣ በዛ ናይ ሕጂ እምነትና ኣይንሰግሮና። እንታይ ደኣ ክንገብር ኣለና? ካብዚ ዝበለጸ እምነት ክህልወና ክንልምን ኣለና። ጥበብ ክህልወና ኣሎ። እግዚኣብሔር ይሕግዘና ኣሎ። ኣሜን ኣሕዋተይ። ከምዚ መጠንቀቕታ ንረክብ ንሕና ጥራይ ኢና። ደቁ ስለ ዝኾንና ኣይኮነን። እቶም ኣብ ደገ ደለዉ ኣይረኽቡን እዮም። እግዚኣብሔር ኣጆኹም። እታ ባይብል ስታዲ ከመይ ኣላ? እታ ባይብል ነንብብ ዘለና? እሳ ሚኒማም ዶስ እያ። ኣዘ ፋርማሲስት ነጊረኩም እየ ቀዳማይ። It's minimum dose። ካልእ ከይንዛረብ፣ three minimum dose። Three, four minimum dose። ምክንያቱ እምነትካ እንዳሓተሓለኻ ሚኒማም እሳ እያ። ድሕሪኡ 10 ተንቢብካ ከዓ መልኣኽ ትመስል፣ መልኣኽ ድዩ ሰብ ክንብለካ ኢና ማለት እዩ። ሲሪየስሊ፣ 10 ኣንብቡ እሞ ወርሒ ፈትንዎ፣ በቃ። ኣነ መልኣኽ ድየ ዋላ ሰበይትኻ ድያ ዋላ ኣሕዋትካ ገለ ናይ ድሓን ዶ ክብሉኻ እዮም። እግዚኣብሔር ከምኡ እዩ፣ እቲ ቃሉ ከምኡ እዩ። ሶ፣ ሚኒማም ዘይተንብቡ ተለኹም፣ ፕሊዝ ኣንብቡ። ጸገም ተልዩ ከዓ ክንጽልየልኩም ኢና ወይ ከዓ ክነማኽረኩም ኢና። ፕሊዝ፣ ነዚ ዝመጽእ ዘሎ ክነምልጠሉ ድኽእል ቃል እዩ ድበና ዘሎ እግዚኣብሔር። It's not a joke, it's not like ካልእ መዓልቲ ቅድሚ 20 ዓመት ተገብረ። እዚ ስታፍ ታይም ስለ ዝኾነ እዩ። ኣጆኹም ንበርትዕ። እግዚኣብሔር ይባረኽ። ኩሉ ከም ደሎ እዩ ደሎ። ረቡዕ 6:30 ክንመጽእ ንፈትን። ኣነ ሕጂ ብፍላይ ቁሩብ ዕንቅፍቅፍ ኣላ፣ ምስዚ ኢኮኖሚ ድዩ፣ I don't know፣ ኣይፈልጥን እየ። ስኬጁልና ሰይጣን ድዩ ኣይፈልጥን እየ። ፈርዖን መንፈስ ድዩ ኣይፈልጥን እየ። ተማዊትና ግን ንምጻእ። ኣብዚኣ ክንዝምር ኢና፣ ኣብዚኣ ክነሽርፋ ኢና። ኣሜን ዶ ኣሕዋት? ናይ ኩልና ጸጋ የድልየ። ሓደ ካብ ሓደ ይበልጥ። ኩሉ is important። ሓደ ብሓደ ዓይኒ ይድሪኦ እግዚኣብሔር። ኣብዚ እቶም ንዝምር ንዝምር፣ እቶም ንጽሊ ንጽሊ፣ እቶም ቃለ ምጽእ፣ ፕሊዝ፣ እዛ 6:30 ኣነ ተማዊትና ክንመጽእ ተኽኢልና፣ እግዚኣብሔር ከዓ ክሕጎስ እዩ። እዚኣ ገዛ ከዓ ደው ትብል። ኣሜን ዶ? ናይ ቤተክርስትያን ባክቦን እንታይ እዩ? ጸሎት እዩ። ሶ፣ ስኢልካ ኣይኮነን። ክንሰብኽ ንኽእል ኢና፣ ክንዘምር ንኽእል ኢና፣ ኩሉ ሰላም እዩ። ግን ጸላይ ከዓ ነታ ቤት ሳይ ጠጠው ነብላ። ምክንያቱ እቶም ናይ ሰይጣን ምጽልዩ ንሕና ምጽሊ ንሕና ተመሪጽና ኢና ንስዕር። ኣሜን ዶ ኣሕዋተይ? ሶ እግዚኣብሔር ይባርኩም። ረቡዕ 6:30 ንፈትን ኣጆኹም። ካልእ ሰንበት 10 ኣቐዲምና ተመጸና ጽቡቅ እዩ። ኣብዚ ሰዓት ጎይታ የሱስ ሰዓት ክንደይ ይጽልየና? ንማንም ኣይኮን ሽማግሌ ወይ ንመዘመራን ወይ ንሊደርስ ወይ ንዲያቆናት ኣይኮና ንመጽእ። ንመን ኢና ንመጽእ? በቃ 2025 ኣነ ሕጂ ከምኡ እዩ ስታይል ጎይታን ከምኡ ኢልና ድዩ ሲሪየስ ዝኾነ ንኣምላኽ። ኣሜን። ተማዊት ነው። ሎሚ ቁሩብ ተርፊድና ጽባሕ ከዓ ከምኡ። ግን 10 ኣብዚኣ ክንበጽሕ ንፈትን። ኣብ ፋርማሲ ስኩል ክንከይድ ኮልና 1 ሚኒት ተደንጊኻ የለኻን። ተሪፍካ ኖ ኤክስኪውዝ ኣይቅበልን። ኣብ ኣምላኽ ደኣ ዋይ I don't care። መዓ መንገዲ ተዓጽዩ ተታጊሩ you don't care። You are here። ኣብ ተኸታይ ተደይኮነ ለኩት ኣቢሎም ኣይፈልጠካን እዮም። እንታይ ደኣ ክንገብር ኣለና? ሰዓት 5 ተበገስ፣ ሰዓት 6 ተበገስ ናትካ ጉዳይ። ኣብዚኣ ግን ትበጽሕ ኣለኻ ግዜ። ቀዲምካ ትብገስ ኣለኻ ማለት እዩ። ኣሜን ዶ? እዚኣ ፎርሙላ ንህይወትኩም ኩሉ ማለት እዩ። ቁሩብ ሓበሻ ከዓ ንፉዓት እንድና ኣብዚኣ ከምዛ ንፈልጦ ምድንጋይ ገለ ንቐልጥፍ ኢና። ኣሜን ዶ? ስለ ንቐልጥፍ እንታይ ክንገብር ኣለና? እንታይ ክንገብር ኣለና? ኣቐዲምና ንብገስ። እዚ ንሕና እንዳ ዓረና ንብገስ። ኣቐዲምካ ትብገስ ንኩልኩም ትኾነኩም። እግዚኣብሔር ከዓ ከምዚ ይኹን። ናይ እግዚኣብሔር ዓይኒ ኣብአን ኩለን ኣብአን ዘራ ኣብ ኩሉ። ብኩሉ እዩ ዝርእየና ማለት እዩ። ኣብ ሰዓትና፣ ኣብ ክስታይና ሞር ምስ ተገደስካ፣ ሞር ሲሪየስ ምስ ኮንካ እግዚኣብሔር ከዓ እንታይ እዩ? ነገራትካ ክዕሪ ይፍትን፣ ይፍትን ዘይኮነስ ይገብር። ሶ እግዚኣብሔር ይባረኽ። ጎይታ ዓንተ ዝበለኒ እዚኣ ጌርና ናብቲ ዝቕጽል ፕሮግራም ከይድና ንባረኽ ዘለና። ጎይታ ይባረኽ። ኣሕዋተይ፣ ሰብ ብእንጌራ ጥራይ ኣይኮነን ዝነብር፣ ካብ ኣፍ ኣምላኽ ብዝወፅእ ቃል እዩ። እንጌራ የለን። እንጌራ በሊዕካ ማይ ትሕጎስና ሃለኒ። ፀብሒ ሙሉእ፣ ድስቲ ሙሉእ በሊዕካ ኣይትሕጎስና። ሓፈፅፈፅ የብለካ። ሕሲሲ የሱስ ዘሊካ ግን ዳይጀስት ዝገብሮ ኩሉ ሰላም ነው። ኩሉ ሰላም እስኪ በሎ ሓንሳብ። የሱስ በቃ። የሱስ ታለ ድስቲ ሙሉእ ምብላዕ፣ ተሳይ ብላዕ፣ ፒዛ ምብላዕ ኣይጸግበካን ዋላ ሓንቲ። ሌክሰስ ሃለኻ፣ BMW ሃለኻ፣ ድላይካ ሃለኻ፣ ዲግሪ ሃለኻ፣ ማስተርስ ሃለኻ፣ ድላይካ ዋላ ንጉስ ኩን። መን እዩ? የሱስ ጥራይ። መወዳእታ ፍላይ ሕጂ ግለጽ በሎ። እታ ሓጎስ ኣብ የሱስ እያ፣ እታ ሰላም ኣብ የሱስ እያ። እሳ እንዳገበርና ተኸይድና እግዚኣብሔር ከዓ ክሕጎስ እዩ። እንታይ ይብለን ነይሩ ዓንተይ ጎይታ? የሱስ ከዓ እትኽእል እንተኾንካ ትብል ኣለኻ። ሕጂ ኣብዚ ዘመን እዚ ቁሩብ ዘጠራጥር ግዜ እዩ። በቃ ነይ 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 ምስ ኣበልና ጎይታ ኣሎ ድዩ ደድሕሪ ኣይኮነን። ኣብዚ ሓዳር ሲ ጎይታ ኣሎ ዶ? ክሕግዘን ደሎ? ይሪኦ ደሎ ሽግር ዝኸድ ከሎ በዚ ትምህርቲ ዝኸደ ደለኹ ደቀይ ይሪኦም ደሎ ክትብል ይሪኦ ደሎ። እንታይ ድብሎ ደሎ? እትኽእል እንተኾንካ ትብል ኣለኻ። ንዚኣምን ኩሉ ይከኣል እዩ። የሱስ ትማሊ ሎሚ ንዘለኣለም እንታይ እዩ? ካብዚ መጻኢ ነገር የለን። እምነትካ ድፍትን ኣሎ ኣይነገርኩናን ከይትብሉ ድፍትን ግዜ መጽእ ኣሎ። የሱስ ግን ከም ድላዩ ባሕሪ ይዕፈር፣ መንደቕ ይነቃነቕ፣ ጎቦ ይነቃነቕ፣ መን እዩ? የሱስ እዩ። ሶ እምነትኩም ሓልዩ ድለና። በዓል ዮርዲ ዝዝምርዎ ነበሩ ኢኹም ዶ? ምስቲ ኣንተ ዝዝምሮ ሓደ ዓይነት ኣይኮነን። ትማሊ ከምኡ ጎይታ መረን ነይሩ። ሓንቲ መዓልቲ ቅድሚ 3000፣ 4000 ዓመት ኣይኮነን ቀይሕ ባሕሪ ተመቒሉ። ሕጂ መዓልታዊ እንዳመቐለ እዩ ድሕልፈካ። ኣይኮነን። ኣይትርእየና ግን እንዳመቐለ፣ እንዳመቐለ እንታይ እንደገበርና ይሕልፈና። ሶ እንታይ ድብለና ኣሎ? ሕጂ እንተኾነ ሰይጣን ከምጻና ትኽእል እንተኾንካ ከይትብሉ እግዚኣብሔር ንእመኖ ብድሓለፍናዮ እብለኩም ኣለኹ። ኩልና ብሓንሳብ ኢና። እዚ እውን ኩሉ እዚ ነዚኣም ኩሉ ይኽእል ክንኣምንና እምነትና ኣይንገድፍን ኢና። ኣሜን ዶ ኣሕዋተይ? እግዚኣብሔር ይባርኩም። ናብዚ ዘቢብ ሓፍትና ናብዚ መፅያ ካልእ ሓድሽ ሰብ ኣለና ድዩ መፂኡ ዘይፈልጥ? እዋ፣ ሓራይ ዘቢብ ሓፍትና ናይ ሞባእ ክሳብ ገበና ሽዑ ድራር ጎይታ ክንጸሊ ኢና። ድሕሪ ቃል ኣምላኽ ንቕጽል። ኣሜን ዶ? ይስማማል? ኣሜን። እግዚኣብሔር ኣምላኽና ነመስግነካ፣ ክብሪ ንህበካ ኣለና። ስለ ምሕረትካ፣ ስለ ጸጋኻ ተመስገን። እግዚኣብሔር ኣቦ፣ ሕጂ ድማ ኣብ ቤትካ እግዚኣብሔር ኣቦ ሒዝናዮ ዝመጻና ህያብ ንስኻ ክትባርኾ ጎይታ ንጽሊ ኣለና። እግዚኣብሔር ኣቦ መመሊስካ ሓይሊ ክትበና ክንሰርሕ እግዚኣብሔር ኣቦ ስራሕ ዘይብልና ድማ እግዚኣብሔር ኣቦ ደጌታት ክትከፍት ጎይታ ንጽሊ ኣለና። ሓይልን ክብርን ዘለኣለም ናትካ እዩ። ብስም የሱስ ኣሜን። እግዚኣብሔር ይባረኽ። ማርች 16 ኣይትረስዑ። ኣብዚ ክንእከብ ኢና ከምቲ ዝተባህሎ ኣብ ቀዳማይ ይህን ምሂን ክንበሃልና ማርች 16 ኣይትረስዑ። ተኻእለኩም ኩልኩም ምጹ። ናይ ዌስት ኮስት ከዓ ምዝገባ ተጀሚሩ ኣሎ። ኣብቲ ናይ ቀደም ቦታ ኣይኮነን። It's a little bit different። ክትባረኹ ኢኹም። እቶም ትኽእሉ ፕሊዝ ተመዝገቡ፣ ግዜ ከይሓለፈ። ኣነ ቁሩብ ብጣዕሚ ጽቡቅ እዩ። ሓቂ ዘረባ፣ I wish I could do it every year። ሓንቲ መዓልቲ ገይረ ኣለኹ፣ ይጽሊ ኣለኹ። ጎይታ ተገባጊቡልና ከዓ ክንከይድ ጽቡቅ እዩ። ንደቅና ጽቡቅ፣ ንኣና ጽቡቅ። I don't think ቤር፣ ሓደ ቤር እዚ ናይ ሕጂ እቲ ከባቢ እዩ። ተመሳሳሊ ቤር ክርከብ ይኽእል ግን it's not exactly the same። ደሓን ጎይታ ክሕልወና እዩ። ያ፣ ናይ ብሓቂ ኢኻ ትባረኻ። ሓቂ ዘረባ ዲፍረንት ካብዚ ህይወትና ከዓስ ቁሩብ ልውጥ ዝበለ ነገር ክንርኢ ኢና። ብስጋ ከዓ ንባረኽ ማለት ብመንፈስ ጥራይ ዘይኮነስ ፍልይ ዝበለ ክንከይድ ኮልናስ ንሕደስ። ኣሜን ዶ ኣሕዋተይ? ብስራሕን ብኩሉ እንተወጣጢርና ኢና ዘለና። ኣብኡ ግን ብመንፈስን ብስጋን ብነፍስን ንባረኽ። ጎይታ ተሓሳስበና ኣሎ። ሃሌሉያ፣ ሃሌሉያ። እስኪ ሕጂ እግዚኣብሔር ይባረኽ። ሕጂ ከዓ ጎይታ ኣብ እታ ወርሒ መጀመርያ ኩሉ ሰብ ከምዞም እስራኤላውያን ዝገብሮ ነበሩ፣ ተመሳሳሊ ኣብ ወርሒ፣ ኣብ ክልተ ወርሒ፣ ኣብ ገለ ዝገብሮ ነበሩ። ሎሚ ከዓ እስኪ ኣብ ወርሒ ናይ መጀመርያ ሰንበት ድራር ጎይታ ክንወስድ ኢና። እስከ ናብ ጎይታ ክንጥምት ኢና። እስከ ኩልና ተሲእና ከይሰልከና ሓደ 5 ደቂቕ ናብ ጎይታ የሱስ እንዳጠመትና ነቲ ዝገበረልና፣ ሃሌሉያ፣ እንዳረኣና ደም የሱስ ክንወስድ ኢና። ሰብ ኣብ ክንዲ ጸላእቱ በጃ ክሕል፣ ህይወቱ በጃ ክሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ ፍቕሪ የለን። ሰብ ኣብ ክንዲ ኣዕሩኽቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ ፍቕሪ የለን። ሰብ ኣብ ክንዲ ኣዕሩኽቱ ነብሱ በጃ ዘሕልፍ፣ ህይወቱ በጃ ዘሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ። እስከ ንየሱስ ኣብ ቅድሚኹም ሰኣልዎ እስከ። ሃሌሉያ፣ ሃሌሉያ። እዚ ከምዚ ዝገብር መን ኣሎ ኣሕዋተይ? መን ሰብ ከም ዝገብረልካ፣ መን ጎረቤት፣ መን ሓዊ ከም ዝገብረልካ ክእል? ካብ ጓሓፍ ኣውፂኡ፣ ሃሌሉያ፣ ናብ በረኽቲ ደደይብ፣ ናብ ንግስነት ደምፅእ። ሃሌሉያ። ነዚ ሰብ ዝገበረና ጎይታ እስኪ እንዳረኣና። ሃሌሉያ። ሰብ ኣብ ክንዲ ጸላእቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ። ትእመካ ካብ ኩሉ ትበልጽ ፍቕሪ ምዃንካ፣ ገሪመካ ካብ ልብሲ ሰብ ትብል ምዃንካ። ኢየሱስ ጎይታ ፍቕሪኻ፣ ኢየሱስ መምህር ፍቕሪኻ፣ ኢየሱስ ኣቦ ፍቕሪኻ፣ ኢየሱስ ምንጪ ፍቕሪኻ። ውሉደይ ጌርካኒ ኣምላኽ፣ ውሉደይ ጌርካኒ፣ ውሉደይ ጌርካኒ ኢየሱስ፣ ውሉድካ ጌርካኒ፣ ውሉድካ ጌርካኒ ኢየሱስ፣ ውሉድካ ጌርካኒ። ውሉድ ዝገበረና ጎይታ እስከ ኣመስግኖ ኣሕዋተይ። ሃሌሉያ። ደሐድሰና፣ ደውቅበና፣ ኣብ ደምና ኣትዩ ደምና ደጽሪ፣ ኣብ ስጋና ኣትዩ ስጋና ደጽሪ፣ ድፍውስ። ሃሌሉያ። ሓጢኣትና ደናግፍ። ሓቀኛ ኣምላኽ እሱ እዩ። ዳጎን ኣይመውትን እዩ ንሰብ። ሃሌሉያ። እዞም ኩሎም ነገስታት ሓሊፎም እዮም። ክርስቶስ ወዲ ኣምላኽ ግን ተንሲኡስ ኣተንሲኡና። ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ። ሃሌሉያ። ኣሕዋትና ናብዚ ከምጽእዎ እዮም። ሃሌሉያ። ሕብስትን ጽዋን እስከ እንዳዘከርኩም ኣሕዋተይ፣ እዚ ደም እዚ ከም ዝሰርሕ፣ እዚ ደም እዚ፣ ሃሌሉያ፣ እዚ ስጋ እዚ ከም ዝሰርሕ ናይ ክርስቶስ ምዃኑ እንዳጸለና። ሃሌሉያ። ጎይታ ነመስግነካ ኣለና። ስለ ዝኸፈልካልና ዋጋ ነመስግነካ ኣለና። ነፍሲ ወከፍ ስለ ተሐድሰና ዘለኻ፣ ነፍሲ ወከፍ መዓልቲ ሓድሽ ሰብ ስለ ትገብረና ዘለኻ ተመስገን። ጎይታ ኣብዚ ቅድሜኻ ዘሎ እዚ ጽዋን፣ ሃሌሉያ፣ ደምካ ኢልና ንኣምን ኣለና። እዚ ሕብስቲ ኸዓ ስጋኻ ኢልና፣ ሃሌሉያ፣ ንጽሊ ኣለና። እግዚኣብሔር ጎይታ ሰራዊት፣ ንወድኻ ልኢካ ስለ ደሓንካና ተመስገን። እዚ ቅድሜና ዘሎ ደም የሱስ ኢልና ንኣምን ኣለና። ኣብዚ ቅድሜና ዘሎ ስጋኻ ስጋ ክርስቶስ ኢልና ንኣምና። እዚ ብድበላዕናዮ ቁጽሪ ስለ ንነጽህ እግዚኣብሔር፣ ስለ ንቕደስ እግዚኣብሔር፣ ስለዚ ስለ ደሃብካና ተመስገን። ሃሌሉያ። ጎይታ ይባረኽ። እዩ ሓውና ከዙርዮ ሓደ ሒዝና ንጸሊ። ሃሌሉያ። እግዚኣብሔር ሎሚ ደናግፍ ነገር ኣሎ። ሃሌሉያ። ካብቲ ደሓዘና ነገር ሎሚ ክንናገፍ ኢና። ሃሌሉያ። ሃሌሉያ። ሰብ ኣብ ክንዲ ኣዕሩኽቱ ነብሱ በጃ ክሕልፍ፣ ህይወቱ በጃ ክሕልፍ፣ ኣብዚ ዝበልጽ። ዓቢ ፍቕሪ ካብዚ። ሃሌሉያ። እስኪ ነቲ ስጋን ደም እንዳረኣኹም እስከ ሎሚ እዚ ስጋ ክርስቶስ እዩ፣ እዚ ኸዓ ደም ክርስቶስ እዩ። እዚ ብደበላዕኩ ቁጽሪ፣ ደምካ ብድሰተኹ ቁጽሪ፣ ደምካ ምስ ደመይ ሓደ ኮይኑ፣ ስጋይ ከዓ ምስ ስጋ ሓደ ኮይኑ፣ ስለ ደንጽሓኒ፣ ስለ ድፍውሰኒ፣ ስለ ደናግፈኒ፣ ካብቲ ደሓዘኒ ኣርዑት ስለ ደናግፈኒ የመስግነካ ኣለኹ በሉ ኣሕዋተይ። እመኑ ጥራይ ሎሚ እግዚኣብሔር ፈዊስና ክንከይድና። ማራባራባላላባሳካላላባሳላላባሳ። ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕረይቲ መዓልቲ ከተንስኦ እየ። ስጋይ ብልዒ ሓቂ እዩ፣ ደመይ ከዓ መስተ ሓቂ እዩ። እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ። ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦይ ከም ዘለኹ፣ ከምኡ ኸዓ እቲ ዝበልዓኒ ስለ ብህይወት ክነብር እዩ። ኣሜን። ሎሚ ስጋኻን ደምካን ምስ በላዕኩን ምስ ሰተኹን፣ እንሆ ብስለኻ ስለ ዝነብር፣ ንስኻ ኸዓ እግዚኣብሔር ብኣይ ጌርካ ስለ ትነብር ነመስግነካ ኣሎ በሎ። ጎይታ የሱስ እስከ ኣመስግኖ። ሃሌሉያ። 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 በታ ታሕዘላ ምሸት ክበልዑ ከለዉ ኢየሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም። "እዚ ስጋ እዩ፣ ውሰዱ ብልዑ" ኸዓ በሎም። ንሕና ኸዓ ክንበልዕ ኢና። ጽዋ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ፣ ካብዚ ኩልኹም ስተዩ" በሎም። ንሕና ኸዓ ንሰቲ። ላማ ሰበቅታኒ ኤሎሄ ኤሎሄ ላማ ሰበቅታኒ። ኣቦይ፣ ኣቦይ፣ ንምንታይ ሓደግካኒ? እስከ ሕሰብዎ ኣሕዋተይ፣ ዝተገብረልና እንዳሓሰብና እስከ። ሃሌሉያ። እዚ ኩሉ ዝገበሮ ንሕና ነፃ ኮይና ክንነብር። ሃሌሉያ። ነጓውስ ኮይና ክንነብር፣ ደቂ ኣምላኽ ኮይና ንዘለኣለም ክንነብር እዩ። ሃሌሉያ። ኣቦይ፣ ኣቦይ፣ ንምንታይ ሓደግካኒ? ክንደይ ናይ ጎይታ የሱስ፣ ክንደይ ናይ ጾር ተይሩ፣ ክንደይ ናይ ዓለም ሓጢኣት ደይገበሮ። ሃሌሉያ። ሃሌሉያ። ጎይታ ተመስገን በልዎ እስከ። እዚ ዝገበርካዮ ውዕለት ኣይርስዖን እየ፣ የመስግነካ ኣለኹ። እንሆ ከም ተራ ሰብ ኣይሪኣን እየ፣ ደም ድፈሰሰለይ እየ። ሃሌሉያ። ኣብ መስቀል ቀራንዮ ሓዲግ ሰማይ ሓዲግ ምድሪ ድሞትካለይ፣ ኣነ ነፃ ክኸውን፣ ኣነ እግዚኣብሔር ወድኻ ክኸውን እየ በልዎ እስከ፣ ጓልካ ክኸውን እየ። ሎሚ እዚ ስጋኻ ስለ ዝበላዕኩ ጎይታ የሱስ፣ ደምካ እውን ስለ ዝሰተኹ፣ ሎሚ ምንጻህ ስለ ዝኾነ የመስግነካ ኣለኹ በልዎ። ምንጻህ ስለ ዝኾነ፣ ምቕዳስ ስለ ዝኾነ፣ ኣርዑት ስለ ተሰብረ የመስግነካ ኣለኹ በልዎ። ምሕዳስ ስለ ዝኾነ ተመስገን። ምሕዋይ ስለ ዝኾነ ተመስገን። ምሕያል ስለ ዝኾነ ተመስገን። ሃሌሉያ። ጎይታ ንህልካ ኣብዚ ቤትካ ምቕዳስ ስለ ዝኾነ ተመስገን። እዚ መጓሰ ስለ ተቐደሰ ተመስገን። እዚ ሕብረት ስለ ተቐደሰ ተመስገን። ቤትኤል ቤትካ ስለ ተቐደሰ ተመስገን። ስለ ነጻና ተመስገን። ማንኛውም ድሓዘና ነገር ስለ ተበጠሰ ተመስገን። ኩልና ብሓንሳብ፣ ሃሌሉያ፣ ብሓሳብ ክንሓብር ድገብር መንፈስ ኣባና ስለ ደኣቱ ተመስገን። ናይ ምፍላይ፣ ናይ ምጽላይ፣ ናይ ምንጻል መንፈስ ስለ ድኸደ ተመስገን። ጎይታ ክብርኻ ስለ ድወረደ ተመስገን። ሃሌሉያ። እስከ 1 ሚኒት ኣመስግንዎ። ሃሌሉያ። ሰላመይ በዚሑ እዩ በቃ በልዎ በቃ። ሰላመይ በዚሑ ብሰንክኻ፣ ፍቕሪ በዚሑ እዩ፣ ጥዕና በዚሑለይ። ሃሌሉያ። ምሳኻ ሓደ ኮይኑ፣ ምስ ክርስቶስ ሓደ ኮይንካ እግዚኣብሔር፣ ሃሌሉያ፣ ሓድገካን እዩ። ሰላምና በዚሑ፣ ፍቕርና በዚሑ፣ ህይወት በዚሑ። ህይወት ምስ ተረፉ ክርስቶስ ስግኡን ደሙን ምስ በላዕና ምስ ክርስቶስ ሓደ ኢና ክንከውን። ምስ ክርስቶስ ንበርትዕ፣ ምስ ክርስቶስ ንድይብ፣ ንስንስእ ከዓ። ዝተንስአ ህያው ዝኾነ ህይወት ስለ ድልና ተመስገን። ሃሌሉያ። ጎይታ ተባረኽ። ጎይታ ተባረኽ። ክብሪ ውሰድ ጎይታ። ጎይታ ኣይንርስዖ ኢና። ነፍሲ ወከፍ መዓልቲ ዝገበርካልና ውዕለት እንዳዘከርና ንኣኻ ስለ ንነብር ተመስገን። ንስኻ ኣባና ንሕና ኣባኻ ስለ ዘለና ተመስገን። ጎይታ ተባረኽ፣ ጎይታ ተባረኽ፣ ጎይታ ተባረኽ፣ ጎይታ ተባረኽ። ሃሌሉያ። ሃሌሉያ። ተመስገን በልዎ እስኪ፣ ተመስገን፣ ኣመስግንዎ በቃ። ንዘለኣለም ከመስግነካ እየ። ካብ ቁርምሪም ወፅየ ሎሚ፣ ካብ ኮምፕሌን ወፅየ ዘለኣለም ከመስግነካ እየ። ሽግራተይ ደይኮነስ ንኣኻ እንዳረኣኹ፣ ሃሌሉያ፣ እስኻ ድበልካ እንዳዘከርኩ፣ ጉዕዞ ጽዮን ክቕጽል እየ። ሃሌሉያ። ክሳዕ ገጽ ንገጽ ምሳኻ ንረኣይ። ሃሌሉያ። ኩሉ ሰብ ምሳይ ስለ ዘለኻ ኣመስግነካ ኣለኹ። ኣሜን። እግዚኣብሔር ይባረኽ። ኮፍ ትብሉ ኢኹም። እግዚኣብሔር ይባረኩም። ጎይታ ይባረኽ። ሕጂ ኸዓ ቃል መንግስቲ ክስበኽ እዩ። ሓውና ደሱ ናብዚ መጺኡ ቃል ከካፍለና እዩ። ንኡን ንመንፈስ ቅዱስን ነዚ ቦታ ገድፈ ተባረኹ። ክብሪ ንሽሙ ይኹን። እቲ ተሓሪዱ ንዓና ዝተበጀወና ጎይታ ሽሙ ይባረኽ። ገንሸል ፋሲጋና ጎይታ ሽሙ ይባረኽ። ሃሌሉያ። ከምዚ ኢልና ማዕሪግና ደው ክንብል ዝኸኣልና ንሱ ስሌና ስለ ዝሞተ እዩ። ስለ ዝተጠቕሰ ኣምላኽ ዝተመስገነ ይኹን። ሎም መዓልቲ ድማ ትዘክርዎ ዝበለና ክንዝክር ክኢልና። በቃ ስጋይ ብዝወሰድኩም፣ ደመይ ብዝወሰድኩም ንዓይ ዘክሩኒ እተን ዝወዓልኩልኩም ውዕለት። ካበይ ከም ዘውፃኹኹም ዘክሩ። ካበይ ናይ ዓዘቕቲ ከም ዝወፃኹም ዘክሩ። ሓይሊ ከም ዝሃብኩኹም ዘክሩ። መርገምኩም ከም ዝሰበርኩ ዘክሩ፣ ኣነ ምሳኹም ከም ዝኾንኩ ዘክሩ እዩ ዝብል ዘሎ ጎይታ። ስለዚ ኩሉ ግዜ ደም ጎይታ የሱስ ክርስቶስን ስጋን ክንወስድ ከለና ምስኡ ኢና ንሓብር ዘለና። ምሳኻ ሞይተ ምሳኻ ድማ ትስእ ኣለኹ ክንብል ኣለና። ንዓለም ክሒደ ናባኻ እጠብቕ ኣለኹ ክንብል ኣለና ማለት እዩ። ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። ሃሌሉያ። ስለዚ ሓቢርና ሎም መዓንቲ ሓሳብ እግዚኣብሔር ክንርኢ ኢና። ክብሪ ንሽሙ ይኹን። ሃሌሉያ። ረዳኢኻ ነቲ ረዳኢ ዘይብሉ፣ ነቲ ረዳኢ ዘይብሉ፣ ነቲ ረዳኢ ዘይብሉ፣ ነቲ ረዳኢ ዘይብሉ ሓጋዚኻ ነቲ ሓጋዚ ዘይብሉ፣ ነቲ ሓጋዚ ዘይብሉ፣ ነቲ ሓጋዚ ዘይብሉ፣ ነቲ ሓጋዚ ዘይብሉ፣ ነቲ ዝርኢ ኣሎ ኣብዚ። ሃሌሉያ። ኦሆ፣ ኣሜን፣ ኣሜን። ኦሆ፣ ኣሜን፣ ኣሜን። ሽሙ ይባረኽ። ተስፋና ንሱ እዩ። ኣሜን ዶ? ሓይልና ንሱ እዩ። ኣሜን ዶ? ክብሪ ንእግዚኣብሔር ይኹን። ስለዚ ሓቢርና ንሪኦ ሓሳብ ሎማዓንቲ ከምዚ ትርእይዎ ዘለኹም ናብ ክርስቶስ ምጥማት ዝብል ክኸውን እዩ። ኣሜን ዶ? ናብ ክርስቶስ ምጥማት ክኾነልና እዩ ሎማዓንቲ። ኣሜን። ናብ ክርስቶስ ብዝጠመትናዮ ቁፅሪ ብዙሕ ነገር ኣብ ህይወትና ስለ ዝኸውን፣ ናብ ክርስቶስ ብዝጠመትና ቁፅሪ ብዙሕ ሰናይ ነገር ኣብ ህይወትና ስለ ዝኸውን፣ ናብ ክርስቶስ ክንጥምት ከለና ካበይ ከም ዝመፃና ስለ ንፈልጥ፣ ናብ ክርስቶስ ክንጥምት ከለና ሓይሊ ስለ ንረክብ፣ ናብ ክርስቶስ ክንጥምት ከለና ብዙሕ ነገር ኣብ ህይወትና ዝኸውን። ኣሜን ዶ? ናብ ክርስቶስ ምጥማት እዩ ኣብዚ ደው ኢልና ዘሎ። ኣሜን ዶ? በቃ ናብ ክርስቶስ ክጥምት ዘይክእል ሰብ ከምዚ ኢሉ ደው ክብል ኣይክእልን። ምሕረት ክበዝሓሉ ኣይክእልን። ምድሓን ክበዝሓሉ ኣይክእልን። ሰላም ክበዝሓሉ ኣይክእልን። ኣብ ብርሃን ክመላለስ ኣይክእልን። ሰብ ናብ ክርስቶስ ክጥምት ክጅምር ከሎ እዩ ነገራቱ ክቕየር ዝጅምር። ኣሜን ዶ? ሃሌሉያ። እስኪ ሎም መዓንቲ ናብ ክርስቶስ ምጥማት ክኾነለይ ይበሉ። ብርሃነይ ድማ ክበዝሕ እዩ። ሃሌሉያ። ሽሙ ዝተባረኸ ይኹን። ክብሪ ንእግዚኣብሔር ይኹን። ስለዚ ብድሕሪኡ በዚ ሓሳብ ናብ ክርስቶስ ምጥማት ዝብል ሓሳብ ምስ ረኣና፣ ቀጽል ብሩኸይ። ኣብዚ ኣብ መዝሙር ዳዊት 36:9 ከምዚ ዝብል ጽሑፍ፣ ናይ ህይወት ፈልፋሊ ኣባኻ እዩ እሞ፣ ኣሜን ዶ? ብብርሃንካ እንታይ ንገብር ኣለና? ብርሃን ንርኢ ኣለና። ናይ ህይወት ፈልፋሊ ኣባኻ እዩ ዘሎ። ናባኻ ክጥምት ዝገብረኒ ምኽንያት ኣለኒ እዩ ዝብል ዘሎ። ምኽንያቱ ናይ ህይወት ፈልፋሊ ኣብ መን ኣሎ? ኣባኻ ዘሎ፣ ኣብ ክርስቶስ ስለ ዘሎ። ብብርሃንካ ድማ እንታይ ንገብር ኣለና ኢሉ? ብርሃን ንርኢ ኣለና። ስለዚ ሓደ ሰብ ናብ ክርስቶስ ክጠብቕ ከሎ እምበኣር እዩ ብርሃኑ ክደምቕ ዝኽእል። በቃ ኣብ ብርሃን ክመላለስ ዝኽእል። ብብርሃን ክመላለስ ዝኽእል። እንታይ ይገብር ከም ዘሎ ክፈልጥ ዝኽእል። ናብ ክርስቶስ ክጥምት ምስ ዝጅምር ጥራይ እዩ ሰብ እንታይ ክኸውን ዝኽእል? ኣብ ብርሃን ክመላለስ ዝኽእል። ስለዚ እንታይ ኢሉ? ብብርሃንካ እንታይ ይገብር ኣለኹ? ብርሃን እርኢ ኣለኹ ኢሉ። ስለዚ ኣምላኽ ዝተመስገነ ይኹን። ፈልፋለይ ማይ ኣብ ህይወትና፣ ወሓዚ ዝኾነ ሰላም፣ ወሓዚ ዝኾነ በረኸት ኣብ ህይወትና እንዳበዝሐ ክኸይድ ዝኽእል ንጎይታ የሱስ ክርስቶስ ቀዳማይ ምስ እንገብሮ። ቀጺሉ ዘሎ ጥቕሲ እንተሪእና ድማ፣ ኣዎ፣ ብዘሰይም፣ 34:5 ናብኡ ዝጥምቱ ኢሉ እንታይ ይገብሩ? ናብኡ ዝጥምቱ እንታይ ይገብሩ? ናብኡ ዝጥምቱ እንታይ ይገብሩ? ገጾም እውን ከቶ እንታይ ይገብርኒ? ሃሌሉያ። ስለዚ ናብ ክርስቶስ ዝጥምት ኣይሓፍርን። ናብ ክርስቶስ ዝጥምት ገጹ እንታይ ይገብር? የንጸባርቕ። ክብሪ የንጸባርቕ። ሰላም የንጸባርቕ። ሓጎስ የንጸባርቕ። ምሽ ከምዚ ዝኸፍኦ ሰብ፣ ሰብ ምስ ረኣኹም፣ ኣታ እንታይ ዝኸፊእዎ? ኣይትበልዕ እንዲኻ ደለኻ ምሽ ትብልዎ? ከምኡ ኸዓ ቤት ኣምላኽ ከዓ ብግቡእ ናብ ክርስቶስ እንድሕር ዘይጥምት ኣለኻ፣ ገጽካ ከንጸባርቕ ኣይክእልኒ። ክብሪ እግዚኣብሔር ከንጸባርቕ ኣይክእልኒ። ሓይሊ እግዚኣብሔር ከንጸባርቕ ኣይክእልኒ። ሓጎስ ኣብ ውሽጥኻ ከንጸባርቕ ኣይክእልኒ። ኩሉ ካብ መን እዩ እቲ ምንጪ? ንሱ እዩ። ናብኡ ክትጥምት ከለኻ ሓጎስካ ይበዝሕ። ናብኡ ክትጥምት ከለኻ ሰላምካ ይበዝሕ። ናብኡ ክትጥምት ከለኻ ድማ ኣምላኽ ዝተመስገነ ይኹን፣ ገጽካ እንታይ ይገብርኒ? ኣይሓፍርኒ። ሃሌሉያ። ኣይሓፍርኒ ገጸይ እስኪ በሉ። ሃሌሉያ። እዚ ኩሉ መዓት እዩ ዝኸውን ናብ ክርስቶስ ክንጥምት ከለና። ስለዚ ሎማዓንቲ እንታይ እዩ ዘሳቀየካ? ስራሕ ምስኣን፣ ሕማም፣ መልሲ ሕቶ ትደልዩ ነገራት ኩሉ ኣበይ ዘሎ? ኣብኡ ምጥማት። ናብኡ ክትጥምት ከለኻ ኣምላኽ ዝተመስገነ ነገርካ እንዳወደቀ ይኸይድ። ሎሚ ናብ ክርስቶስ ክንጥምት ኢና፣ ነገርና ድማ ክወድቕ። ኣሜን ዶ? ኣሜን ዶ? ኢየሱስ ኣብዚ ጉባኤ ህያው እዩ። ኣሜን ዶ? ኣረ ድምፂ የለ፣ እንታይ ኮንኩም? ህያው ጎይታ ኮይና ነምልኽ ዘለና። እዛ ሰዓት እዚኣ ንጎይታ ጥራይ ሃብዋ። ብድሕሪ ሕጂ ዝሕሰብ ዘለኩም፣ ዝግበር ዘለኩም ንሰይጣን ዕድል ኣይትሃብዎ። እዛ ሞመንት እዚኣ 1 ሰዓት ድያ? 3 ሰዓት፣ 3 ሰዓት ድያ? ሎማዓንቲ 4 ሰዓት። በቃ ንጎይታ ወፍዩ። ኣሜን ዶ? ሰናይ ነገር መታን ክገብር ኣብ ልብና። ኣሜን ዶ? ኣብ ህይወትና ሰናይ ነገር መታን ክገብር። ስለዚ ኣምላኽ ዝተመስገነ ይኹን። በቃ ተስፋ ምቑራጽ ዘበለ ነገራት ኩሉ፣ ድኻም ዘበለ ኩሉ መዓስ እዩ ዝወድቕ? ናብ ክርስቶስ ክንጥምት ከለና። ምኽንያቱ ናብኡ ዝጥምቱ እንታይ ይገብሩ? የንጸባርቑ። ሃሌሉያ። በቃ ናብኡ ትጥምት እሞ ተንጸባርቕ። ናብኡ ትጥምት እሞ ሕማምካ ይረግፍ። ናብኡ ትጥምት እሞ በቃ ጉስቁልና ይረግፍ። ናብኡ ትጥምት እሞ ነገርካ ይረግፍ። ኣምላኽ ዝተመስገነ ይኹን። ናብ መን ክንጥምት ከለና? እስኪ ናብ ክርስቶስ ክጥምት እየ በሉ። ተስፋ ምቑራጽ ኣባይ ኣይሰርሕን እዩ እስኪ በሉ። ናብ ክርስቶስ ክጥምት እየ። ድኻም ኣባይ ኣይሰርሕን እዩ። ሕማም ኣባይ ኣይሰርሕን እዩ። ሕቶታተይ መልሲ ክረክብ እየ። ምቕናዕ ክኾነለይ እዩ። ሃሌሉያ። ስለዚ ኣምላኽ ዝተመስገነ ይኹን። በዚ ሓሳብ እዚ ተመሊእና ክንከይድ ከለና እግዚኣብሔር ድማ ኣብ ህይወትና ሓድሽ ነገር እናገበረ፣ እግዚኣብሔር ሓንቲ ነገር ዝደልያ ኩሉ ግዜ ዓይንና ናብኡ ክንገብር። በቃ ልክዕ ንጎይታ ክንጥምት ከለና ብየማን ብጸጋም ዝመጽእ ነገር ክንርኢ ኣይንኽእልን ኢና። ከውድቐና ኣይኽእልን። ሒዝና ክሰጥም ኣይክእልን። ምኽንያቱ ክርስቶስ ባዕሉ ናባይ ጠሚቱ ስለ ዝበለና። ኣብ ገላትያ 3:1 እንታይ ዝብል ሓሳብ ኣሎ? ኣቶም ዓያሹ ሰብ ገላትያ ኢሉ። ቀደምሲ የሱስ ክርስቶስ ኣብ ቅድሚ ኣዒንትኹም ከም ስቑል ኮይኑ ተስኢሉ ነበረ። ሽዑ ሰላምኩም ብዙሕ ነይሩ። ሽዑ ብደሓን ትመላለሱ ነይርኩም። ሽዑ ካብ ክብሪ ናብ ክብሪ ትኸዱ ነይርኩም። ሽዑ ገጽ እግዚኣብሔር መመሊስኩም ትናፍቑ ነይርኩም። በቃ ምስ ጎይታ ክትውዕል ከለኻ ስቕ ኢልካ ኢኻ እንዳናፈቕካዮ ትኸይድ። ግን እንታይ ኢልዎም? ንሓቂ ንኸይትእዘዙ ደኣ እንታይ ገበረኩም? መን ዓዘመኩም? ቅድሚ ምዕዛምኩም ዝነበረ ህይወትሲ ብጣዕሚ ጽቡቕ ነይሩ እዩ ዝብሎም ዘሎ። ሽዑ እቲ ዝተሰብከ ስብከት ብጎይታ ምድሓን፣ ናብ ጎይታ ምጥማት ክኸውን ከሎ፣ እቲ ሾሊኹ ዝመጸ ድሓር ዝዓዘሞም ነገር ከኣ እንታይ እዩ? በቃ ግዝረት ክንውስኽ ኣለና፣ ከምዚ ክንገብር ኣለና፣ እዚ ጳውሎስ ዝብሎ ዘሎ ሃተውተው ገለ ክንውስኸሉ ኣለና፣ ሸተት የብለና ኣሎ እዮም ዝብሎም ዘሎ። ስለዚ እንድሕር ደኣ ስቕ ኢልኩም ንቃል ኣምላኽ ተደ ሰሚዕኩሞስ ብዙሕ ነገር ዝዕዝመኩም መጺኡ ካብ ህይወት ከጉድለኩም፣ ካብ ክብሪ ከጉድለኩም። ስለዚ ንምንታይ ትጎድሉ ኣለኹም? ሰብ ናብ ክርስቶስ ምጥማት ክገድፍ ከሎ ብዙሕ ነገር ኣብ ህይወቱ ዲስትራክሽን ዝመጽእ። እግዚኣብሔር ኣይገድፈካን፣ የስ፣ ኪዳን ኣትይልካ እዩ። ግን እቲ ኣብ ህይወትካ ብሰላም ምስ ክርስቶስ ምንባር፣ ብሓሳብ እግዚኣብሔር ምምልላስ፣ ብብዙሕ ነገር ብዓወት ብኽብሪ ምምልላስ፣ ሓጎስካ መሊኡ፣ ሰላምካ መሊኡ፣ ኩሉ ነገር ምቕናዕ ምስላጥ ኮይኑልካ ትኣቱ ክትወፅእ ዝገብረካ ነገራት ምስ ክርስቶስ ክትጠብቅ ከለኻ እዩ፣ ናብ ክርስቶስ ክትጥምት ከለኻ። እዚ ተዘይጌርና እንታይ ንኸውን ማለት እዩ? ብዙሕ መፍረሲ መፂኡ ንህይወትና ከፍርስ ይደሊ። ካብቲ ዝተፀዋዕናሉ፣ ካብቲ ጎይታ የሱስ ክርስቶስ ዋጋ ከፊሉ ዘውፃና ነገር ክምንጠለና ዝደሊ ነገር ብዙሕ ነገር እዩ። ኣብዚ ዘመን እዚ እንታይ እዩ ንዓይን ንዓኻትኩም ናብ ክርስቶስ ከይንጥምት ዝገብረና? እንታይ እዩ ኮንኩ ንብሎ? እንታያት እዮም? ብዙሓት እዮም። ከመይ ኢና ንኣልዮ? The whole day ብዛዕባ ክርስቶስ፣ ብዛዕባ ምድሓኑ፣ ብዛዕባ ተኣምራቱ፣ ብዛዕባ ግብርታቱ፣ ብዛዕባ ሰናያቱ፣ በቃ ብዛዕባ ፍቕሩ ክንሓስብ ዘይገብረና ሓላሊኽና ዘሎ ጥልፍላፍ እንታይ እዩ? ሎሚ ንዑ ክሰግር ዝኽእል ሓይሊ እግዚኣብሔር ክህበካ። ኣሜን ዶ? ኣረ ኣሜን ክሰምዕ። ንዑ ክሰግረሉ ትኽእል ሓይሊ እግዚኣብሔር ሎማዓንቲ ሒዝልካ መፂኡ ኣሎ። ኣምላኽ ዝተመስገነ እዩ። ምኽንያቱ እንታይ መሲልኩም? እግዚኣብሔር ኣምላኽ ዘይሓድግ ዘይጥንጥን ኣምላኽ፣ ኩሉ ግዜ ዝምዕደና፣ ኩሉ ግዜ ዝዛረበና፣ ኩሉ ግዜ ዘተስኣና ኣምላኽ ሽሙ ይባረኽ። ኣሜን ዶ? ስለዚ ሎማዓንቲ ድማ እግዚኣብሔር ናባይ ጠመቱ ይብለና ኣሎ። ናብቲ ስለኹም ዝሞተ ክርስቶስ ጠመቱ ይብለና ኣሎ። ኣምላኽ ዝተመስገነ ይኹን። ሃሌሉያ። ስለዚ ቅድሚ ብድሕሪ ዘሎ ምዕራፍ ቅድሚ ምርኣይና ሓደ ሓደ ሓሳባት ፖይንት ክንገብር ኢና። እስራኤላውያን ገለ ገለ ነገር ዝተዓዘምዎ፣ ሕጂ ኣቐዲምና እንታይ ርኢና? ንምንታይ ንእምነት ከይትእዘዙስ እንታይ ዓዘመኩም ምሽ ኢሉ። ሕጂ እስራኤላውያን ተዓዘሙሉ ሓደ ሓደ ነገራት፣ ትምኒት እከይ ዝኾነ ትምኒት ነይርዎም። ካብ ግብፂ ክወፁ ከለዉ ክንሪኦ ኢና ፅንሕ ኢልና እቲ ሓሳብ። ምጉርምራም፣ መምለኽቲ ጣዖት፣ ካልእ መመንዘርቲ፣ እዚ ኩሉ ተኣምራት እንዳተገበረሎም፣ እዚ ኩሉ ምድሓን እንዳተገበረሎም፣ እዚ ኩሉ እንዳተሳገሩ እዩ። እዚ ኩሉ ብዙሕ ነገር እንዳተገበረሎም ሲ በዚ ነገር እዚ ንእግዚኣብሔር የሸግርዎም እዩ። ምኽንያቱ ጸላኢ ኩሉ ግዜ ኣብ ዙርያኻ ኮይኑ እንታይ ዝገብር? ከውድቐካ እዩ ዝደሊ። ፎከስካ እንድሕር ኣዝያ ናብ ጎይታ ተዘይጌርካ፣ ኩሉ ግዜ ውዕሎት እንዳዘከርካ፣ ሰናይ እንዳዘከርካ፣ ምድሓኑ እንዳዘከርካ፣ ኣብኡ እንድሕር ደኣ ምስትንታንካ ተዘይጌርካዮ፣ እዞም ነገራት እዚኣቶም ኣብ ህይወትካ ክምጽእ ይደሊ ጸላኢ። እከይ ዝኾነ ትምኒት ኣብ ውሽጥኻ እንዳምጸ፣ በቃ ካብቲ መንፈሳዊ ድሌታት፣ ካብቲ ምዝማር፣ ካብቲ ንጎይታ ምኽባር፣ ካብቲ ሓሳብ፣ ሰማያዊ ሓሳብ ምሕሳብ ኣውፅእ ኣቢሉ ኣብ ድስቲ ኩስኩስቲ፣ ኣብ ፖለቲካ፣ ኣብ ናብራ፣ ኣብ ቆልዑ፣ ኣብ ገዛ፣ ኣብ ገለ መለ እንታይ ገብረካ? ጥልፍልፍልፍ ኣብለካ። እሱ ሕጂ ምንም ነገር የብሉን። እግዚኣብሔር ከ ኣበይ ክትነብር ዝደልየካ? ኣብ ክብሪ ቦታ ክትነብር ዝደልየካ። እግዚኣብሔር ከ ኣብ ሰማያዊ ሓሳብ ክትመላለስ ዝደልየካ። እግዚኣብሔር ከ ኣብቲ ናይ ንጉሳት ክብሪ ሓሳብ ክትመላለስ ዝደልየካ። ስለዚ እዚ ነገር እዚ መታን ከይከውን ሲ እንታይ ክንገብር ኣለና ማለት እዩ? እቲ በቃ ዝሕዘና፣ ናብ ክርስቶስ ንኸይጥም ዝሕዘና ነገር እንታይ ክንገብረና? ከነለልዮ ኣለና። ለዛ ቀፂልና ንሪኦ ሓሳብ ቀዳማይ ዮሃንስ 2:16፣ ኣምላኽ ዝተመስገነ ይኹን። ኩሉ እቲ ኣብ ዓለም ዘሎ ፍትወት ስጋ፣ ፍትወት ኣዒንቲ፣ ንብረት ትዕቢትን፣ እዚ ኩሉ እዚ ካብ ዓለም እዩ እምበር ካብ ኣቦስ ኣይኮነን። እንታይ ትገብሩ ኣለኹም? እቲ ናይ ዓለም ንዓለም ዘይትገድፍዎ፣ እዚ ትገብርዎ ዘለኻትኩም ንስኻትኩም ዓለም ክትገብሮ ዝግባእ ብርሃን ዘይበርሃሉ፣ ክርስቶስ ዘይመጻሉ፣ ብክርስቶስ ዘይደሓነ፣ ሰላሙ ዘይበዝሐ፣ በቃ እቲ ምስጢር ዘይረኸቦ ኣካል ኣብ ጸልማት ዝመላለስ ሰብ ዝገብሮ ነገር እዩ። ፍትወት ስጋ፣ ፍትወት ኣዒንቲ፣ እዚ ኩሉ ናይ እስራኤላውያን ኣቐዲምና ክንሪኦ ዝጸናሕና፣ እቲ ምጉርምራም፣ እቲ ምንዝር። እቲ ምንዝር ማለት ተረዲእና ኣሎ ምሽ? በቃ ካብ እግዚኣብሔር ዝዓልዉ ነይሮም። እግዚኣብሔር ሰናይ እንዳገበረሎም ጥው ኢሎም በዚ ከዓ፣ መስዋእቲ ንጣዖታት ትገብሩ። በቃ ይምንዝሩ ነይሮም። እግዚኣብሔር ኣይደልን እዩ። ቀና ኣምላኽ እዩ። ኩሉ ግዜ ልብና ምስኡ ክኸውን እዩ ዝደሊ። ኩሉ ግዜ ልብና ብፍቕሩ ክስለብ እዩ ዝደሊ። ሓንቲ ነገር እግዚኣብሔር ካባና ዝሓታ ሓንቲ ነገር፣ ጾም ኣብዝሓ ይብለካ እግዚኣብሔር፣ ኣብ ጎቦ ደይባ ይብለካ እግዚኣብሔር፣ ጥራሕ ነብስኻ ፎፎ በል ኣይብለካ እግዚኣብሔር፣ ነብስኻ ቅጻዕ ኢሉ እግዚኣብሔር ኣይሰቃይካን። እግዚኣብሔር ሓንቲ ነገር ደሊ፣ ኩሉ ምድሓና ፈጺመ እየ፣ ግን በቃ ኣነ ፈትወኩም እየ፣ ብፍቕርኹም ስለ ተማርኩ ብዛዕባይ ጥራይ ክትሓስቡ ዝደልየኩም። መን ኣሎ ኣፍቃሪቱ ሲ ብዛዕባ ካልእ ወዲ ክትሓስብ ደስ ዝብሎ? ኣፍቃሪቱ ሲ ብዛዕባ ካልእ ወዲ ክትሓስብ ደስ ዝብሎ ሰብ ኣሎ? የለን፣ የጥፍኦ። ኣይኮነን ድዩ? ከምኡ ከዓ ጎይታ ከረዳእኩም ስለ ዝደለኹ፣ ፍቕሪ ንጎይታ ከዓ ሲ ብፍቕሩ ብኣና ሲ በቃ ጽሉል እዩ። ነቲ ዝፈትዎ ወዱ፣ በኹሪ ወዱ እንታይ ገይረልና? ሰዊእልና። ስለ ዝፈትወና፣ ስለ ዘፍቅረና፣ ሕሉፍ ዝኾነ ፍቕሪ ስለ ዘለዎ። ኣምላኽ ዝተመስገነ ይኹን። ስለዚ እምበኣር እዚ ኩሉ ነገር ኣብ ህይወትና ንኽመጽእ ጸላኢ ኩሉ ግዜ ናይ ወትሩ ዕለት ስርሑ እዩ። ኩሉ ንገብሮ ነገር ኣብዚ እንተጠቓለለ፣ ኣብ ፍትወት ስጋ፣ ኣብ ፍትወት ኣዒንቲ፣ ኣብ ንብረት ትዕቢት ዝተጠቓለለ እዩ ኩሉ ንገብሮ ነገራት። እዚ ኸዓ እቲ ጸላኢ ንጎይታ ከማን ከይሓፈረ ዝፈተኖ ፈተና እዩ። ሕፍር ከይበለ ማለት፣ ሕፍር ከይበለ ሲ ንጎይታ ከማን ሲ ፈቲንዎ በዘን ነገራት እዚኣ። ስለዚ ጎይታ ድማ በዚ ክንፍተን ስለ ዘይደለየና ኩሉ ግዜ ናብኡ ክንጥምት ይደልየና። ኣምላኽ ዝተመስገነ ይኹን። የሱስ ጎይታ እዩ። ኣለና ዶ? ኣለና ዶ? የሱስ ጎይታ እዩ። ኣሜን ዶ? ሎማዓንቲ ክንትስእ ኢና። ኣሜን ዶ? ሎማዓንቲ ኣብ ማእኸልና ሓድሽ ነገር ክገብር እዩ ጎይታ። ኣሜን ዶ? ናብ ንጎይታ ክንጥምት ከለና እግዚኣብሔር ነገራት እንዳረገፈ ክኸይድ እዩ። ኣሜን ዶ? ሞር ናብ ጎይታ ብዝጠመትናዮ ነገር ዘሸግረና ነገር ክንስእኖ ኢና። ኣሜን ዶ? ደሊኹም ክትስእኑ ሎማዓንቲ ካብ ጎይታ ዝተላዕለ። ሃሌሉያ። ስለዚ ኣብ ዕብራውያን 2:1 እንታይ ይብል? እዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና እንታይ ንግበር? ነቕልብ። ክነቕልብ ይግባኣና እዩ። ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና እንታይ ክንገብር ይግባኣና እዩ? መታ እንታይ ከይንገብር? ስለዚ ናብቲ ዝተፀዋዕካዮ ፅዋዕ ተዘይጠሚትካ ምጥፋእ ኣሎ። ኦኬ፣ ሕጂ እስራኤላውያን ኣብዚ ክንሪኦም ኢና። ቀዳማይ ቆሮንቶስ 13 እንታይ? ኩላቶም እውን እቲ ሓደ መንፈሳዊ መግቢ እንታይ ገበሩ? በልዑ። ከምቶም እቲ ሓደ፣ ኩላቶም እውን እቲ ሓደ መንፈሳዊ መስተ ሰተዩ። ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ፣ እቲ ከውሒ እቲ ከዓ እዚ ፍሉይ ጎይታ እዚ ኣብ ብሉይ ኪዳን ከይተረፈ እውን ነቦታትና ሰለይ እንዳበሎም እዩ። ኣብ ዘመኖም ሙሉእ ብእምነት እንዳደገፎም፣ እንዳመርሖም፣ ኣብ ፅምፅም በረኻ ኣቦ ኣደ እንዳኾኖም፣ ኣብ ፀሓይ በቃ ከም ብርሃን በቃ እንዳኾኑ፣ ከም ደበና እንዳኾኑ፣ ኣብ ብለይቲ በቃ ብዓንዲ ደበና እንዳኾኑ፣ ኣብቲ ፀምፅም በረኻ፣ ኣብቲ ማይ ዘይብሉ ኣብ ከውሕኻ እንታይ እንዳገበረ ማይ ከምዚ ገይሩ ዝሕብሕብ ኣምላኽ። ናብኡ ክትጥምት ከለኻ ከምዚ እዩ ዝገብር። ካብኣታቶም እቶም ዝበዝሑ ግና ንኣምላኽ እንታይ ገበርዎ? ስለዚ ከዓ ኣብ በረኻ እንታይ ገበሩ? ተወድኡ። ርአ እምበር፣ እዚ ኩሉ ጎይታ የሱስ ክርስቶስ ጽላሎት እዩ እኮ ሽዑ። ናይ ጎይታ የሱስ ክርስቶስ ጽላሎት ሲ ኣብቲ ዘመን እቲ ሲ ኣለይ መለይ ይብሎም ነይሩ። ኣብ ኩሉ ነገር ምስኣቶም እንደኾነ ሰለይ መለይ የብሎም ነይሩ። ካብቲ ከውሒ ሰትዮም እዮም፣ ንሱ ከዓ ክርስቶስ። እዚ ኩሉ እንዳተገበረሎም ከሎ ስቲል ግን እንታይ ይገብሩሎ ማለት እዩ? ይዓልውሎ። እዚ ከዓ ከምቲ ንሳቶም እተመንይዎ ንሕና ነቲ እከይ ምእንቲ ከይንምነ መለበሚ ክኾነልና። እምበኣርከ እቲ ህዝቢ ክበልዕን ክሰትን ተቐመጠ፣ ሰሓቑ እውን ተንስአ ዝብል ከም ተጻሕፈ፣ ከምቶም ገሊኦም መምለኽቲ ጣዖት ኣይንኹን። እዚ ሰብ ናብ ነገራት ክጥምት ምስ ጀመረ ፎከስ ክገብር ይኽእል እዩ። እስኪ ካባኻትኩም መኪና ዝዝውር፣ ክንያኹም መኪና ዝዝውሩ መብዚኣ ዘለኹም ሓፍ ኣብሉ። ከም ዝደቀስካ ክትስእንኩም ገይሩ። ኦኬ፣ መኪና ክንዝውር ከለና እቲ ናይ ድሕሪት ተርኢ እሳ እንዳረኣና ዲና ንዝውር ዋላስ ኣብቲ ቅድሚት ኢና ንጥምት? እታ ናይ ጎኒ እንዳረኣየ ዝዝውር ኣሎ ድዩ ማእኸልና? መቸም ሓንቲ መዓልቲ ይሓልፋኒ እታ መኪና ደዋዕዋዕ ክትብል። ናበይ ኢና ንጥምት? ንቕድሚት ኢና ንጥምት። ግን ዲስትራክት ዝገብረና ነገራት ኣሎ ዶ? ያ፣ እታ ኣብ ቅድሚት ደላ ንድሕሪት ተርእላ፣ እታ በቲ ደላ ንድሕሪት ተርእላ። እዚኣ ብዙሕ ንድሕሪ ዘርኢ ይበዝሕ። እቲ ኦፕሽናት ብዙሕ እዩ። ብዘይብኡ እስኻ እውን መስትያት ከይተጠመትካ እውን በዚ በዚ ተሪኢኻ። ሕጂ እዚ ዘመን ዘምፅኦ ከዓ ቴሌፎን ከዓ ቴክስት ክትገብር ትደሊ እናዘወርካ ከለኻ በቃ ጎ ምስ ዘበልካያ ሽዑ ናብ ጎይታ ተላግበሉ ማለት እዩ። ዘይሓለኻኒ። ፈተና በዚሕኒ ሰይጣን፣ ሰይጣን ፈተና ኣብዚሕለይ ትብል ሽዑ። ኣታ ንሕና እኮ ገሊኦም ክሓቆም ሰይጣን ኣታ እዞም ንሰይጣን ሓይቶሞስ ገሊኡ እኮ ባዕሎም ዝገበሮ ንዓይ ላግብሉ ኢሉ ኢሎም መፀላኢ። ሰይጣን ስኸኦም ኢሉ ኢሎም። እዚ ገሊኡ እኮ በቃ ኣነ ዘይወዓልኮ እዩ ሰብ ዝኽሰሶ ዘሎ። ሓቁ እዩ እኮ። ሓቁ እዩ። ክንደይ ኣለና ባዕልና ዝገበርናያ ጌጋ እንታይ ንብል? ፈተና ናይ ፀላኢ በዚሕኒ፣ መከራ በዚሕኒ ንብል። እቲ ናትና ናትና ንውሰዶ። ባዕልና ስነ ስርዓት፣ ዲሲፕሊን ገለ ዘድልየና ብዙሕ ነገር ኣብ ህይወት ማለት። ስለዚ ኣብዚ ድማ እንታይ ይብል ኣሎ ማለት እዩ? ከምቲ ገሊኣቶም መምለኽቲ ጣዖት ዝኾኑ ኣይንኹን። ንመለበሚ ተፃሒፍልና ኣሎ። ናብ ካልእ ኣይንጠምት እዩ። ክርስቶስ መድሓኒ ከሎ፣ እቲ ከውሒ፣ እቲ ፈልፋሊ ከሎሲ ንምንታይ ናብ ካልእ ንጥምት? ዘጠምት ብዙሕ ነገር ዋላ ይሃሉ ደኣ እምበር እንታይ ክንገብር ኣለና? ሓንቲ ስራሕ ደላትና እምበኣር ኩሉ ግዜ ናብ ክርስቶስ እንታይ ክንገብር ኣለና ማለት እዩ? ክንጥምት ኣለና። ኔክስት ስላይድ። ኣምላኽ ዝተመስገነ ይኹን። ስለዚ ቀፂሉ እንታይ ኢሉ? ከምቲ ገሊኦም ዝመንዘሩ እሞ ብሓንቲ መዓልቲ 23,000 ዝወደቑ ኣይንመንዝር። ጎይታ ሰናይ ነገር እንዳገበረሎም፣ ከምቲ ዝበልኩኹም፣ ብብዙሕ ተኣምራት ካብ ግብፂ እንዳውፅኦም፣ ብብዙሕ ክብሪ ካብ ግብፂ እንዳውፅኦም፣ ንሳቶም ግን እንታይ ይገብሩ ነይሮም? ይምንዝሩ ነይሮም ናብ ካልእ ጣዖታት። በቃ፣ እልይ ክብል ከሎ ሙሴ እንታይ ይገብሩ ነይሮም? ከይዶም ጣዖት ገይሮም፣ በቃ ደንጒና ገለ ንግበር። ሕጂ እዚ እቲ ናይ ዓለም ዝነበረ ምልምማድ ማለት እንታይ ኣሎ? ኣብ ዓለም ተለማመድናዮ ምልምማድ 100% ፎካስ ከይንገብር ዝገብረና ናብ ጎይታ። ናብ ጎይታ ቅድሚ ምምፃእና ዝተለማመድናዮ ምልምማድ ንድሕሪት ዝመልሰና እንታይ ኣሎ ኣሕዋተይ? ሎማዓንቲ መርምሩ እሞ እግዚኣብሔር ልብኹም ክፍውሶ እዩ። ልብና ክፍውሶ እዩ። እግዚኣብሔር ሓንቲ ነገር እዩ ዝብል፣ ኢድና ክነልዕል ጥራይ ተን እሱ ከዓ ክፍውሰና ማለት እዩ። የጥዕየና። ኣሜን ዶ? ስለዚ ሎማዓንቲ ኣምላኽ ዝተመስገነ ይኹን። ንድሕሪ ዝመልሰካ፣ ካብ ክብሪ ዘውፃእካ፣ ካብ ሓይሊ ዘውፃእካ፣ ከም ጅግና ከይትመላለስ ዝገብረካ፣ ከም ኩርኩር፣ ከም ወዲ ንጉስ ዘይኮነ ከም ኩርኩር ድመላለስ ኣማኒ ብዙሕ እዩ። ልኩዕ ከም ዓለማውያን ይሃድም። ወረ ናይ ዓለም ክመጽእ ከሎ ቀዳማይ ትነዝሕ። እዚ ካብ እንታይ ዝመጽእ? በቃ ካብ ስፍራኻ ምውራድ፣ ካብቲ ተጸዋዕኻሉ ወዲ መን ምዃንካ ዘይምፍላጥ። ኣብ ቤት ኣምላኽ እንዳተመላለስካ ሲ ወዲ መን ምዃንካ ዘይምፍላጥ። ሓደ ሓደ ግዜ እኮ ናብ ቤት ኣምላኽ ንመጽእ እምበር እኮ፣ ብዙሓት፣ ምናልባት እቲ ምስ ጎይታ ዘላ ሪሌሽንሽፕ ኣምላኽ ደልዩ ስእነና ሰባት ክንህሉ ንኽእል ኢና። ደልዩ ስእነና ኣብዚ ንመጽእ ግን የለና። ልብና ኣይተወፈየን፣ ልብና ኣይተዋህበን። ብኩሉ ነገርና ንጎይታ በቃ እንታይ ክትብለኒ ትደሊ ኢልናስ ምስ ጎይታስ ሕሹኽ ኣይንብልና። ሰብ ምስ ፈታዊ ሕሹኽ እንድሕር ዘይብል ኮይኑ በቃ እንታይ ዝኸውን? ካብ ዓይኒ ዝረሓቐስ ካብ ልቢ ረሓቐ። ምስ ጎይታ ሪሌሽንሽፕ ተዘይብልና መን እዩ ምሳና ሪሌሽንሽፕ ዘለዎ? እቲ፣ እንታይ ኢልዎ ደሎ? መልኣኽ እንታይ ዝመስል? ጸላይ? መልኣኽ ብርሃን? መልኣኽ ብርሃን ተመሲሉ ምስ ኣምላኽ ዘለኻ እንዳመሰለካ እቲ ጸሎት ትጽሊ ኣለኻ፣ እቲ መዝሙር ትሰምዕ ኣለኻ፣ እዚ ኩሉ ትገብር ኣለኻ፣ ኣምላኽ ግን የለን። It is possible። ምኽንያቱ እዞም ሰባት እዚኣቶም ኣብኡ ከለዉ እዮም፣ ኣብ ጉባኤ ቅዱሳን ከለዉ እዮም ዝምዝሩ ዘለዉ። ኣብቲ ጉባኤ ከለዉ እዮም ዝምዝሩ ዘለዉ። ሰብ ገላትያ ከዓ ኣብኡ ከለዉ እኮ እዮም ጠፊኦም። ኩሎም እኮ እዮም ጠፊኦም። ሃዋርያ ጳውሎስ ብርሑቕ ኮይኑ እዚ ነገር እዚ እንታይ ይገብር ኣሎ? ከምዚ ትኾኑ ኣለኹም፣ ትዓልዉ ኣለኹም፣ ትጠፍኡ ኣለኹም፣ እንታይ ትኾኑ ኣለኹም ኢሉ። ስለዚ ኣብዚ ቤት ኣምላኽ ከለና እውን ከይንህሉ ንኽእል ኢና። ናብ ክርስቶስ እንድሕር ዘይንጥምት ኣለና፣ ናብ መዝሙር ጥራይ ንጥምት እንድሕር ኣለና፣ ናብቲ ተግባራት ጥራይ እንድሕር ንጥምት ኣለና፣ ናብ ትንቢት ጥራይ እንድሕር ንጥምት ኣለና፣ ናብ ፈውሲ ጥራይ እንድሕር ንጥምት ኣለና፣ ናብቲ ኮር ዝኾነ፣ ናብቲ ምንጪ ኩሉ ነገር ዝኾነ፣ ቀንዲ ዝኾነ ተዘይጠሚትናሲ ኣብዚ ከለናሲ ጠፊእና ክንርከብ ንኽእል ኢና ማለት እዩ። ስለዚ እግዚኣብሔር ሎማዓንቲ ክመልሰና ዝደሊ ኣሎ። ሃሌሉያ፣ ሽሙ ይባረኽ። ስለዚ ብድሕሪኡ ድማ ካብ ቁፅሪ 9 ድማ ከምቲ ገሊኦም ዝፈተንዎ እሞ በትማ ዝጠፍኡ ንክርስቶስ ኣይንፈትኑ። ከምቲ ገሊኦም ዘዕምዘምዘሙ እሞ እቲ መጥፍኢ ዘጥፍኦም ኣይንዕዘምዝም። ሓደ ሰብ ዘዕዝምዝም ነገራት ስለ ዝጎደሎ ኣይኮነን፣ ምስ እግዚኣብሔር ዘለዎ ሪሌሽንሽፕ ምስ ጠፍአ ጥራይ ሰብ ዘዕዘምዝም። ምክንያቱ እስራኤላውያን እንድሕር ዳሪና ኣብዚ ሰዓት እዚ ሙሉእ ዝኾነ እንታይ ኣለዎም ማለት እዩ? ቀረባት ኣለዎም። ምንም ዝጎደሎም ነገር የለን። ፍሉይ ተኣምራት ኣብ ዘመናት ተገይሩ ዘይፈልጥ ተኣምራት እንዳገበረ እግዚኣብሔር ዘሳግሮም ዘሎ፣ ፍሉይ ነገር እንዳገበረ ዘሳግሮም ዘሎ። ስቲል ግን ንምጉርምራም ግዜ ረኺቦም፣ ንምዕዝምዛም ግዜ ረኺቦም። ስለዚ ሎማዓንቲ ኣይጉረምርምኒ እስኪ በሉ። ብጥዕና ኣይጉረምርምኒ። ኧረ ተዛረቡ። ኣይጉረምርምኒ እስኪ በሉ። ብኣምላኸይ ኣይጉረምርምኒ። ብጥዕናይ ኣይጉረምርምኒ። ብነገራተይ ኣይጉረምርምኒ። ብስራሐይ ኣይጉረምርምኒ። ብደቀይ ኣይጉረምርምኒ። ብስድራይ ኣይጉረምርምኒ። ሃሌሉያ። ቋንቋይ ፍሉይ እዩ እስኪ በሉ። ምክንያቱ እዚ ንዓና ንትምህርቲ ተጻሒፍልና፣ which means እዚ ከጋጥም ከም ዝኽእል ስለ ዝፈለጠ ንትምህርትና ጎይታ ኣቐሚጥልና ማለት። ኩሉ ግዜ ናብዚ እንዳተመለስና ነብስና ክሊንስ ክንገብር፣ ናብዚ እንዳመፀና ኩሉ ግዜ ነብስና በቃ ናብ ጎይታ ክነጣብቓ። ኣምላኽ ዝተመስገነ ይኹን። መስትያት እዩ ጎይታ ዝህበና ዘሎ። ሎሚ ጎይታ ገጽና እዩ ዘርእየና ዘሎ። ኣበይ ኢና ዘለና? በየናይ ህይወት ኢና ንመላለስ ዘለና? ከመይ ዝበለ ሪሌሽንሽፕ እዩ ምስ ጎይታ ዘለና? ሽሙ ይባረኽ። ስለዚ ብድሕሪኡ ድማ እንታይ ኢሉ ኣምላኽ ዝተመስገነ ይኹን? ቁፅሪ 11፣ እዚ ኩሉ መለበሚ ክኸውን እዩ እምበር ዝበፅሖም ንኣና ናይ መወዳእታ ዘመናት ንዘርከበና እውን ንተግሳጥ ክኾነና እዩ ዝተፃሕፈ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ እንታይ ይግበር? ኣብ ጥቓኹም ዘሎ ሰብ ተጠንቀቕ በሉ። ከይትወድቕ ተጠንቀቕ። ሕጂ ደው ኢሉ ዘሎ ሲ ደው ኢሉ ከይህሉ ይኽእል እዩ ማለት እዩ ዘለና ንቕናሚ። እቲ ደው ኢሉ ዘሎ ዝመስሎ፣ which means ደው ኣይኮነን ኢሉ ዘሎ። ስለዚ ኣብ ቤት ኣምላኽ ከለኻ ደው ኢልካ ዝመስለካ ሲ ክትህሉ ስለ ትኽእል ነብስኻ ፈትሽ ሎማ። ሎሚ ነብስና ንፈትሽ። ምክንያቱ በቃ ሕብረት ምስ ጎይታ ክህልወና ኣለዎ። ኤቭሪ ዴይ፣ ኤቭሪ ዴይ ኣብ ሓሳብ ክርስቶስ ክንመላለስ ክንክእል ኣለና። ኤቭሪ ዴይ ምድሓን ናይ ጎይታ የሱስ ክርስቶስ ኣብ ልብና ክቃጨል ክኽእል ኣለዎ። ሃሌሉያ። ኤቭሪ ደይ ምኽሪ እግዚኣብሔር ኣብ ህይወትና ክዓቢ መታን ኩሉ ግዜ በቃ ቋንቋና ቀዳማይ ኢየሱስ ክርስቶስ ክኸውን ክኽእል ኣለዎ። ምክንያቱ ሃዋርያት ንመን ሰቢኾም ከይዶም? ኣብ ብሉይ ኪዳን ከዓ ፅንሕ ኢልና ክንሪኦ ኢና ከዓ ብብዙሕ መገዲ ከዓ ጎይታ የሱስ ክርስቶስ ከዓ ፅላል ኮይኑ ከዓ እንዳተገለፀ ከይዱ ኣብ ዘመን። ሃሌሉያ። ስለዚ ቁፅሪ 13 ሰብ ክፀሮ ዘይኽእል ፈተና ኣይበፅሓኩምን እዩ። ኣምላኽ እሙን እዩ እሞ ምስቲ ፈተናኹም ምፅዋሩ ምእንቲ ክትክእሉ መውፅኢ፣ እስኪ በልዋ እዛ ጥቕሲ፣ መውፅኢ ገይርለይ ኣሎ እስኪ በሉ። ኖ፣ ኖ፣ ኖ። እንደገና ኣይስማዕን እዩ ዘሎ ማለትኩም ኮይኑ። ኖ፣ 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 ኣይስማዕን እዩ ዘሎ። እስኪ ብሓንሳብ መውፅኢ ገይርለይ ኣሎ። እንደገና መውፅኢ ገይርለይ ኣሎ። ኖ፣ ኖ፣ እንደገና፣ እንደገና መውፅኢ ገይርለይ ኣሎ። ሎማዓንቲ ክረግፍ እዩ ድኻም፣ ሎማዓንቲ ክረግፍ እዩ ሕማም፣ ሎማዓንቲ ክረግፍ እዩ። መውፅኢ ኣለዎ እግዚኣብሔር ሎማዓንቲ። እግዚኣብሔር መውፅኢ ኣለዎ ሎማዓንቲ። ካብቲ ሒዝካ ዘሎ ከውፅእ ዝኽእል ሓይሊ ኣለዎ። ካብቲ ጠሚሩ ሒዝካ ዘሎ ከውፅእ ዝኽእል ሓይሊ ኣለዎ። ካብቲ ከም ሰንሰለት ኣሲርካ ዘሎ ነገር ከውፅእ ዝኽእል ሓይሊ ኣለዎ። እስኪ መውፅኢ ኣለዎ በሉ እንደገና። ካብ ነገረይ መውፅኢ ኣለዎ። ካብ ነገረይ መውፅኢ ኣለዎ። ካብ ኣልኣዛር መውፅኢ ኣለዎ። ካብ ዝኸበደኒ ነገር ኣይስማዕን እዩ ዘሎ። እግዚኣብሔር ይሰርሕ ኣሎ ኣብዚ ጉባኤ እዚ ሕጂ ይብለኩም ኣለኹ። እግዚኣብሔር ነገራት የርግፍ ኣሎ ብለኩም ኣለኹ። እግዚኣብሔር ነገራት ይገላብጥ ኣሎ ብለኩም ኣለኹ። እግዚኣብሔር የውፅእ ኣሎ ብለኩም ኣለኹ። እቲ መውፅኢ ሽሙ፣ እቲ መውፅኢ ሽሙ ሎማዓንቲ ሓድሽ ነገር ይገብር ኣሎ። መውፅኢ ኣለዎ ብለካ ኣለኹ። ንሱ ህያው እዩ። ካብ ነገራት ከውፅእ ዝኽእል ኣምላኽ እዩ ንሱ። ንስኻ ክትወፅኦ ዘይትኽእል ነገር ንሱ እዩ ዘውፅእ። ንዕኡ ምስ ገደፍካሉ ንሱ ከውፅእ ይኽእል እዩ። ሎሚ ነገራት ግደፍዎ ናብ ኣምላኽ። ሎሚ ነገራት ግደፍዎ ኣብ ጎይታ። እሱ ይጣበቐልኩም። ንሱ ደው ይበለልኩም። ንሱ ይሕለየልኩም። ንሱ ቀዳማይ ይውፃእ። ምስ ፈተናኹም ምፅዋሩ ምእንቲ ክትክእሉ ሲ መውፅኢ ገይርኩም ኣሎ። ሓደ ንስኻትኩም ዘይትኽእልዎ ፈተና ኣይሂበኩምን። እቲ ንሱ ዝህበኩም ፈተና ከዓ ሓደ ደረጃ መወሰኺ እዩ። ሪኢኹም ኣለኹም፣ ኣድጊ ኣብ ጉድጓድ ተኳዒታ ፍሒሮም ክደብንዋ ምስ ደለዩ እንታይ እያ ትገብር? ኩላትና ርኢና ኣለና እዛ ቪድዮ ምሽ? ሓመድ ምስ ገበሩ ኣብቲ ርእሲ ሓመድ ከምዚ ትገብር። መሊሳ ከዓ ትወፅእ፣ መሊሳ ከዓ ትወፅእ። ዝመፀ ይኹን መከራ ናባኻ ዝመፅእ ናብ ክብሪ ከውፃእካ ይብለካ ኣለኹ። ዝመፀ ሽግር ናብ ክብሪ ከውፃእካ ይብለካ ኣለኹ። ዝመፀ ሕማም ናብ ክብሪ ከውፃእካ ይብለካ ኣለኹ። እግዚኣብሔር ኣብዚ ጉባኤ ህያው ስለ ዝኾነ ጥራሕ። ንስኻ ዝገበርካዮ ነገር የለን። ህያው ካብ ምዃኑ ዝተላዕለ ግን እግዚኣብሔር መውፅእ ኣለዎ ይብለካ ኣለኹ። ሎሚ ንእግዚኣብሔር ኣርእየኒ በሎ። ኣነ ባዕለይ ዝፈተንክዎ ነገር ኣላሽ ኢለ ኣለኹ በሎ። ኣእዳወይ ናባኻ ዝርግሕ ኣለኹ ንበሎ። ክንደይ ኢና ቦክሰር ተቐይርና ዘለና፣ ንእግዚኣብሔር ልቓቕ ዝበለካ ነገር ዘይንለቅ። ንዓ ሃባ ባዕለይ ኣነ ክሰርሖ ዝበለና ነገር ባዕልና ዝሓዝናዮ ክንደይ። ኣቶም ንሕና እኮ ፍሉያት ኢና። ንእስራኤላዊ ንብል ኣለና እምበር ንሕና እኮ ፍሉያት ኢና። ክንደይ ዲና እዚኣ እግዚኣብሔር ክጽግና ክእል፣ እዚኣ ግን ባዕለይ ክገብራ ንብለን ነገራት ክንደይ ዲና? ኣብ ደቅና፣ ኣብ ፋይናንስና፣ ኣብ ጥዕናና፣ ኣብ ስራሕና፣ ኣብ ብዙሕ ነገርሲ ንጎይታስ ባዕልና ኢና ቦታ ንምድበሉ። ከምኡ ዶ ኣይኮነን? ኣይ እዚኣስ ክትከብዶ እያ ንጎይታ፣ እዚኣስ ቱማች በዚሓ፣ እዚኣስ ኣብዚሐያ እንዳበልና፣ ኦይ እዚኣሲ ርእየ ይፈልጥ እየ ተኣምራት ከዓ ከምኡ እያ በቃ ኣብ ስብከት ኣብ ወንጌል ኣብ ቸርችሲ ከምኡ ዓይነት ተኣምራት ገለ ክግበር ርእየ ይፈልጥ እየ፣ ስለዚ እያ ባዕለይ ክገብራ እየ ኢልና ባዕልና ንእግዚኣብሔር ካብ ነገርና ነውፅኦ። ሎማዓንቲ ከውፃና ደለዮ እግዚኣብሔር። እግዚኣብሔር ኩሉ ዝኽእል ኣምላኽ ይብለኩም ኣለኹ። እግዚኣብሔር ኩሉ ዝኽእል ኣምላኽ ይብለኩም ኣለኹ። እግዚኣብሔር ምእታውኩም ምውፃእኩም እውን ክመርሓኩም ዝኽእል ኣምላኽ ይብለኩም ኣለኹ። ግደፍዎም ከበድቲ ነገራት። ኣበይ ክትውዕል ኣለካ፣ ምስ መን ክትከይድ ኣለካ፣ እንታይ ዘረባ ክትሰምዕ ኣለካ፣ እንታይ ክትምልስ ኣለካ ክዛረብ ዝኽእል መንፈስ ኣብ ውሽጥኹም ኣሎ። በዚ ክመርሓኩም ዝኽእል መንፈስ ኣሎ። ነገራት ክምርምር ዝኽእል መንፈስ ኣብ ውሽጥኹም ኣሎ። ሃሌሉያ። ንስኻ ተራ ሰብ ኣይኮንካን እብለካ። ክብሪ ናይ እግዚኣብሔር ኣባኻ ዝተቐመጠ ክቡር ህዝቢ ኢኻ እብለካ። ነገርካ ኣብ እግዚኣብሔር ደርብዮ። ጉዳይካ ኣብ እግዚኣብሔር ደርብዮ። ናትካ ስራሕ በቲ ዝተፀዋዕኻዮ ምምልላስ። እግዚኣብሔር ይባረክ። ስለዚ ካብ ዓቕምኹም ንንየው ክትፈተኑ ኣይሓድገኩምን እዩ። ፍቑራተይ፣ ስለዚ ካብ ምምላኽ ጣዖት እንታይ ግበሩ? ሎም መዓልቲ እምበኣር ኣምላኽ ዝተመስገነ ይኹን፣ ብብዙሕ ነገር ምህዳም ክኾነልና። ኣሜን ዶ? ጣዖት ዝኾነና ነገር ብዙሕ ምስ እግዚኣብሔር ግዜ ከይነሕልፍ ጣዖት ዝኾነና ነገር ሎም መዓልቲ ይሰበር ዶ? እስኪ ይሰበር በሉ። ብሽም የሱስ፣ ብሽም የሱስ፣ ካብቲ ክብሪ ተላዕለ፣ ካብቲ ደም ዝተላዕለ፣ ካብ ክብሪ ዝተላዕለ ሰበር ክትብሉ ከለኹም ክሽበር። ቀልዲ ዝበሃል ኣይፈልጥን። ቃል ኣምላኽ ህያው እዩ። እግዚኣብሔር ንስኻ ተዛረብካዮ ዘረባ ብቐሊሉ ኣይርእዮን እዩ። ክቡር ኢኻ ኣብ ቅድሚ ኣዒንቱ። ንስኻ ትዛረቦ እግዚኣብሔር ይገብር እዩ። ብርቱዕ እየ ተልካ እግዚኣብሔር ብርቱዕ ገይሩ ከቑመካ እዩ። ጎይታ የሱስ ክርስቶስ ኣባና ብርቱዕ እምበር ድኹም ኣይኮነን። ድኹም ተጌርካዮ ኸ ድኹም ክኸውን ይኽእል እዩ። ስለዚ ፕሊዝ let's be serious። በቲ ተጸዋዓናሉ ጽዋዓ ሲሪየስ ንኹን። በቲ ዝተዋህበና ነገር ሲሪየስ ንኹን። ኔክስት ራእይ ሓወይ። ስለዚ ኣብ ቀዳማይ ጴጥሮስ 5:8 እንታይ ይብለና? ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ እንታይ ይገብር ኣሎ? ስለዚ እንታይ ግበሩ? እንደገና ኸ እስኪ ተጠንቀቑ በሉ። እንደገና፣ እንደገና፣ እንደገና። ብጣዕሚ፣ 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 ብጣዕሚ ክንዘንስዕሉ ዝግባኣና ነገር፣ ነዚ ፍሉይ ክብሪ ኣባና ዝተቐመጠ ተጠንቂቕና፣ ጸላኢ ኩሉ ግዜ ኣብ ዙርያኻ እዩ ዝዘውር። ነዚ ኣብ ውሽጥና ተቐመጠ ናይ እግዚኣብሔር ሓይሊ ክነንቀሳቕሶ፣ ነዚ እግዚኣብሔር ሓይሊ ኣብ ውሽጥና ክነስርሖ፣ ነዚ እግዚኣብሔር ሓይሊ፣ ሃሌሉያ፣ ኣብ ነገርና ክገዝእ ተደሓዲግናዮ፣ ኣምላኽ ዝተመስገኖ ጸላኢ ኩሉ ግዜ እዩ ዝዘውር። ስለዚ ክነቅሕ እየ እስኪ በሉ ሎማዓንቲ። ክነቅሕ እየ። እስከ ክነቅሕ እየ በሉ። ኣነ ተጸዋዕኽዎ ጻውዒት ኣለኒ በሉ። ስለዚ ክነቅሕ እየ ንዕኡ በሉ። ተጠንቀቑ፣ ንቕሑ። ምኽንያቱ ክቡር ነገር ኢኻ ትጥንቀቑሉ። ክቡር ነገር። ክቡር ነገርና ሲ ማዕረ ክንደይ ንጥንቀቐሉ? ከምቲ ፍትዊ ሓውና ሓደ ግዜ ዝገብሮ፣ ሓዳሽ መኪና ምስ ገዛእኻ ዲኻ ጌርካ? ከይደቀስካ ሓዲርካ ብመስትያት ክትሪኣ፣ ብቤትሮ፣ ብዊንዶ። ንሕና ኸዓ ለቅና ኸዓ ከምኡ ጌርና ምሽ ዶ? ሓዳሽ መኪና ኣምፂና፣ ጠጠኒሕና ገልጠም ዝበላ ኣታ መን ተንኪፎ? እንታይ ተንኪፎ እንዳበልና በብሪጋ ነኒ። ቀኒኤል ክሳብ ትዕዘበና ኮይና። ተዓዚባትና። ነቲ ክቡር ነገር እንታይ ኢኻ ትገብሮ? ትጥንቀቐሉ ኢኻ። ትነቅሕ ኢኻ፣ የስ። ምክንያቱ ክትደዊ ትደቅስ ሓዲሩ። ስለዚ ነቲ ክቡር ነገር ኣብ ውሽጠይ ዘሎ ክነቅሕ እየ እስኪ በሉ። ውው! ኣታ ክብሪ ኣሎ ኣብዚ ጉባኤ ዝብለኩም ኣለኹ። እግዚኣብሔር ነገራት የንቀሳቕስ ኣሎ ብለኩም ኣለኹ። እግዚኣብሔር ንውሽጥኹም የንቀሳቕሶ ኣሎ ብለኩም ኣለኹ። እግዚኣብሔር ንውሽጥኹም የንቅሖ ኣሎ ብለኩም ኣለኹ። ሃሌሉያ! ስለዚ እንታይ ኢሉ? በቃ ኣብ ዙርያኹም እዩ ንሱ። እንታይ ክገብር? ኔክስት። እንታይ ንክገብር? ብፍትወት ስጋ ውሽጥኹም ክመልኦ። እንታይ ንክገብር? ብፍትወት ኣዒንቲ ውሽጥኹም መታን ክመልኦ። ምኽንያቱ እዚአን እንድሕር ደኣ ኣብ ውሽጥኹም ኣለዋ፣ እቲ ክብሪ ኣብ ውሽጥኹም ክቀጻጸል ኣይክእልን እዩ። እቲ ሓዊ መንፈስ ቅዱስ ኣብ ውሽጥኹም ክቀጻጸል ኣይክእልን እዩ። ሓሳብ እግዚኣብሔር ኣብ ውሽጥኹም ክመላለስ ኣይክእልን እዩ። ክብሪ እግዚኣብሔር ኣብ ውሽጥኹም ክመላለስ ኣይክእልን እዩ። ምኽንያቱ በዚ ነገር እዚ ተሸፊንኩም ኣለኹም። ስለዚ ድማ ክትነቅሕ ከለኻ ካብዚ ነገር እዚ ተምልጥ። ሃሌሉያ! ኦ ሃሌሉያ! ክትጥንቀቕ ከለኻ ካብዚ ነገር እዚ ተምልጥ። ምኽንያቱ እንታይ መስልኩም? ንቑሕ ሰብ ኩሉ ግዜ ናበይ ይኣቱ ኣሎ ይፈልጥ እዩ። ንቑሕ ሰብ በየን ይኣቱ ይወፅእ ኣሎ ይፈልጥ እዩ። ንቑሕ ሰብ ከመይ ክገብር ከም ዘለዎ ይፈልጥ እዩ። ንቑሕ ሰብ እዚአን ክመጣ ከለዋ እንታይ ውዲት ጸላኢ እንታይ ንገብርን ኢና? ኣይንስሕቶን ኢና እዩ ዝብል። ዝነቕሐ ሰብ እዩ ግን ከምኡ። ዝነቕሐ ሰብ እንታይ ይብል? በቃ ፍትወት ስጋ ክመጽእ ከሎ ብቐንጠ መንጢ ኣይባእስን እዩ ምስ ሰበይቱ። ብቐንጠ መንጢ ኣይባእስን እዩ ምስ ኣዕሩኽቱ። ብቐንጠ መንጢ ኣይኮራረን እዩ። ምኽንያቱ ካብ ዝበልጽ ክብሪ ኣለዎ። ካብ ዝበልጽ ሰማያዊ ነገር ኣለዎ። ካብ ዝበልጽ ሓድሽ ነገር ኣብ ውሽጡ ኣለዎ። እግዚኣብሔር ኣብ ተጽባሕ ሓድሽ እንድሕር ደኣ ኮይኑ ኣባኻ ዝፈስስ መንፈስ እንታይ እዩ ኣብ ተጽባሕ? ዋው፣ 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 ሃሌሉያ። ስለዚ ብሰማያዊ ሓሳብ ክትመላለስ ከለኻ ነዚ ፍትወት ኣዒንቲ እንታይ ኣይትገብሮን ኢኻ፣ ኣይተቕልበሉን ኢኻ፣ ምንም ኣይመስለካን እዩ። ስለዚ ክትነቅሕ ከለኻ ሪኢኹም ከሎም ሓደ ሓደ ግዜ ዘሕዝን ነገር ዜና ክነገረካ ከሎ ክትሓዝን ደሊኻስ ምሕዛን ትስእን። ዋይ? ምኽንያቱ ውሽጥኻ ነቒሑ ስለ ዘሎ፣ ነቲ ዘጸናንዕ መንፈሳዊ ውሽጥኻ ይሰርሕ ስለ ዘሎ፣ እቲ ዝድግፍ መንፈሳዊ ውሽጥኻ ደው ኢሉ ስለ ዘሎ፣ ኩሉ ነገር እኮ እዩ ዘለዎ ንዓኻ ከጸናንዓካ፣ ክምሕረካ፣ ክመርሓካ፣ ክባርኸካ፣ ደው ከብለካ ዝኽእል ክቡር መንፈስ ኣብ ውሽጥኻ ኣሎ። ነቒሕኻ ደው ምስ ትብል ድማ ነዚ ኩሉ ነገራት ክትሰግሮ ትኽእል። ንብረት ትዕቢት ዝኣመስል ነገራት ንዓኻ እንታይ ይገብረካን ኣሲሩ ሒዙ ካብ ክብሪ ኣየጉድለካን። ኣምላኽ ዝተመስገነ። ሃሌሉያ። ስለዚ ከምዚ ካብ በልና እስከ ኣርባዕተ ነጥብታት ክንርኢ ኢና ኣብ ህይወትና ክኸሰት ዝኽእል ናብ ጎይታ ብዝጠመትና ቁጽሪ። ኣሜን። ሎሚ ናብ ጎይታ ክጥምት እየ እስኪ በሉ። ህይወተይ ክቕየር እዩ እስኪ በሉ። ታሪኸይ ክቕየር እዩ። ምእታወይ ምውፅአይ ፍሉይ ክኸውን እዩ። ሃሌሉያ። ስለዚ እቲ ቀዳማይ ነገር ካብቶም ብዙሓት ግዜ ስለ ዘይብልና ሓደ ኣርባዕተ ዝኾነ ክንርኢ ኢና። ኣምላኽ ዝተመስገነ ይኹን። ግን ንስኻትኩም ትፈልጥዎ ብዙሕ ነገር ስለ ዘሎ እግዚኣብሔር ይባረኽ። ግን እቲ ቀዳማይ ኣብ ህይወትና ክኽሰት ዝኽእል ናብ ጎይታ ምስ ንጥምት፣ በዚ ነገር ልብና ምስ ዝምላእ፣ ኣብ ቀዳማይ ኣብ ህይወትና ክኸውን ዝኽእል እንታይ? መንፈሳውን ስጋውን ፈውሲ ኣብ ህይወትና ይበዝሕ። ወይ ከዓ ናብ ክርስቶስ ንጥምት ንምንታይ እዩ? መንፈሳውን ስጋውን ፈውሲ ኣብ ህይወትና እንዳበዝሕ መታን ክዘይ ንምርኻብ። ኣሜን ዶ? ኣሜን ዶ? መንፈሳውን ስጋውን ፈውሲ ትደልዩ ዶ? ትደልዩ ዶ? ስለዚ እንታይ ክንገብር ኣለና? ናብ ክርስቶስ ክንጥምት ክንክእል ኣለና። ብናትና መገዲ ይኩናን ክንከይድ ዘለና፣ ናብ ክርስቶስ ኢና ክንጥምት። በቃ ኣብኡስ መልሲ ኣሎ። ወላ ሕጂ ኣይትረኣዮ፣ ወላ ሕጂ ኣይሰማዓካ። ሓደ ሓደ ግዜ እንዳጸለኻ እንዳንበብካ ምንም ነገር ከይስማዓካ ይኽእል። It is okay. It's okay. እሱ ይኮነን እዚ መግቢ፣ ነዚ ስጋ ዝኸውን መግቢ ከማ ስቕ ኢልና ንበልዖ ኣለና። ኣብ ውሽጥና እንታይ ከም ዝገብር ከይፈለጥና። ስቕ ኢልካ ምስ ጎይታ ግዜ ክትሕልፍ ከለኻ ግን ውሽጥኻ እንዳተቐየረ፣ ውሽጥኻ እንዳተቐየረ፣ ድምፂ ጎይታ ምስማዕ እንዳተለማመድካ፣ ሃሌሉያ፣ ኣብ ነገርካ እግዚኣብሔር ክጓስየካ፣ ናይ መንፈስ ቅዱስ በቃ ምሕቋፍ ኣብ ውሽጥኻ እንዳተለማመድካ ትኸይድ። ይሓቁፍ ኮይ መንፈስ ቅዱስ። መንፈስ ቅዱስ እኮ ሓቂፉ እኮ በቃ ውሽጥኻ በቃ ብፍቕሪ ምልእ የብሎ እኮ እዩ መንፈስ ቅዱስ። መዓስ እዩ ግን እዚ በቃ ምስ ጎይታ ግዜ ምሕላፍ ክንለማመድ ከለና፣ ክብሩ ክንርኢ ክንናፍቕ ክንደሊ ከለና። ስለዚ ኣብ ገላትያ 3:13 እንታይ ይብለና? ንሕና ነቲ ተስፋ መንፈስ ብእምነት ክንቅበሎ፣ እቲ በረኸት ኣብርሃም እውን ብየሱስ ክርስቶስ ነህዛብ ምእንቲ ክኸውንሲ ኣብ ዕንጨይቲ ዝስቀል ዘበለ ርጉም እዩ ተጽሒፉ ኣሎ እሞ፣ ክርስቶስ ምእንታና መርገም ኮይኑ ካብ መርገም ሕጊ እንታይ ገበረና? ካብ መርገም ሕጊ እንታይ ገበረና? ስለዚ መርገም ኣባይ ኣይሰርሕን እዩ እስኪ በሉ። ኣይሰምዕን እየ ዘለኹ። መርገም ኣባይ ኣይሰርሕን እዩ። ኣብ ደቀይ ኣይሰርሕን እዩ። ኣብ ኣዕሩኽተይ ኣይሰርሕን እዩ። ኣብ ቤተሰበይ ኣይሰርሕን እዩ። ሃሌሉያ። በቃ ቃል ኣምላኽ ኢሉ፣ ኢሉ፣ ኢሉ እስኪ በሉ። በቃ ኢሉ። እንደገና እስኪ ኢሉ እስኪ በሉ። በቃ ኣርባዕተ ነጥቢ ኢሉ። That's it። ገለ መለ የብላ፣ ገለ የብላ። ኖ፣ ኖ፣ ኣብ ከምዚ ዓይነት ኮንዲሽን። ኖ፣ ኖ፣ ገሊኡ ደኣ እኮ ገለ መለ። የለን፣ የለን፣ የለን። በቃ መርገምና እሱ ተገይርዎ፣ ሸንኪርዎ። ሃሌሉያ። ኣሜን ዶ? እዚ ዝኾነ ይኹን መርገም ኣብ ህይወትኩም ኣይሰርሕን እዩ። ሰይጣን ክኸሰኩም ክደሊ ከሎ እዚ ጥቕሲ ዝሃብዎ። ነቒሕና ደው ተኢልና ከምዚ ኢሉ ክመጽእ ከሎ፣ ነና ካብ መርገም ሕጊ ተሻይጥኒ። በየናይ? በዚ ሕጂ ዝሰተናዮ ደም። ካብ መርገም ሕጊ እንታይ ገይርኒ? እስኪ ተሻይጥኒ እስኪ በሉ። ተሻይጥኒ እዩ። ተሻይጥኒ እዩ። ኣነ ንነገርኩም እዩ ዝዛረቦ ዘለኹ። 10 ግዜ ከድግመኩም ከለኹ ነቲ ብድሕሪት ዘሎ ነገራት እዩ ዝዛረቦ ዘለኹ። ሃሌሉያ። ስለዚ ተሻይጥኒ እስኪ በሉ። ተሻይጥኒ እዩ። መርገም ኣባይ ኣይሰርሕን እዩ። ጉስቁልና ኣባይ ኣይሰርሕን እዩ። ሃሌሉያ። ምክንያቱ ንሱ ተበጅና። እግዚኣብሔር ይባረክ። ምስ ግዜና ሕፅር ሕፅር እንዳበልኩ ከይደ። ካልእ ድማ ኢሳያስ 53:5 እንታይ ይብለና? ንሱ ግና ብሰሪ ገበና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ እንታይ ገበረ? ወረደ። ንሕና እውን ብስምብራቱ እንታይ ገበርና? እስከ ሓውየ በሉ። ብስምብራቱ ሓውየ። ደቀይ ብስምብራቱ ሓውዮም። ነገረይ ብስምብራቱ ሓውዮ። ሃሌሉያ። ንሱ ግና ብሰሪ ገበንና፣ ገበንካ ወሲዱ እንድሕር ደኣ ሓደ ሰብሲ መቸም ኣይረአን እንድዩ። ኣጋጢምኩም ዝኾኑ ንገሩና። ኣነ እስሪ ቤት ክኣትወልካ ዝብል ሰብ ኣሎ ድዩ? ዓርኪ ናይ ብሓቂ ዓርኪ ዋላ ዝበሃል ሓደ ሓደ ኣሎ። ሰሚዐ። ሕሉፍ ዝኾነ ክቕብልሎም ንመሓዛይ ኣነ ክኣትወላ እየ፣ ንዓርከይ ኣነ ክኣትወሉ እየ ዝብል ኣብ እስሪ ቤት ከለዉ። ሕጂ ንሱ ተተኣሲርልካሲ ንስኻ እንታይ ኢኻ? ነፃ ኢኻ። ንስኻ ነፃ ኢኻ። ስለዚ ኣብዚ እንታይ ይብሎ? ብሰብ ገበንና ቆሰለ። ብናትና ገበንሲ ቆሰለ። በቲ ገበንናስ መን እዩ ክቆስል ዝግብኦ ነይሩ? ኣነ ንስኻትኩም ኢና ክንቆስል ዝግብኣና ነይሩ። ንሱ ቁስልና ወሲድዎ። ምክንያቱ ገበንና ፍሉይ ስለ ዝነበረ። ብሰሪ ኣበሳና ድማ እንታይ ገበረ? እተን ኩለን ዝረኽበን ደሎሲ ንሕና መታን ክበዝሓልና። እተን ኩለን ዝረኽበን ደሎሲ ንሕና መታን ክበዝሓልና። ብሰሪ ኣበሳና ተኸትከለ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ እንታይ ገበረ? ስለዚ ሰላምካ ክበዝሕ እዚ ብግድን ይብለካ ኣለኹ። ብዘየገድስ ኣበየናይ ኩነታት ኣለኻ፣ ብዘየገድስ ኣበየናይ ኩነታት ኣለኻ፣ ሓጢኣት ስለ ዝገበርኩ ዶ፣ ኣነ ቃል ኣምላኽ ከየንበብኩ ስለ ዝቐንኹ ዶ? ኖ፣ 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 ኖ። ዕርቡ መንፈስ ቅዱስ ኣብ ውሽጥኻ ስለ ዘሎ፣ ሃሌሉያ፣ ሰላምካ ክበዝሕ ብግዲ ይብለካ ኣሎ። ሰላምና ዘይበዝሕ መዓስ መሲልኩም? እቲ ጸላኢ ኣቐዲምና ክንሪኦ ዝጸናሕና ነገራት ኣብ ውሽጥና በቃ ይጓዝም ኣሎ ምሽ ኢሉ ክጓዝም ይጸንሕ እሞ ንስኻ ኢድካ እንድሕር ደኣ ሂብካ ሽዑ እዩ ሰላምካ ዝውሕድ። ምኽንያቱ እንታይ ጌርካ ኣለኻ? ሓንቲ ነገር ረሲዕካ ኣለኻ። ሓደ ሲሎም ኣብ መርከብ ትኬት ቆሪጹ፣ እዚ ክሩዝ ማለት እዩ። ክሩዝ ከይዱ ቆሪጹ ከይዱ ክጓዓዝ ክርኢ ከተማታት ገለ ማለት እዩ። ሕጂ ኣብኡ ምስ ከደ ሰብ ምሻሎ በቃ ትበልዕ ትሰቲ ገለ መሌኻ። ሰብ ክበልዕ ክሰቲ ከሎ ንሱ ዘይበልዕ ዘይሰቲ ምሻሎ በቃ ተኸፊሉ እዩ። ትበልዕ ትሰቲ፣ ዝስተ ተምጽእ ትሰቲ፣ ዝብላዕ ተሎ ትበልዕ። እንድሕር ደኣ ቁሩብ ጽቡቅ ጌርካ ብጎይታ ተደይ ጸሪኻ ከዓ እተን ሓደ ቢራ ገለ ከዓ ተልዕል ማለት እዩ። ጽቡቅ ጌርካ ተደይ ድሒንካ፣ ድሒንካ ዲኻ ግን ሰብ ድሒኑ ከሎ ግን ገና ከዓ እንታይ የድልየና? ምልዋጥ የድልየና እዩ። እቲ ባህርያት ዘይረገፍ ኣብቲ እስራኤላውያን ክንብሎም ጸኒሕና። ወፂኦም ከለውስ ልቦም ግን ኣይወፀን ነይሩ ምሽ ክንብል ጸኒሕና። ሕጂ ኩሉ ሰብ ይበልዕ ሰቲ፣ እዚ ሰብ ከዓ ዘይበልዕ። መቸም ትፈልጥዎ ኢኹም። ገሊኹም ትስሕቁ ኣለኹም። ጽቡቅ ግን ኣይኮነን። ናይ ከይወዳእኩ ክትስሕቁ ጽቡቅ ኣይኮነን። ምክንያቱ ሕጂ እንታይ ገይሩ ደሓር ከይዶም ተራእይዎስ እንታይ ይብዕትዎስ ኣነ ደኣ ኮረሾ ናተይ መግቢ ሒዘ መፅእ። እሂ በቃ ነዚ ሰሙን ዶ ክልተ ሰሙን እዚ ጉዕዘናስ ድብላዕ ደኣ እሞ ክበልዕ። እቲ ትኬት ጌርካ ከፊልካያ እንዲኻ። እታ ትኬት እኳ ንመግቢ ትሽፍን፣ ንመደቀሲ ትሽፍን፣ ንዝስተ ትሽፍን እያ ነይራ። ሶ ፍልጠት ሓይሊ ኣለዎ ማለት እዩ። ፍልጠትሲ ሓይሊ ኣለዎ ማለት። ተዘይፈሊጥካሲ ብዙሕ ነገር እንዳጎደለካ ክትከይድ ትኽእል ኢኻ ማለት። ነቂሕካ ደው ምባል ከም ዘሎ ተዘይፈሊጥካ፣ ነቲ ክቡር ነገር ኣብ ውሽጥኻ ደሎ ተጠንቂቕካ ምሓዝ ተዘይፈሊጥካ፣ ንስኻ ክትገብር ትኽእል ኢኻ ማለት። ኣቱም ከማና እኮ፣ ከማና እኮ፣ ከማና እኮ ነዚ ነገር እዚ ዝርድኦ ሰብ የለን። ንሕና ሲ ክቡር ነገርና ኣብ ተራ ቦታ ነቐምጦ ዲና? ንጥንቀቐሉ እንዲና? እንታይ ኮይና ዳ እዚኣ ዘይትርድኣና? እቲ ክቡር ነገር ኣብ ጎይታ ዘለና ድዩ ዘይርድኣና ኮይኑ? ማዕረ ክንደይ ጎይታ የሱስ ክርስቶስ ዋጋ ከም ዝኸፈለና ድዩ ዘይርድኣ ኮይንና ኮይኑ? ናይ ዘላለም ህይወት ከም ዘለና ድዩ ጽቡቕ ገይሩ ዘይርድኣና ኮይኑ? እንታይ መሲልኩም? እዚ ኣእምሮ እዚ፣ እዚ ኣእምሮ እዚ 10 ግዜ ደጋጊምካ እግዚኣብሔር ህያው ምዃኑ፣ ናይ ዘላለም ህይወት ከም ዘለካ፣ መድሓኒ ከም ዘለካ፣ ኣቦ ከም ዘለካ ዘይነጊርካዮ፣ እንታይ ይገብር ይመሲልኩም? ሽፍት ይገብር። ስቕ ኢሉ ኣብኡ ከሎ በቃ ተቐሚጡ ኣብኡ ገለ መኽዘን ገለ ኢሉና። እዚ ኣእምሮ እዚ ስራሕ ይደሊ እዩ ኩሉ ግዜ። ኤቭሪ ደይ ሓሳብ እግዚኣብሔር እንድሕር ደኣ ዘይቀሊብካዮ፣ ሓሳብ ናይ ምድሪ እዩ ኣብ ውሽጥኻ ክመልእ። ስለዚ በዞም ክንብሎም ዝጸናሕና ውሽጥኻ እንታይ እንዳኾነ ይኸይድ? እንዳመልአ ይኸይድ ማለት እዩ። ሃሌሉያ! ስለዚ ሎማዓንቲ ሕማም ስጋዊ ይኹን በቃ መንፈሳዊ ናይ ውሽጢ ሕማም ሎማዓንቲ እግዚኣብሔር ካባና ከቐንጥጦ እዩ። ኣሜን ዶ? ቀንጢጥዎ እዩ እስኪ በሉ። ምኽንያቱ እንታይ ኢሉ? ካብ መርገም ሕጊ እንታይ ገይርኒ? ስለዚ መርገም ኣባይ ኣይሰርሕን ኢልና ዶ? እዚኣ ጥራይ ዋላ ሒዝኩም ተኸድኩም ሎማዓንቲ በቃ ተዓዊትኩም ኣለኩም። መርገም ኣባይ ኣይሰርሕን፣ ኣብ ደቀይ፣ ኣብ ነገረይ። እዚ ግን ንሕና ስለ ዝገበርና ድዩ? ስለ ዝጸደቕና ድዩ? ሓዙለይ። ንሱ ስለ ዝፈተዎ ጥራይ። ንሕና ብምእማን ንድሕን፣ ንሱ ኸኣ በቲ ዝኣመንናዮ ምእማን ገይሩና ኣብ ውሽጥና ድማ ምጥዓይ ይገብር። ሃሌሉያ። ኔክስት። ሃሌሉያ። ካልኣይቲ መንፈስ ቅዱስ ከሰርሕ ዕድል መታን ክረክብ ድማ እንታይ ክንገብር ኣለና? ናብ ጎይታ ክንጥምት ኣለና። ሃሌሉያ። ክብሪ ንእግዚኣብሔር ይኹን። ጎይታ የሱስ ክርስቶስ እንታይ ኢሉ? ኣነ ተኸድኩ ይሕሸኩም። ምኽንያቱ ኣነ ምጡን እየ ድህበኩም ዘለኹ። ኣነ ንእሽተይ እየ ዝነግረኩም ዘለኹ። እተን ዘዝነገርኩኹም ከዓ ክትሕዝወን እውን ኣይትኽእሉን ዘለኹም። ይኸብዳኹም ከዓ ኣለዋ። ብምስላ እኮ ጠቕ ኣቢሎሞ ንጎይታ የሱስ ክርስቶስ። ምኽንያቱ ምስላ ከይገበረ ከረድኦም ኣይክእልን ነይሩ። ኦኬ። ኣብ ዮሃንስ ዝረኣየኩም ኣሎ ጽሕፈት 16:13፣ እቲ መንፈስ ሓቂ ምስ መጸ ግና ንሱ ዝሰምዖ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ። ንሱ ምስ ዝመጽእ እንታይ ኢልዎም? ስለዚ ጎይታ ክዛረበካ ዝደሊ፣ ጎይታ ክትስኣካ ክደሊ ከሎ፣ ጎይታ ክምሕረካ ክደሊ ከሎ፣ ጎይታ በቃ ብሉጽ ነገር ኣብ ህይወትካ ክገብር ከሎሲ መንፈስ ቅዱስ። ምክንያቱ ኣብዚ ዘመን እዚ ዝሰርሕ መን እዩ? መንፈስ ቅዱስ። ስለዚ ጎይታ ተዘየኽቢርካዮ መንፈስ ቅዱስ ኣባኻ ክሰርሕ ይኽእል? ኣይሰርሕ። ናብ ጎይታ ተዘይጠሚትካ መንፈስ ቅዱስ ክሰርሕ ይኽእል? ምክንያቱ እንታይ እዩ ዝብለና? እቲ መንፈስ ሓቂ ምስ መጸ ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ ንሱ ነቲ ዝመጽእ ከፍልጠኩም እዩ። ስለዚ ዝመጽእ ክንፈልጠሉ ንኽእል ሓይሊ ኣብ ውሽጥና ኣሎ ማለት እዩ። ሓንቲ ተድልየና ናብ ጎይታ ምጥማት እዩ። ዝመጽእ ከፍልጥ ዝኽእል ሓይሊ እንድሕር ኣለና ሲ እንታይ ክንገብር ኢና እባ ናብ ነቢያታት ጎዮ ጎዮ በቃ ዱግ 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 ንብል። ስለ ዘይተረዳእና ሲ ኣብ ውሽጥኻ እንታይ ከም ዘሎ ተዘይተረዲእካ ኣምላኽ ዝተመስገነ ይኹን። ንዓቢ ኦኬዥንስ ንነቢያታት ክንጥቀመሎም ጽቡቕ እዩ። ግን እቲ ንዓና ከም ኣመንቲ ሰለይ ከብለና ዝኽእል፣ ከንብረና ከእትወና ዝኽእል ነገር ግን ተዘይተረዲእና ኢና ናብ ካልእ ንኸይድ እምበር ኣብዚ ቃሉ ተሰዊሩ ኣሎ። ሃሌሉያ። እንታይ ይብል ኣሎ? ዝመጽእ ከፍልጥ ዝኽእል መንፈስ ኣብ ውሽጥኹም ኣሎ። ኣብ ቅድሜኻ ዘሎ ዕንቅፋት ክነግረካ ዝኽእል መንፈስ ቅዱስ ኣብ ውሽጥኻ ኣሎ። ጽባሕ ደላ ኣፖይንትመንት ኣይትኺድ ዝብል መንፈስ ቅዱስ ኣብ ውሽጥኻ ኣሎ። ጽባሕ ክትከይድ ከለኻ ከምዚ ተዛረብ ዝብል መንፈስ ቅዱስ ኣብ ውሽጥኻ ኣሎ። ኣባጊዐይ ድምፀይ እንታይ ይገብራ? ኣባጊዐይ ድምፀይ እንታይ ይገብራ? ኣባጊዐይ ድምፀይ እንታይ ይገብራ? ቃል ኣምላኽ ህያው ይብለኩም ኣሎ። ንሕና ጥራይ ኢና ምስኡ ክንጠብቕ ዘለና። ስለዚ ንሱ ከፍልጠኩም እዩ። ኣነ ክብለኩም ዝደለኹ ነገር፣ ኣነ ክዛረበኩም ዝደለኹ ነገር፣ ኣነ ኣብ ህይወትኩም ክገብሮ ዝደለኹ ነገር ሲ እንታይ ክገብረኩም እዩ? ማካራባድያ ላባጋንታ ላባድያ። ኣታ ሎማዓንቲ ሓድሽ ነገር ኣብ ህይወትኩም ክኸውን ኣሎ ብለኩም። ፍሉይ ነገር ኣብ ህይወትኩም ክኸውን ኣሎ ብለኩም ኣሎ። እግዚኣብሔር ሎማዓንቲ ኣብ ህይወትና ድንቂ ነገር ክገብር። ስለዚ ብድሕሪ እንታይ ኢሉ? ናብ ኩሉ ሓቂ እውን እንታይ ክገብረኩም እዩ? ስለዚ ናብ ኩሉ ሓቂ ክመርሓና ዝኽእል መንፈስ ቅዱስ ኣብ ውሽጥና ኣሎ። ሪፈረንስ ኣየድልየና፣ ጉጉል ኣየድልየና፣ ንሓደ ኣገልጋሊ ደዊልካ ምሕታት ኣየድልየካ። ናብ ዘሎ ሓቂ ክትከይድ ተደሊኻ ሲ መንፈስ ቅዱስ ኣብ ውሽጥኻ ኣሎ። ናብ ዘሎ ሓቂ ክመርሕ ዝኽእል መንፈስ ቅዱስ ኣብ ውሽጥና ክሰርሕ እንድሕር ደኣ ኮይኑ ናብ መን ክንጥምት ኣለና? ዜርና ዜርና ናብ ክርስቶስ ክንጥምት ምስ ጀመርና እዚ ነገር እዚ ኣብ ህይወትና እናበዝሐ እዩ። ሃሌሉያ። ቀጺሉ እንታይ ኢሉ? ንሱ ካባይ ክወስድን ክነግረኩምን እዩ እሞ ንዓይ እንታይ ክገብረኒ እዩ? ኣቤት ኣቤት፣ ክንደይ ደስ ይብል፣ ክንደይ ደስ ይብል። በቃ ዝኾነ ይኹን ንገብሮ ነገር ሲ ንጎይታ ዘኽብር እዩ። ምክንያቱ መንፈስ ቅዱስ ኣብ ውሽጥና ኮይኑ እቲ ንጎይታ ከኽብር ዝኽእል ነገር ንክንገብር እዩ ዝመርሓና። ንጎይታ ዘኽብር ነገር ንክንገብር እዩ ዝመርሓና። ናብ ጽድቂ እዩ ዝመርሓና። ናብ ቅድስና እዩ ዝመርሓና። ናብ ጸጋ እዩ ዝወስደና። ሃሌሉያ። ናብ ሰማያዊ ሓሳብ እዩ ዝወስደና። ሲ ሰማያዊ ሓሳብ ትሓስብ ዘለኻ ምድራዊ ሓሳብ ኣባኻ ክሰርሕ ዓቕሚ የብሉ። ዓቕሚ የብሉ። ምክንያቱ እቲ ዝበዝሐ ዓቕሚ ዘለዎ ቃል ኣምላኽ ኣብ ውሽጥኻ ይበዝሕ ስለ ዘሎ። ሃሌሉያ። የሱስ ጎይታ እዩ። ኦኬ፣ ኤፌሶን 5:18 እንታይ እዩ ዝብለና ዘሎ? ዝርገት ኣለዎ እሞ ብወይኒ እንታይ ትግበሩ? ግናኸ ብመዝሙርን ምስጋናን መንፈሳዊ ቅኔን ብልብኹም ንጎይታ እናተቐነኹምሉን እንዳደረስኩምሉን ንሓድሕድኩም እናተዛረርኩምን እንታይ ግበርኩም? እታ ናይ መወዳእታ መራይዎ ዋላ ንሓድሕድካ እንዳተዛረረብካስ መንፈስ ይመልኣካ። ዋላ ንሓድሕድካ እንዳተዛራረብካ እንዳዘመርካ መንፈስ ይመልኣካ። ኣምላኽ ዝተመስገነ ይኹን። መንፈሳዊ ቅኔን ብምስጋናን ልብኹም ንጎይታ እንዳተቓነኹምሉን እንዳደረስኩምሉን ንሓድሕድኩም እንዳተዛራረብኩም መንፈስ ይምላእኩም። ስለዚ መንፈስ ቅዱስ ኣባና ክሰርሕ ከምቶም ብወይኒ ዝሰኽሩ ንሕና ኸዓ ብመንፈስ ቅዱስ ክንሰክር እዩ ጎይታ ዝደልየና። ብመንፈሱ ክንሰክር ኣብ ፍሉይ ዝኾነ በቃ መንፈሳዊ ዓለም ክንኣቱ ጎይታ ዝደልየና። ምኽንያቱ ንሕና እንታይ ኢና? ኣጋይሽን መጻእተኛታትን ኢና። ጋሻ ኢኻ እስኪ በልዎ ትኹን ንብረት ኣይተብዝሕ በልዎ። ጋሻ ንብረት የብዝሕ ድዩ? ሻንጣ ጥራይ ኣላቶ። እወ። ደሓር እታ ሽም ልቡ ኸዓ የለን ያው። ልቡ ኸዓ የለን። ሕጂ ንብረት ኣይተብዝሑ። ኣብዚ ልቢ ነው። ኣብዚ ልቢሲ ንብረት ኣይነብዝሕ። ኣብዚ ልቢሲ ንብረት ኣይነብዝሕ። ንጎይታ ዘይኽብር ሰማያዊ ዘይኮነ ካብ ክብሪ ናብ ክብሪ ዘይወስደካ፣ መንፈሳዊ ነገር ዘየነቓቕሓካ ነገር ኣብ ልብኻ ክመልእ ዕድል ኣይትሃቦ። ኣሜን ዶ? ውሉድ ኣምላኽ ምዃንና ኸዓ እቲ መንፈስ ባዕሉ እንታይ ይገብረና እዩ? ምስ መንፈስና ኮይኑ እንታይ ዝገብረና? ዝምስክር። ሕጂ ንምንታይ እዚኣ ኣምፅአያ? መንፈስ ቅዱስ ብዙሕ ነገር ኣብ ህይወትና ዝገብር፣ ብውሕዱ ብውሕዱ ግን ብዙሕ ግዜ ውሽጥና ዝኸሰና ነገር፣ ሓደ ሓሳባት ዝኽሰሱ፣ ውሉድ ኣምላኽ ምዃንና፣ ውሉድ ኣምላኽ ድየ፣ ድሒነ ድየ፣ ናይ ብሓቂ ዶ ድሒነ እምበር ኣነሲ ዝብል ነገር ኣብ ውሽጥና ኣብኡ ክመላለስ ከሎ፣ እዚ ቃል እዚ ጥራይ ከምዚ ጌርኩም ክሊክ ግበሩ። ኣኽሎም ጥራይ እዛ ጥቕሲ እዚኣ ጌርኩም ሸር ኣቢልኩም ሼር ግበሩ። ሼር ንጸላኢ ከለኻ ሼር ትብሎ። ካልእ ከማ ሼር ክንብል ንውዕል ኣለና። ገለ ተይሉ እንታይ ይብልዎ? እዚኣ ሼር ትብልዎ ምሽ ውሉድ ኣምላኽ ምዃንካ ኸዓ እቲ መንፈስ ባዕሉ እንታይ ይገብረልካ? ኣብ መንፈስካ ኮይኑ ይምስክረልካ። ስለዚ ኣብ ውሽጥና ኮይኑ ዝምስክረልና ውሉድ ምዃንና ኣለና። ቤረን ትራምፕ ትፈልጥዎ ዶ? ወዲ ትራምፕ፣ ወዲ ትራምፕ ክትሪኦ ከለኻ ጥራይ እውን የፍርሓካ። ምኽንያቱ ወዲ ትራምፕ ስለ ዝኾነ። ምሽ ሓቀይ? ሕጂ ኣነስኻትኩም ከዓ ናይ ምድሪ ዓለም ገዛኢ ሰማያዊ ኣቦ ኣለና። እዚ ከዓ ኣብ ውሽጥና ኮይኑ ዝምስክር መንፈስ ኣለና። ስለዚ ብጣዕሚ ብጣዕሚ ንቑሓት ክንከውን፣ ብጣዕሚ ጥንቁቓት ክንከውን፣ እዚ ክቡር ነገር ብጣዕሚ ብጥንቃቐ ክንሕዞ ኣለና። ኔክስት ጥራይ ሓወይ። ሃሌሉያ። ወዲ ቀሪበ ሰዓት ኣውሒዱ ድዩ ዝብል ጀስት ዋላ ኣነ ኣበይ ክትበፅሑ ከለኹም ኩላትኩም ናተይ መዓልቲ። ሳልሰይቲ፣ ካብ ክብሪ ናብ ክብሪ መታን እንታይ ክንገብር ክንከይድ ድማ ናብ ክርስቶስ ምጥማት የድልየና። ኣምላኽ ዝተመስገነ ይኹን። ቀዳማይ ቆሮንቶስ፣ እታ መዝሙር፣ ቀዳማይ ቆሮንቶስ 3:17፣ ጎይታስ መንፈስ እዩ። ኣብቲ መንፈስ ጎይታ ዘለዎ ድማ ኣብኡ እንታይ ኣሎ? ኣብኡ እንታይ ኣሎ? ኣብኡ እንታይ ኣሎ? ሓርነት ኣሎ። ሓራ ምውፃእ ኣሎ። ጎይታ ምሳኻ ተሎሲ ሓራ ምውፃእ ኣሎ። ካብ ክብሪ ናብ ክብሪ ኢኻ ትሳገር። ኣሜን ዶ? ስለዚ ዝኾነ ይኹን ዝሕዘካ፣ ዝኾነ ይኹን ዝኣስረካ፣ ዝኾነ ይኹን ክገዛእካ ዝደሊ ሓይሊ ተሎ እንታይ ኢኻ ትብሎ? ኣብቲ መንፈስ ጎይታ ዘለዎ ኣብኡ እንታይ ኣሎ? ሓርነት ኣሎ። ኣብ ልብና ድማ መን ኣሎ? ኣብ ልብና መን ኣሎ? የሱስ። ኣብ ልብና መን ኣሎ? እስከ ክሰምዕ ደሊ ኣለኹ። እዚ ጉባኤ እዚ እኮ በቃ ብጣዕሚ ፍሉይ ጉባኤ እኮ እዩ። ክቡር ጉባኤ እኮ እዩ። ትኽስ ትኽስ ክብል ኣይግብኦን እዚ ጉባኤ እዚ። ምክንያቱ ፍሉይ ነገር ኢና ንዛረብ ዘለና፣ ክቡር ነገር ኢና ንዛረብ ዘለና። ስለዚ ኣብቲ ጎይታ ዘለዎ ኣብኡ እንታይ ኣሎ? ሓርነት ኣሎ። ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣዮ እንታይ ንገበር? ንልወጥ። ንልወጥ ኢና ካብ ክብሪ ናብ ክብሪ። ብመስትያት ምስሊ ኣርኣዮ እንዳርኣና፣ እቲ ዝመጽእ ዘሎ ክብሪ ሲ ብጭላፍ እንዳርኣና ማለት እዩ። ሃሌሉያ። እቲ ዝመጽእ ዘሎ ክብሪ ሲ ብጭላፍ እንዳርኣና ካብ ክብሪ ናብ ክብሪ ንልወጥ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ምሽ ኢሉ፣ ገለ ክፋል ሲ ኣብዚ ምድሪ እንዳስተማቐርናዮ ንኸይድ። ምድራዊ ዘይኮነ ሰማያዊ ዝኾነ ምልምማድ፣ ሰማያዊ ዝኾነ ሓሳብ፣ ሰማያዊ ዝኾነ ናብራ ሲ እንዳተለወጥና ንኸይድ። ካብ ክብሪ ናብ ክብሪ ንዓርገሉ ኮንዲሽን ወይ ከዓ ሲትዌሽን እዩ ዘለና። ናብ ክብሪ ከጠምት ዝኽእል ሓይሊ ኣለና። ናብ ጎይታ ክንጥምት ከለና እዚ ነገር እዚ ኣብ ህይወትና እንዳተኸሰተ ይኸይድ። ሃሌሉያ! የሱስ ጎይታ እዩ። ኤፌሶን 4:24፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጥረ ሓድሽ ሰብ እንታይ ግበሩ? ዋው፣ ዋው፣ ዋው! እንታይ ይብል ኣሎ ኣብዚ? እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጥረ ሓድሽ ሰብ ልበስዎ። እስኪ ኢድኩም ከም ዝግበሩ እሞ እለብሶ ኣለኹ በሉ፣ ልበስዎ። ኢማጂን ግበሩ፣ እለብሶ ኣለኹ። ንጽድቂ ዝሕደስ፣ ንጽድቂ ዝሕደስ ሓድሽ ሰብ ልበስዎ፣ ልበስዎ ብኢየሱስ ክርስቶስ። ሃሌሉያ። እቲ ሓቂ ጽድቅን ቅድስና ብመልክዕ ኣምላኽ ዝተፈጥረ ሓድሽ ሰብ እንታይ ግበሩ? ልበስዎ። እስኪ ልበስዎ። ክርስትና ዕሽነት እዩ ኣሕዋተይ። ልበስዎ። ብውሽጥኹም በቃ ለብሶ ኣለኹ። ኣነ ኣም ሲሪየስ በሉ። ኣነ ኣም ሲሪየስ በቃ ኣብዚ ነገር እዚ ቃል ኣምላኽ ከምቲ ዝበለኒ ክኸውን እየ ዝደሊ። በዚ ሰዓት እዚ እለብሶ ኣለኹ ኢልኩም ልበስዎ። እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ እዩ እሞ፣ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና እንታይ ገበሮ? ኣብርሆ። ኣምላኽ ዝተመስገነ ይኹን። ዳዊት 27 እንታይ ይብለና? መዓልቲ ጸበባ ኣብ ዳሱ እንታይ ገበረኒ? ሓብኣኒ፣ ኣብ ውሽጢ ድንኳኑ ከወለኒ። ኣብ ከውሒ ልዕል ክብል እየ እሞ ንእግዚኣብሔር ሓንቲ ነገር ለሚነሉ። ገና ከይለመኖ ከሎ እዚ ሰብ እዚ ኣብ ክብሪ እዩ ዘሎ። ምኽንያቱ ጸላእቱ ዝረኽብዎ ነገር ኣይረኽቦን እዩ ዘሎ። ጸላእቱ እቶም ህዛብ ዝረኽብዎ ነገር ኣይረኽቦን እዩ ዘሎ። ምኽንያቱ እንታይ ይብለና ኣሎ? ብመዓልቲ ጸበባ ኣብ ዳሱ እንታይ ገይርኒ? መዓልቲ ጸበባ ሓቢእኒ። ብዙሓት ሰባት ብዙሕ ነገር ክሓልፉ ከለዉ ኣነ ግን እንታይ ገይረ? ተሓቢአ። እዚ እኮ ሓደ ምስጋር እዩ። ሃሌሉያ። እንደገና ድማ ኣብ ውሽጢ ድንኳኑ ድማ እንታይ ገበረኒ? ከወለኒ። ኣቤት ፍቕሪ ናይዚ ጎይታ እዚ ደስ ክብለካ። ኣብ ከውሒ ልዕል እንታይ ኣበለኒ። እስኪ ኣብ ከውሒ ልዕል ኣቢሉኒ እስኪ በሉ። ብመዓልቲ ጸበባ ኣብ ዳሱ ሓቢኡኒ እዩ። ኣብ ውሽጢ ድንኳኑ ከዊሉኒ እዩ። ኣብ ከውሒ ልዕል ኣቢሉኒ እዩ። ስለዚ ነዚ ከምዚ ዝገበረለይ ኣምላኽ ሲ ሓንቲ ነገር ለሚነዮ። ውቃበ እግዚኣብሔር ኣታታታታታ ንምርኣይ። ዋው! እስኪ ውቃበ እግዚኣብሔር ክርኢ ደሊ ኣለኹ እስኪ በሉ። ውቃበ ናይ እግዚኣብሔር ክርኢ ደሊ ኣለኹ። መቕደሱ እውን ንምምርማር ሲ ሙሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ሲ ናይ እግዚኣብሔር ክብሪ ኣብ ህይወትካ ክትጅምር ዝደለኻ ሞር ኢኻ ትደሊ። ሞር ክትቀርቦ ትደሊ። ሞር ገጹ ክትርኢ ትደሊ። ሞር ምስኡ ክትውዕል ትደሊ። ሞር ኣብ ሰማያዊ ሓሳብ ክትመላለስ ትደሊ እሞ እዚ ናይ ናብራ ነገር ክትጸሎ ትጅምር። መዓስ ግን እዚ በቃ ፍቓደኛ ኮይንካ ንጎይታ ልብኻ ክትህቦ ከለኻ፣ ልብኻ ናብኡ ክተግዝእ ከለኻ ኣምላኽ ዝተመስገነ እዩ። ከመይ ዝበለ ክቡር ጎይታ። ሃሌሉያ። ስለዚ ብምቕጻል ድማ ኣብ መንፈሳዊ ህይወት ሰንከልከል መታን ከይንብል ድማ ናብ ጎይታ እንታይ ክንገብር ኣለና? ክንጥምት ኣለና። ኣምላኽ ዝተመስገነ ይኹን። ዕብራውያን 12:3 ምእንቲ ከይትደኽሙ ነብሳትኩም ከይሕለላን፣ ከይትደኽሙን ነብሳትኩም ከይሕለላ መታንሲ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ እንታይ ግበርዎ? ዘክርዎ። እንታይ ኢና ንገብር ጸኒሕና? ቅዱስ ቁርባን ክንወስድ ከለና ክንዝክሮ ኢና ጸኒሕና። ነዚ ኢና ክንዝክሮ ጸኒሕና። ነዚ እንታይ ዝገበረ? ኣብ ርእሱ ክንድዚ ዝኣክል ምጽራር እተዓገሰ ጎይታ። ደሙን ስጋኡን ወሲድና ምስኡ ክንሓብር ጸኒሕና መታን ከይንደክም፣ ሰንከልከል መታን ከይንብል። ስለዚ ምእንቲ ከይትደኽሙ ነፍሳትኩም ከይሕለላስ ናብኡ ጠምቱ እዩ ዝብለና ዘሎ። ስለዚ እዚ ጎይታ ዝበለና ነገር ብግቡእ ተተጌርናሲ ድኻም ኣባና ክሰርሕ ኣይክእልን እዩ። ሰንከልከል ምባል ኣባና ክሰርሕ ኣይክእልን እዩ ማለት። ምክንያቱ ኩሉ እቲ መድሃኒት ኣብኡ እዩ ዘሎ። ኣምላኽ ዝተመስገነ ይኹን። ሮሜ 12:2 እቲ ሰናይን ባህ ዘብል ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ እንታይ ትግበሩ? ኣይትምሰልዋ። ስለዚ ነዛ ዓለም እዚኣ ከይንመስላ ብምሕዳስ ሓሳብና ክንልወጥ ክንክእል ኣለና። በቲ ጎይታ ዝሃበና ሓድሽ ማንነት ብኡ ልብና ክምላእ ክኽእል ኣለዎ። ሓሳብና ሰማያዊ ክኸውን ኣለዎ። ሓሳብና ናይ ጎይታ ክኸውን ክኽእል ኣለዎ። ብምሕዳስ ሓሳብና ክንልወጥ ኣለና። ኤቭሪ ደይ። እስኪ ኤቭሪ ደይ በሉ ኩላትኩም። ሓንሳብ ኣንቢብካ ንሰሙን ገለ ኣይኮነን። ኤቭሪ ደይ። ምክንያቱ እግዚኣብሔር ኣብ ጸጽባሕ ሓድሽ እዩ። Which means ናይ እግዚኣብሔር ነገር ኣብ ጸጽባሕ ሓድሽ ኮይኑ ንስኻ ከዓ ኣብ ጸጽባሕ ከዓ ሓድሽ ኮይንካ ክትመጽእ ኣለካ። ሲ ገለ ነገር ከም ዘለና ኮይኑ ተሰሚዕና ሕማቕ ኣለና ማለት እዩ። ኤቭሪ ደይ ባዶ ኮይና ኣብ እግዚኣብሔር ተመጺና ግን እግዚኣብሔር ጸጋ ክመልኣና እዩ። እግዚኣብሔር ምሕረት ክመልኣና እዩ። እግዚኣብሔር ሰላም ክመልኣና እዩ። እግዚኣብሔር ብዙሕ ነገር ክገብረልና እዩ። ምክንያቱ እግዚኣብሔር እንታይ እዩ ዝደሊ ማለት እዩ? ደቁ ካብኡ ገለ ነገር ክጽበዩ ዝደሊ። እቲ ምንጪ ንሕና እሱ ክኸውን እዩ ዝደሊ ጎይታ። ስለዚ ንጎይታ ምንጭና ተጌርናዮ፣ which means ንግሆ ክትስእ ከለኻ I have nothing፣ ጎይታ ጥራይ ደለኒ ትብል ማለት እዩ። በቃ ሎማዓንቲ ናትካ ነገር ደሊ ኣለኹ፣ ሎማዓንቲ ናትካ ቃል ደሊ ኣለኹ፣ ናትካ ምስጋር ደሊ ኣለኹ፣ ናትካ ሓይሊ ደሊ ኣለኹ ንብሎ እሞ ጎይታ ድማ ኣብ ማእኸልና ሓድሽ ነገር ይገብር ማለት እዩ። ኣምላኽ ዝተመስገነ ይኹን። ኔክስት ጥራይ ሓወይ፣ ከመይ ኣለኹም? ክቕጽል ዶ ኣለዋ ንወድእ? ፕሬዝ ጋድ። ዕብራውያን 12:1 ምእንቲ እዚ ንሕና ድማ ብክንድዚ ዝኣክል ደበና ምስክር ተኸቢብና ከለና። ብክንድዚ ዝኣክል ደበና ምስክር ተኸቢብና ከለና ንኹሉ ዝኸብደና ነቲ ዝጠብቀና ንሓጢኣት ነርሕቕ። በቲ ኣብ ቅድሜና ተሓንጢጡልና ዘሎ መቀዳደሚ ከዓ ብትዕግስቲ እንታይ ንግበር? ንጉየ። እዚ ኣብ መወዳእታ ንሪኦ ሓሳብ ኮይኑ ቅድሚኡ ዘሎ ሓሳብ ከምፃልኩም እዩ። ሕጂ ግን ኮነ ኢለ እዚ ቀዳማይ ገይረ። ምእንቲ እዚ ድማ ብክንድዚ ዝኣክል ደበና እንታይ ኢና ንብል ዘለና? ኣበየናይ ደበና ኢና ተኸቢብና ዘለና? ነቲ ዝጠብቀና ነገር ከርሕቕ ዝኽእል ኣየናይ ዓይነት ደበና ኢና ንዛረብ ዘለና? ኣብቲ መቀዳደሚ ከጉየና ዝኽእል ሰብ ሞቲቬት ዝገብሮ ነገር ንኽጎይ ንኽኸይድ ዝገብሮ ነገር ተዘይሃልዩ ክኸይድ ኣይክእልን። እዞም ተወዳደርቲ ዝጎዩ ሰባት ኣብ ቅድሚኦም ሽልማት ከም ዘሎ ፈሊጦም እንታይ ይገብሩ? በቃ the whole year ፕራክቲስ ይገብሩ፣ ሽዑ ድማ ኣይደኽሙን እዮም። እንታይ ደኣ እዚ ክንድዚ ዝኣክል ደበና ንዓናሲ ጎይና ዘይንደክም ኣብቲ መቀዳደሚ እንዳጎይና ክንከይድ ዝገብረና ወይ ከዓ በቃ ነቲ ዝጠብቀና ነገር ከርሕቐና ዝኽእል እንታይ እዩ እንድሕር ደኣ ኢልና ኔክስት ራእይ ሓወይ። ኣምላኽ ዝተመስገነ ይኹን። የሱስ ሎማዓንቲ ኣብ ህይወትና ሓድሽ ነገር ክገብር እዩ። ኣሜን ዶ? ሃሌሉያ። ዕብራውያን 11:4፣ ኣቤል ካብ መስዋእቲ ቃየል ዝበልጽ መስዋእቲ ንኣምላኽ ብእምነት እንታይ ገይሩ? ሓደ በለለይ። ካልኣይቲ፣ ኖህ ብዛዕባ እቲ ገና ዘይተረኣየ ነገር ራእይ ምስ ረኣየ ብፍርሃት ኣምላኽ ተደሪኹ ብእምነት ንምድሓን ቤቱ እትኸውን መርከብ እንታይ ገበረ? ክልተ በለለይ። እንዲያሞ ቀጽል። ሃሌሉያ። የሱስ ኣሎ ኣብዚ ጉባኤ እብለኩም ኣለኹ። የሱስ ኣሎ ኣብዚ ጉባኤ። ራእይ። ሃሌሉያ። ሳልሰይቲ፣ ኣብርሃም ናብቲ ንርስቲ ዝቕበሎ እተኣማመነሉ ስፍራ ክወጽእ ምስ ተጸውዐ ብእምነት ተኣዘዘ። ናበይ ከም ዝኸይድ ከይፈለጠ እውን እንታይ ገበረ? ሰለስተ በለለይ። ብድሕሪኡ ነቲ ኣምላኽ ሃናጺያን ዝሰርሓን መሰረት ዘለዋ ከተማ ይጽበ ስለ ዝነበረ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ እምበር ምስቶም ነዛ ተስፋ እዚኣ መዋርስቱ ይስሐቅን ያዕቆብን ኣብ ዱንካ እንታይ ይገብር ነበረ? ይነብር ነበረ። ቀጺሉ ዘሎ ሓሳብ፣ ሳራ እኳ ግዜኣ ምስ ሓለፈ ነቲ ተስፋ ዝሃባ እሙን ገይራ ስለ ዝረኣየቶ ዘርኢ ንምትካል ብእምነት ሓይሊ ረኸበት። ኣርባዕተ፣ ቀጽል። ሃሌሉያ። ትሕዝዎ ዶ ኣለኹም? እዚኣቶም ኩላቶም ኢሉ ነተን ተስፋታት ኣይረኸብወንን። ረዩ፣ ኩሎም ብእምነት ክሳገሩ ጸኒሖም። ከመይ ዝበለ ፍጥነት ዘለዎ ሓይሊ ዶ ክትርኢ ጸኒሕኩም? ኣብ ብሉይ ኪዳን ከመይ ዓይነት ፍጥነት ዘለዎ? ሳራ ኣብ እርጋና ክወልድ እየ ኢላ። ኖህ ኣብ ምድረ በዳ ማይ ኣብ ዘይብሉ ቦታ ማይ ክዘንብ ይኽእል እዩ ኣሚኑ ሲ እምነት ሰሪሑ። እዚኣ እኮ ጎይታ የሱስ ክርስቶስ እኮ እዩ። በቃ ጎይታ የሱስ ክርስቶስ ኣብ ዘመናት ኩሉ ከመይ ገይሩ ንህዝቡ ይመርሕ ከም ዝነበረ ንጎይታ ኣሚኖሞ። ቀጺልና ክንርኢ ኢና። ብድሕሪኡ ድማ ብእምነት ኣብ ኣዲና ዘለና እዋ፣ ብእምነት ከም ብንቑጽ ምድሪ ገይሮም ንባሕሪ ኤርትራ ተሳገርዎ። ግብጻውያን ግና ከምኡ ክገብሩ ምስ ፈተኑ እንታይ ገበሩ? ተዋሕጡ። ግን እቲ ንሳቶም ዝኣመንዎ ምእማን ግን ንዓኣቶም በቃ ብንቑጽ ምድሪ ገይሩ ንባሕሪ ኤርትራ እንታይ ገይርዎም? ኣሳጊርዎም። እዚ ኩሉ እዚ ደበና እዚ ንብሎ ዘለና ብክንዲ ዝኣክል ደበና ተኸቢብና ምሽ ክብለና ጸኒሑ ቃል ኣምላኽ። በዚ ነገራት እዚ ተኸቢብና ከለና ሲ እዩ ዝብለና ዘሎ። ክንቀጽል ኢና። የስ፣ ቀጽሪ ያሪኮ ኣብ ኣጽናሕ። ቀጽሪ ያሪኮ ሸውዓተ መዓልቲ ምስ ዞርዎ ብእምነት እንታይ ገበረ? ወደቐ። ኣታ በዚኻ ተኸቢብካ ዘለኻ። ከምዚ ዝገብር ኣምላኽ እዩ ምሳኻ ዘሎ። ቀጽሪ ያሪኮ ከውድቕ ዝኽእል ኣምላኽ እዩ ምሳኻ ዘሎ። ሃሌሉያ። እቲ ጽላሎት ዝነበረ ኣብ ብሉይ ኪዳን ሕጂ ኣብ ሓድሽ ኪዳን ኣካል ኮይኑ ኣብ ውሽጥኻ ተቐሚጡ ኣሎ እብለካ ኣለኹ። እቲ ነዚ ነገራት ዝገበረ ጎይታ የሱስ ክርስቶስ ኣባኻ ተቐሚጡ ኣሎ እብለካ ኣለኹ። ብድሕሪኡ ንሳቶም ብእምነት ንመንግስታት እንታይ ገበሩ? ዋው፣ ዋው፣ ሃሌሉያ። እንደገና ድማ እንታይ በሉ? ጽድቂ ድማ ገበሩ። ነታ ተስፋ እትገብሮ ድማ እንታይ ገበሩ? ረኸቡ። ኣፍ ኣናብስ ድማ እንታይ ገበሩ? ማይ ጋድ። ጎይታ የሱስ ክርስቶስ ኣብ ብሉይ ኪዳን ተገሊጹ ሲ በዚ ነገር እዚ ይመርሖም ነይሩ። ናብ ክርስቶስ ይጥምቱ ስለ ዝነበሩ። ቀጽል እሞ ኔክስት ፔጅ። ሃሌሉያ። ዕብራውያን 11:34፣ ንሓይሊ ሓዊ እንታይ ገበሩ? ኣይሰምዕን እየ ዘለኹ። ንሓይሊ ሓዊ እንታይ ገበሩ? ካብ ስሕለት ኣስያፍ እንታይ ገበሩ? ካብ ድኻም እንታይ ገበሩ? ኣብ ውግእ እንታይ ገበሩ? ንሰራዊት ኣህዛብ እንታይ ገበሩ? እንደግማ ኢና እዚኣ ካብ መጀመርያ። ንሓይሊ ሓዊ እንታይ ገበሩ? ኣይስማዕን ዘሎ፣ ኣይስማዕን ዘሎ። እንድሕር ደኣ ስብከተይ ክውድእ ደሊኹም ኩላትኩም ትዛረቡ ኣለኩም። ብሓንሳብ ንሓይሊ ሓዊ፣ ካብ ስሕለት ሰይፊ፣ ካብ ድኻም፣ ኣብ ውግእ፣ ንሰራዊት ኣህዛብ። ዋው፣ ዋው፣ ዋው። ዓለም ንኣቶም ዘይትበቅዕ ኮይና ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎዳጉዲ ምድርን ኮለል በሉ። ንክርስቶስ እዮም ዝጥምቱ ነይሮም። ነቲ ተስፋ እንዳጠመቱ ሲ ብእምነት ደው ኢሎም ክሳዕ ሞት፣ ክሳዕ መወዳእታ ሲ ብእምነት ደው ኢሎም እንታይ ይገብሩ ነይሮም? እቶም ትማሊ ቀዳም ኣብ ፕሮግራም ዝነበርኩም ጥቕሲ እንድሕር ደኣ ድገመኩም ኣሎ፣ ስለ ዝሰምዖቶ እያ ማለት እዩ፣ ስለ ዝነበረቶ። ስለዚ ኣብዚኣ ታሽም ገብር። ትማሊ ቃል ኣምላኽ ፕሮግራም ነይርና ምስ ሰበይተይ፣ ስለዚ ቃል ኣምላኽ ከዳሎ ከለኹ ምስኣ ስለ ዝዳሎ፣ ሕጂ ትማል ናይ ኳየር ፕሮግራም ዝነበረና ሓንቲ ጥቕሲ ካብዚ ጠቒሳ ወሲዳትለይ ኣላ። ስለዚ ሓዙለይ። ብጀካና ናብ ፍጻሜ ምእንቲ ከይበጽሑ ኣምላኽ ብዛዕባና ዝሓይሽ ስለ ዝሓለየ እዚኦም ኩላቶም ብእምነት ተመስኪሩሎም ዘሎ ነታ ተስፋ እንታይ ገበርዋን? ንዓኦም ግን ዝመጣጠሩ ነይሮም። እዚ ኩሉ ክሳገሩ ከለዉ፣ ኣፍ ኣናብስ ክዓጽዉ ከለዉ፣ ብሓዊ ክሰግሩ ከለዉ፣ በቃ ንመንገስታት ኣታረዩሞ ንጎይታ ሒዞም ከይሰግርዎ ደሎ። ኣብ ጎይታ ተኣማሚኖም ነዚ ኩሉ ተኣምራት እንዳገበሩ ይሓልፉ። ምእንቲ እዚ ኣንቢባ ዴሳ፣ ምእንቲ እዚ ድማ ንሕና ብክንዲ ዝኣክል ደበና ተንዓንቶ ይመጽእ። ኣነ ደጊመያ እምበር ካብ መጀመርያ ዝነበረት እያ። ምእንቲ እዚ ድማ ንሕና ብክንዲ ዝኣክል ደበና ምስክር ተኸይድና ከለና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣት እንታይ ንግበር? ስለዚ ከመይ ጌርና ኢና ሲ ካብቲ ኮር ዝኾነ ካብቲ ፎከስና ሲ ንእለ? በዚ ኩሉ ክብሪ ተኸቢብና ከለና፣ በዚ ኩሉ ደበና ተኸቢብና ከለና፣ በዚ ኩሉ ተኣምራታዊ ዝኾነ ጎይታ ተኸቢብና ከለና ሲ ከመይ ጌርና ኢና ናብ ሓጢኣት ንለግብ? ከመይ ጌርና ኢና ናብ ውድቀት ገጽና ንኸይድ እዩ ዝብለና ዘሎ። በቲ ኣብ ቅድሜና ተሓጺጹልና ዘሎ መቀዳደሚ ኸኣ ብትዕግስቲ እንታይ ንግበር? ንጉየ። ናብቲ ሕፍረቱ ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ ተቐመጠን ጀማሪ እምነትናን ደምዳሚ ኢየሱስ እንታይ ንግበር? ሃሌሉያ። ከምዚ ዝበለ ድንቂ ጎይታ እዩ ዘለና። ከምዚ ዝበለ ግሩም ጎይታ እዩ ዘለና። ጀማሪ እምነትና፣ ደምዳሚ እምነትና ንሱ። ኤቭሪ ደይ ከሳግረና ዝኽእል። ኤቭሪ ደይ በቃ ኣብ ማእከል ዓለም እንዳነበርና ከለና ሲ ብተኣምራት ከንብረና ዝኽእል። ከምኡ እኮ እዩ ዝደሊ ጎይታ። ኤቭሪ ደይ ምእታውና ምውጻእናስ ናይ ተኣምራት ናብራ ክኸውን እሞ ብዙሓት ነዚ ርእዮም ድማ ኣምላኽ ካርእየና ኣበይ ኣሎ ክብሉ። እዚ ክኸውን ድማ ንሕና ኩሉ ግዜ ናብ ጎይታ እንታይ ክንገብር ኣለና? ክንጥምት ክንክእል ኣለና። ኣምላኽ ስም። ስለዚ ናብ ክርስቶስ ዝጥምት ኩነታት እንታይ ይገብሮን እዩ? ኣይስዕሮን እዩ። ናብ ክርስቶስ ብዝጠመትካ መጠን ኣኽራን እንዳደቐቐ እዩ ዝኸይድ። ናብ ክርስቶስ ብዝጠመትና መጠን ድማ ሕማም እንታይ እንዳገበረ ይኸይድ? እንዳወደቐ ይኸይድ። ስጋውነት እንዳጠፍአ ይኸይድ። ምድራውነት እንዳደቐቐ ይኸይድ። ናብ ክርስቶስ ብዝጠመትና መጠን ድማ፣ ሃሌሉያ፣ ዓቢ ትብሎ ኣብ ትሕቲ እግርኻ እንታይ ኮይኑ ማለት ተረጊጹ ትረኽቦ። ስለዚ እግዚኣብሔር ዓቢ ክትገብሮ ከለኻ፣ እቲ ዓቢ ትብሎ ነገርካ ነገርሲ ክንዲ ጻጸ ኮይኑ ትርእዮ። ስለዚ ስዒርካዮ ድማ ትወጽእ። ኣምላኽ ዝተመስገነ ይኹን። ሃሌሉያ። የሱስ ጎይታ እዩ። ስለዚ ዮሃንስ ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመጽን እዩ እሞ፣ ኣነ ግና ህይወት ምስ ተረፋ ምእንቲ ክረኽባ እየ ዝመጻኹ። ጸላኢ ነዚ ኩሉ ሰናይ ነገር ክወስድ ኩሉ ግዜ እንታይ ይገብር ማለት እዩ? ኣብ ዙርያና ኮለል ይብል። ንሕና ግና ክንነቅሕ ኢና። ኣሜን ዶ? ንሕና ግና ክንጥንቀቐሉ ኢና። ኣሜን። ነቲ ክቡር ነገር ኣብ ውሽጥና ዘሎ ክንጥንቀቐሉ ኢና። ኣሜን ዶ? ዕብራውያን 3 ካብ 1 ክሳብ 2። ስለዚ ኸኣ ኣቱም ካብ ሰማያት ጽውዓ ግደ ዘለኩም ቅዱሳት ኣሕዋተይ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ዝሾሞ እሙን ዝኾነ የሱስ ናይ ምእማንና ሃዋርያ ሊቀ ካህናት እንታይ ግበሩ? ኣይስማዕን እዩ ዘሎ። ኩላትኩም እስኪ እንታይ እስኪ ኣቕልቡ። ናብ መን ኣቕልቡ? ናብኡ። ናብኡ ኣቕልቡ። ምኽንያቱ ኩሉ ነገር ኣብኡ እዩ ተሰዊሩ ዘሎ። ናብኡ ክትጥምት ከለኻ ሕማም እንዳጠፍአ ይኸይድ። ናብኡ ክትጥምት ከለኻ ሰላምካ እንዳበዝሐ ይኸይድ። ኣብ ምድሪ ድማ ዓወት እንዳበዝሐ ይኸይድ። ናይ እግዚኣብሔር ተኣምራት እንዳረኣኻ ይኸይድ። ኣምላኽ ዝተመስገነ ይኹን። ኔክስት ብሩኸይ። ሃሌሉያ። ስለዚ ኩላትና ካብ ዘለናዮ ክንትስእ ኢና። እግዚኣብሔር ይባረኽ። የሱስ ጎይታ እዩ። የሱስ ጎይታ እዩ። እግዚኣብሔር ኣምላኽ ኣብ ማእኸልና ሓድሽ ነገር ክገብር እዩ ሎማዓንቲ። እስኪ በቃ ንእግዚኣብሔር በቃ ሎማዓንቲ በቃ ናብ ክርስቶስ ክጥምት እየ በልዎ። በቃ ናባኻ ክቕልብ እየ በልዎ። ናብቲ ጀማርን ደምዳምን እምነተይ ዝኾነ ክርስቶስ ናብኡ ክጥምት እየ። ሃሌሉያ። ሎማዓንቲ ምስዚ ቃል እስኪ ብእምነት እስኪ ሕበሩ። ምስቲ ቃል ብእምነት ስለ ዘይሓበሩ ኣይጠቐሞምን እዩ ዝብል ቃል ኣምላኽ። ምስዚ ዝተባህለ ቃል ብእምነት ሕበሩ እሞ ህይወትኩም ክልወጥ እዩ። ክትወፁ ከለኹም ፍሉያት ሰባት ኮይንኩም ክትወፁ ኢኹም። ቋንቋኹም ፍሉይ ክኸውን እዩ። ትዛረብዎ ዘረባ ናይ ዓወት ዘረባ፣ ሃሌሉያ፣ ናይ በረኸት ዘረባ፣ ሃሌሉያ። ሃሌሉያ። ዎ ሽምካ ይባረክ። ባርኽዎ፣ ባርኽዎ። ሃሌሉያ። ኮኔክት ግበሩ ሕጂ ምስዚ ሓሳብ እዚ። በቃ ንስኻ ኣምላኸይ ኢኻ፣ ንስኻ ንጉሰይ ኢኻ። ናባኻ ምጥማት እዩ ዝሕሸኒ ንዓይ። ኣባኻ ናይ ህይወት ፈልፋሊ ኣሎ። ሃሌሉያ። ካባኻ እሞ ናበይ ክኸይድ እየ በልዎ። ሃሌሉያ። ካባኻ ሓሊፈ ናበይ ክኸይድ እየ? ምሳኻ ይሕሸኒ በልዎ። በቃ ናባኻ ክጥምት ከለኹ ሰናይ ነገረይ ክበዝሕ እዩ። ስለዚ ኸኣ ካብቲ ሰማያዊ ግደ ጽዋዓ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ዝሾሞ እሙን ዝኾነ የሱስ ናይ ምእማንና ሃዋርያ ሊቀ ካህናት ኣቕልቡ። ከቕልብ ኣለኹ በሉ፣ ከቕልብ እየ። ሎማዓንቲ ትኹረት እየ ናባኻ ክገብር ኣለኹ በሉ። ሞይትካለይ እንዲኻ፣ ኩሉ እንዲኻ ኮይንካለይ በልዎ። እንዲኻ ኮይንካለይ ኣብቲ መስቀል፣ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲእካዮ ናተይ። እንዲኻ ኮይንካለይ ኣብቲ መስቀል፣ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲእካዮ ናተይ። እንዲኻ ኮይንካለይ ኣብቲ መስቀል፣ እንዲኻ ኮይንካለይ፣ ሃሌሉያ፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲእካዮ። ወዲእዎ እዩ ንሱ፣ ኣሜን ዶ? ነገርና ወዲእዎ እዩ ንሱ፣ ኣሜን ዶ? ጉዳይና ወዲእዎ እዩ፣ ኣሜን ዶ? ኣብ ዝተወደአ ነገር ክንመላለስ ክርስቶስ ወዲእልና፣ ኣብ ዝተፈጸመ ነገር ክንመላለስ ክርስቶስ ፈጺምልና። ሃሌሉያ። ኮይንካለይ ኣብቲ መስቀል፣ ኣብቲ መስቀል ወዲእካዮ። እስኪ ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልኩ እስኪ በሉ። ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልኩ። በቲ ሓይሊ ዝህበኒ ንኹሉ ይኽእሎ እየ። ነቶም ዝለዓሉኒ ጸላእተይ እግዚኣብሔር ኣብ ቅድመይ ተሰዓርቲ ገይርዎም እዩ። ንእግዚኣብሔር ምፍራሕ ዕድመ የንውሕ። ንእግዚኣብሔር ምፍራሕ ዕድመ የንውሕ። ኦ እስራኤል ስማዕ፣ ሎሚ ምስ ጸላእትኹም ክትዋግኡ ቀሪብኩም ኢኹም። እቲ ምእንቲ ከድሕነኩም ጸላእትኹም ክዋጋእ ምሳኻትኩም ዝኸይድ ከኣ እግዚኣብሔር ኣምላኽኩም እዩ እሞ፣ ልብኹም ኣይሸበር፣ ኣይትፍርሑ፣ ኣይትሰንብዱ ድማ፣ ኣብ ቅድሚኦም እውን ኣይትጃጅዉ። በኢየሱስ በዚ ቃል ዝባርኸኩም ኣለኹ። መዓልትኹም ይባረኽ፣ ዘመንኩም ይባረኽ። ኣብ ቅድሚ ጸላእትኹም ደረትኩም ነፊሕኩም ተመላለሱ። ኣብ ቅድሚ ጸላእትኹም ኣይትጃጅዉ፣ ኣይትሸበሩ፣ ኣይትፍርሑ። ልብኹም ኣይሸበር፣ ሰላምኩም ይብዛሕ፣ ምእታውኩም ምውጻእኩም ይባረኽ። ንስኻትኩም ርእሲ እምበር ጭራ ኣይኮንኩምን። ንስኻትኩም ትደልይዎ እግዚኣብሔር ከም ፍቓዱ ይኹነልኩም። ሓሳብ እግዚኣብሔር ጥራይ ኣብ ልብኹም ይግዛእ። ብኢየሱስ ዘለዓለማዊ ሽም ኣሜን። ጎይታ ይባርኽኩም።